ወሲድክዮ እስኺ። ሰላም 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 ናይ ራእይ ቤተሰብ፣ እንኳዕ ደሓን መጻኹም። I'm back with a lot of energy, a lot of zeal and ንብሙሉእኽን ኣሕዋተይ ከዓኒ እዚኣ ይጋብዘክን፣ እተን ስጋብ ክንዲ ዝርሕቐት ክንመጽእ ከይተሓለልክን ድጋፍክን ፍቕርኽን ሓልዮትክን ክተርእያና ዝጸናሕክን ኣበይ ኣለኽን? So እዚኣ ንብሙሉአን ኣሕዋተይ ኣብጽሕለይ እዚኣ። በቲ ኣነ ድኽእሎ በቲ ናተይ ዓቕሚ ድኾነ ብሞያይ ትሽገር ሓፍቲ ክትህልወኒ ኣይምነን። ኣነ እንዳኸኣልክዎ ዓቕሚ እንዳሃለወኒ ከሎ በዚ ትሽገር ሓፍቲ ክትህልወኒ ኣይምነን። So please, please, please ኣብዚኣ ሓሙሽተ ጸሓፋለይ። ካብ መጀመርያ ሒዝኩም ትከታተሉኒ ዝነበርኩም ሰባት፣ at least ዝሓለፈ ዓመት ክትከታተሉኒ ዝጸናሕኩም እንተ ደኣ ኮንኩም፣ እንተ ደኣ ኮንክን፣ ንብሙሉአን ኣሕዋተይ ከኣ ኣብጽሓለይ። ንዓኽን ትኸውን መልእኽቲ ሒዘ መጺአ ኣለኹ። ንበይነይ ኣይኮንኩን፣ ኣጋይሽ ሒዘልኩም መጺአ ኣለኹ። So I encourage you። ካልእ ኩሉ ተተረፈ እዚኣ ክትጋብዛለይ ንኹለን። I understand ጾም ምዃኑ ይፈልጥ እየ። እዚ ንዓይ ደርፊ ኣይኮነን፣ ፊሎሶፊ እዩ። ግን እዚ ኩሉ ዋዕዋዕ ድቐነየ፣ እዚ ኩሉ ሻቕሎት ድቐነየ፣ ድሓልዩ፣ ዝናፍቑ፣ ድሻቐሉ የሕዋት ከም ዘለዉ ምፍላጥ ከኣ ኣድላዪ ይመስለኒ። So እዚኣ ገላጺት ኮይነ ረኺበያ። ከመይ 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 ቤላ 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 ኣበይ ከመይ ኣላ? ፕሊስ ሓሙሽተ ጸሓፋለይ ኣብዛ ቻት፣ ናብ ሓሙሽተ ካልኦት ኣሕዋተይ ከኣ ኣብጽሓ። እዚኣ ናይ ሎሚ መደብና ብፍላይ ንደቂ ኣንስትዮ፣ ብንጽር ንደቂ ኣንስትዮ ዝጠመተት እያ። እቲ መዓልቲ ኣዴታት ገለ ዝነበረ እዋናት ኣብ መገሻ ስለ ዝነበርኩ ብድግባእ ነዚ መደብ ክገብር ኣይከኣልኩን። ሎሚ ግን it's never too late። ንርከበሉ እዋን ጠሚካ ትስገር ኤርትራዊት ሄዋን። ኤውሮጳዊት ውቅያኖስ ሰጊራ ኣሜሪካ ካናዳ ሱዳን ኣዲስ ኣበባ ወይ ኣብ ኣስመራ ጻዕዳ። ሳም ኣርኣያ፣ ቀንዲ ኣወዳት ከ ትብል ዘለኻ፣ ቀንዲ ኣነ ንስኻን ክንፈልጦን ክንገብሮን ዝግብኣና ነገር እዩ። So yes፣ እታ መልእኽቲ ንደቂ ኣንስትዮ፣ ደቂ ተባዕትዮ ከዓ ብዓብዩ እንተ ደኣ ክንሕግዝ ክኢልና፣ እንተ ደኣ ክነበርክት ክኢልና ክንደይ ሰናይ። መቸም ኣደ ዘይብሉ፣ ሓፍቲ ዘይብሉ፣ ጓል ሓትነ፣ ጓል ኣኮ፣ ጓል እሞ ዘይብሉ ሰብ የለን። ጓል ስጋዕ ክንደይ ክብርቲ ምዃና ኣብ ግምት ብደእተወ ኩላና ክንጎየለን ኩላና ክንሕግዘን ይግባእ። ሃይ ሰላም። ሰብ 20 ዙርያ ተሊኹም ከዓ በጃኹም 20 ዙር ኣምፅለይ ኣብዚ ብምሉአን እተን ሓዊ ሓዊ ዝጨንዋ ዝነበራ ተምሃሮ ኣምፅወን ኣብዚ ንገርወን። Let's do this. ካሊፎርኒያ ገፊሑ ሚዚት ሓፍተይ። ክምለስ እየ ግን ድሓን ድሕሪ 3 ወርሒ። ኦኬ፣ ሶ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኩላትክን እንቋዕ ደሓን መጻኽን። እቶም ግዱሳት ኣሕዋት እውን እንቋዕ ደሓን መጻኹም። This is incredible. Thank you very much for your energy, for your passion, for your support. ብሓቂ እቲ ዳይናሚክስ ናህና ክንቅይረሉ ንኽእል ናይ ሳይበር ስፔስ ፕላትፎርም ስጋዕ ዘለና ኩሉ ግዜ ሃናፂ ንድኾነ ንካልኦት ሰባት ተስፋ ደስንቕ ደሳጋግር ሓሳብን ትሕዝቶን ሒዝና ክንመፅእ እግዚኣብሔር ይሓግዘና። ምክንያቱ ሎሚ ከይፈተኻ ኣብ ካልእ ሓሸውየ ዝወስድ ግዜ ስለ ዝኾነ ብተኻእለ መጠን ፎካስ ብድኾነ ኣብታ ንካልኦት ሰባት ንበረኸት ትኸውን ትሕዝቶ ጥራሕ ጠሚትና ክንዛረብ ይባህገይ። ንሕና ናይ ምፅላውን ናይ ተፀላውቲ ምዃንን ናፅነት ኣለና። ሃናፂ ኢልኩም ትሓስቡ እንተ ኮንኩም ትሕዝቶ ኣብዚ ገዛ ድመፅእ ኣብ ኣምር ጥዕናና ድጠመተ፣ ኣመጋግባና ድጠመተ፣ ኣምር ናይ ደቅና ኩነታትን ናይ ትምህርቶም ኩነታትን ድጠመተ እንተ ዘገድሰኩም ኮይኑ ነፍሲ ወከፍኩም share it to five people፣ ናብ ሓሙሽተ ሰባት ካልእ ዘይብላ just share it to five people። ካብኡ ንላዕሊ ሰብ እውን ኣይንሓትትን። ንዝበዝሐ ሰብ ክንበፅሕ እንተ ክኢልና፣ ናይ ሓባር ርድኢት እንተ ክንበፅሕ ክኢልና፣ ነቲ ጎንና ወግና መቕርብና ድኾነ ክንሕግዘሉን ሃናፂ ብድኾነ መልክዑ ክነበርክተሉን ርሑቕ ክንከይድን ክሕግዘና እዩ። So my request for you ቅድሚ ምቕፃልና ኣጋሸይ ቅድሚ ምዕዳመይ is can you please, please, please kindly share this ኣብ ዘለኹሞ ፕላትፎርም ናብ ሓሙሽተ ዝኾኑ ሰባት። Okay, that's my request for you. Just share it ናብ ሓሙሽተ ሰባት። ባኪ ሃብተኣብ ተደይ ወሊድኪ ድማ ውዒሉ ሓዲሩ ደይተርፍ መቸም ከም ፍቓድ ኣምላኽ ሕጂ ክንፈልጦ ድግባኣና ነገር ስለ ዝኾነ እንድሕር ዘይብልካ ኮንካ ናትካ ውላድ ተዘይብልካ ወዲ ሓፍትኻ ወዲ ሓውኻ ኤርትራዊ ውሉድ ኣብ ስደት ዘሎ ኩሉ የገድሰካ። ኣነሱ ኢለ ድኣምን ሕጂ ናብ ወዲ መገዲ ኣይንኺድ፣ ግደፊ ግደፊ በኪ። Okay, so ኣርእስትና ሎሚ ብዛዕባ ኣደ ክትኮኖ ትኽእል ነገር፣ ኣደ ነብሳ ክተልዕለሉ ትኽእል ነገር፣ ኣደ ቀዳምነት ንነብሳ ሰሪዓ I'll take care of me for you ትብለሉ ትብዕ ዝበለ ስጉምቲ እንታይ ክመስል ይግብኦ? እዚ ከዓ ከም ንግስቲ ንገዛኣ ብድግባእ እንዳኣለየት፣ ብድግባእ ዕማማ እንዳገበረት፣ ብድግባእ ኣበርክቶኣ ኣብቲ ስድራ እንዳገበረት ከላ ግን እሱ ብምሉኡ ነብሳ ብምድርባይ ኣይኮነን ክኸውን ዝግብኦ። So please, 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 let's talk about this subject. Let's talk እቲ ኣብዚ ዕዉታት ዝኾና ኣዴታት ሒዘልኩም መፅእ ኣለኹ። እተን ዕዉታት ኣዴታት ድማ ንእሽተይ ዝመስል ግን በበይኑ ነንእሽተይ ዝመስል ምስ ተዋህለለ ግን ኣዝዩ ዓቢ፣ ኣዝዩ ሃሳይ፣ ኣዝዩ ኣዕናዊ ዝኾነ ኪደት ንነዊሕ እዋን ድሕሪ ክትካየድ ምጽናሕ ኣባኻን ኣብ ደቅኻን ዘለዎ ጽልዋ እንታይ ይመስል? ሕጂ ንድሕሪት ተጠሚትካስ እንተዝቕይሮ ነይረ ትብሎ ነገራት እንድሕር ሃልዮምስ እንታይ ይመስሉ ይኾኑ? ኣደ ገዛእ ርእሳ እንተ ደኣ ደየልዒላ፣ ሓላፍነት እንድሕር ደይወሲዳ፣ ኣብ ኣተሓሳስባኣ፣ ኣብ እምነታ፣ ኣብ ቁመናኣ፣ ኣብ ኣበርክቶኣ ሓላፍነት ወሲዳ ዝሓሸት ኣደ እንተ ደኣ ዘይኮይና፣ እንታይ ዝኣክል ጽልዋ፣ ክንደይ ዝኣክል ርሕቀት እዩ ክወስደና ዝኽእል እቲ ሃስያ? ብዛዕባ እዚኣ ንእሽተይ ክንዝቲ ኢና። So, okay, my request for you is, please ናብ ሓሙሽተ ሰባት ሼር ምስ ገበርኩማ ኣብዚኣ ሓሙሽተ ጽሓፉለይ። And then ናብ መደብና ክንኣቱ ብዙሕ ግዜ ከየባኸና ማለት እዩ። ናይ ሎሚ ኣጋይሸይ ገለ ካብቲ ኣብዚ ስጉምቲ ሒዝናያ ዘለና ከይተማትኣ ኣበይ ነይረ ስጋዕ ሎሚ ብምባል ናይ ገዛእ ርእሰን ቅድም ገዛእ ርእሰን ኣብ ምስግጋር ድጎየያ ካብታ ዝረኸባኣ ንእሽተይ መቐይሮ ካብታ ንእሽተይ ዝረኸባኣ ትዕዝብቲ ምስትውዓል ድማ ንኻልኦት ሰባት ኣብ ምግልጋል ዝርከባ ዘለዋ ኣዝዩ ብዙሕ ርሕቐት ዝኸዳ ኣዴታት እየን። እዚኣተን ካብ ኣነ ክብሎ ንሰን ክገልጾ ስለ ዝቐልል ናተይ ግዜ ኣብዚኣ ክተቋርጽ። ነቶም ደቂ ተባዕትዮ ድማ እንተ ደኣ ደቂ ኣዋልድ ኣለዋና ኮይነን፣ ኣነ ብነብሰይ ክዛረብ እንድሕር ኮይነ፣ ደቀይ ክኾንኦ ድምነየን እንተ ደኣ ኣብ መርዓተይ ደይሪኦ ኮይነ፣ there is a problem, disparity ኣሎ ማለት እዩ። ሕጂ እቲ inconsistency ክጠፍእ እንድሕር ኮይኑ፣ እቶም ኣወዳት ደቂ ተባዕትዮ ኣብቲ ንውሉድና ንምንዮ ነገር ኣብ ደቅና ዘይንሪኦ፣ ነዴና ንምንዮ ነገር ኣብ መጻምድትና ደይንሪኦ እንድሕር ኮይና፣ like ከይተረድኣና ሃስያ ንፈጥር ስጋዕ ደለና። ክንቅይሮ ድግባኣና ነገራት እንታይ ይመስል? እቲ ናይ ክልቴና ሚዛንነት ኣበይ ዝራኸብ? ኣደ ቅድም ነብሳ እንተ ደኣ ኣልዒላ፣ ንሰብኣይ ነብሱ ከልዕል ከሎ ጽቡቕ እዩ፣ ናይ ብሓቂ ጽቡቕ እዩ። ፕሮቴክት ክገብር፣ ሴኩሪቲ ክፈጥር፣ ፕሮቫይድ ንክገብር ስለ ድሕግዝ ማለት እዩ። ኣደ ነብሳ ከተልዕል ከላ ግን ፕራይም ኤግዛምፕል ስለ ዝኾነት፣ ኦኬ፣ ፕራይም ኤግዛምፕል ስለ ዝኾነት፣ እዚ ኣባና ኣብ ሰብ ጥራሕ ዘይኮነ ኣብ ኩሎም ፍጡራት እውን ኣደ ትገብሮ ዕማም፣ ኣደ ትገብሮ ኣብነት፣ ኣደ ትሰርዖ ስታንዳርድ፣ like you can see it ኣብ ድሙ ክትርእይዎ ትኽእሉ፣ ኣብ ነብሪ ክትርእይዎ ትኽእሉ፣ ኣብ ሓርማዝ ክትርእይዎ ትኽእሉ፣ ኣብ ብምልኦም ካልኦት ፍጡራት፣ ኣብ ኣዕዋፍ ክትርእይዎ ትኽእሉ። ናይ ኣደ ታራ ካልኣይ የብሉን። ንሕና ከም ሰባት ልክዕ ንሕና ጥራሕ ከም ሕብረተሰብ ዘይኮነ ከም ሰባት ብሓፈሽኡ እዚ ዲስፓሪቲ ንክበፅሕ ትገበረና ገድልታት ኣለዉ። ነዚኣቶም ኣድረስ ክንገብሮም ንኽእል፣ ነዚኣቶም ብድግባእ ክንበፅሖም ንኽእል ቅድም ናይ ምምልላእ መንፈስ እንድሕር ኣለና ኮይኑ እዩ ማለት እዩ። ቅድም ከም ኣሕዋት፣ ሽዑኡ ከም መጻምድቲ፣ ሽዑኡ ከም ሕብረተሰብ። ምክንያቱ ካብታ ገዛ ዝጀመረት ናይ ምምልላእ መንፈስ ነታ ኮሚኒቲ ትሰርሓ። ኮሚኒቲ ምስ ፈጠርካ ብምሉኡ ድሓር እቲ በብድልዎ ካብታ ገዛውቲ ናብቲ ኮሚኒቲ፣ ካብቲ ኮሚኒቲ ከዓ ብዓዲ፣ በቲ ዘለዎ ደረጃ ናይ ጥርናፈ ኣቃውማ ናይ ትነብረሉ ሃገር፣ ሽዑ ከዓ ብሓፈሽኡ ከም ሕብረተሰብ ማለት እዩ። ነዚ ንክንገብር መባእታዊት ነገር ተድልየና እንድሕር ኣልያ ኣዋልድና ኣዴታት፣ ሎሚ ኣዋልድ ጽባሕ ኣዴታት ከመይ ገረን ገዛእ ርእሰን ኣብ ደሓን ዝኾነ ደረጃ ክሰርዓ ይኽእላ። እዚ ድብሎ ዘለኹ ከምዚ ናይ ፌሚኒዝም ሰሪሐን ክመጻ፣ ደሞዝ ክገብራ፣ ማዕረ ሰብኣይ ክኾና ገለ ድበሃል ኣርእስቲ ደይኮነ፣ ከመይ ገረን ነብሰን ከልዕላ ይኽእላ ቅድም። ኦኬ፣ so እታ ናይ ሎሚ መልእኽትና I take care of me for you፣ ንመጻምድተን ይኹን ንደቀን ይኹን ንቤተሰበን ይኹን ቅድም ከመይ ገረን ነብሰን ቀዳምነት ክሰርዓ ይኽእላ። ምክንያቱ እቲ ጸገም ድመጽእ ዘሎ እንድሕር ነብስኻ ሳክሪፋይስ ክትገብር ጸኒሕካ እሞ ከምቲ ትምነዮ ነገር ደይረኺብካ ብዙሕ ሃስያ ስለ ድመጽእ፣ በጃኽን ደቂ ኣንስትዮ እዚኣ ሓሙሽተ ኢልክን ናብ ኩለን ደቂ ኣንስትዮ ኣብጽሓለይ። ሊንክ ክሰደልክን እዩ ሓሳብክን ክትገልጻ ክትላዘባ እንተ ደሊኽን። So እቶም ድገበርኩማ ሓሙሽተ ጽሓፍለይ ፕሊስ። ተን ሼር ጌርኩም ዝወዳእኹም ፕሊስ ኣብዚኣ ቻት ሓሙሽተ ጽሓፍለይ። ኣነ እውን ንባዕለይ ከምኣ ክገብር እየ። ምክንያቱ እዚ ናብ ልበይ ቀረባ ዝኾነ ኣርእስቲ እዩ። And ተስፋ ይገብር ድማ ብዙሓት ሰባት በዚ ተተባቢዕኹም ብድግባእ ናብ ድግባእ ሰብ ክተብጽሕዎ እቲ መልእኽቲ። So ናብቲ ጥረ መልእኽቲ ምእንቲ ክኸይድ፣ I'll of me for you. ኦኬ፣ so ኣነ ናብ ሓሙሽተ ፕላትፎርም ሸር ይገብሮ ኣለኹ። ንስኹም ከ? ኦኬ፣ እቲ ዘተ ካባይ ሕልፍ ብድበለ ብኻልኦት ከም ደቂ ኣንስትዮ ድገጥመን ብድሆታት፣ ንገዛእ ርእሰን ንኸየቐድማ፣ ተወዳደርቲ ንኸይኮና፣ ኣድማዕቲ ንኸይኮና ካብ ዝገጥመን ብድሆታት እንታይ ይመስል፣ ከመይ ገይረን ከ ወፂኦንኦ ክነግረናን እሰን ከዓ ኣብነት ብምግባር ንኻልኦት ሰባት ብዙሕ ንኻልኦት ኣሕዋትና ብዙሕ ንበረኸት ክኾና ንኣበርክቶ ክኾና ክዕድመን እየ። So መጀመርያ ቡም ዮርዲ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ብጣዕሚ ደስ ዝብል ምሸት። ኣምላኽ መስገን ቤላ ኣለኹ። ኣሜን። ጽቡቕ። So ዮርዲ፣ ነዛ ናይ ሎሚ መደብ ኣዝያ ፍልይቲ ትገብራ እንታይ እያ? ቅድሚ ሕጂ ተዛሪብናሎም ዘይንፈልጥ፣ ኣልዒልናዮም ዘይንፈልጥ ኣርእስቲ፣ ኢና ክንትንክፍ። ክንዳሎ ከለና ኣቐድም ኣቢልና ክንዛረብ ከለና ድሓተትኩ ሕቶ ብዛዕባ እቲ ንገብሮ ዘለና መባእታዊ ነገራት ኣብቲ ሕብረተሰብ ጠሚቱ ድመፀ ርእስቲ እዩ ነይሩ። ኣነ ግን ነዛ ርእስቲ ክጨውያ ደልየ ኣለኹ ሎማዓንቲ፣ ምክንያቱ ድበፅሓ ዝተጋደላ ማለት ብዙሕ ሂወት ኣብ ሂወት ብዙሕ ገድሊ ዝገጠመን ብዙሕ ውረድ ደይብ ድሓለፋ ግን ከዓ ድበፅሓ እንተ ደኣ ኣፈን ከፊተን ተመክሮአን ከካፍላ ክኢለን ርሑቕ ክንከይድ ንኽእል ኢና። ድመስለን ካብ ፊልም ድረአ ድዩ ካብ ድመስል ትነብረሉ ዘለና ሕብረተሰብ ኣይ ካብ ባህልና ኣይ ካብ ልብንታትና ኣይ ካብ እምነትና ድመስል እንተዝኸውን ድብልዎ ብግብሪ ግን ዘይፈልጥዎ ሰባት ክዛረቡ ከለዉ ግን ብዙሕ ሃስያ ይመፅእ። So ሎማዓንቲ I'll make extremely vulnerable ብድኾነ በቃ ግልፂ ብድኾነ ነዝነበረ ክገድሊ ብኡ መንፅር ከዓ ንዘለክ ተመክሮ እንታይ ከም ድመስል ኣሕዋትና ከዓ ካብኡ እንታይ ክመሃራ ከም ዝኽእላ ኢና ክንዛረብ ብመንፅር እቲ ከይድክዮ ዘለኺ ርሕቀት ማለት እዩ። ንእሽተይ እስኪ ብዛዕባ ድሕረ ባይታን ገድልን ዮርዲ ንገርኒ ፕሊስ። ብጣዕሚ ደስ ኢልኒ ከምዚ ኢልና ዘለና ሓሳባት ንሸር ክንገብር ዘለና ክነካፍል ኣብዚ ብምርካብና ኣዝዩ ኣዝዩ ደስ ኢሉኒ ካብ ውሽጠይ ማለት እዩ። ብዙሕ ሓይሊ ድማ ይስማዓኒ ኣሎ። ባህታ እውን ፈጥረለይ ከምዚ ገይረ እቲ ዘለኒ ሸር ክገብር ንእሽተይ ንሰባት ዘላትኒ ተመክሮ ከካፍል ብጣዕሚ ደስ ይብለኒ። ከምዚ ጌርና ምሳኻ እውን ከምኡ ዲስካስ ክንገብር ማለት እዩ። ነዚ ዕድል እዚ ነዚ ፕላትፎርም እዚ ዝፈጠርካ እውን ዶክተር ሊኖ ብጣዕሚ ኣዝየ ኣዝየ እየ ደመስግነካ። ናተይ ተመክሮ እንድሕር ክዛረብ ኮይነ መን ኣነ ንምባል ብዙሕ ግዜ ናተይ ኦፍኮርስ ገሊፀ ኣለኹ፣ ግን ዮርዳኖስ እየ ዝበሃል። እቶም መጀመርያ ትርእዩኒ ዘለኹም ግን እስከ ሸር ገይሮሞ ድዮም ኣብኡ ከዓ ክስታይ ከዓ ክፈልጥ ምደለኹ፣ ብፍላይ ደቂ ኣንስትዮ ማለት እዩ። ንካልኦት ሰባት እንድሕር ኣካፊለኖ ኮይነን እንተደይኣካፊልኩሞ ድማ ኣካፍልኦ ወይ ድማ ስደድዎ። ስለዚ ዮርዳኖስ እየ ዝበሃል ኣነ ኣብ ኖርወይ ድቕመጥ፣ ኣብ ኖርወይ ድማ 8 ዓመት ገይረ ኣለኹ። ብዙሕ ዝኾነ ገድልን ቃልስን ኩሉ ከም ኩሉ ኤርትራዊ ወይ ድማ ከም ኩሉ ኣደ ዝሓለፈቶ ሰጊረ ዝመፃኹ እየ ማለት እዩ። ናብዚ ዓዲ እዚ ክመፅእ ከለኹ ኣብዚ ድማ ኣብ ናይ ጥዕና ዓውዲ እየ ዝሰርሕ ማለት እዩ። ከም ተሓጋዚት ነርስ ትምህርቲ ተማሂረ ቋንቋይ ወላ እቲ ክላስ ማለት እዩ። ኣብዚ ድማ ምስ ራእይ ፕሮግረስ ኣካዳሚ 2 ዓመትን 3 ወርሕን ገይረ ኣለኹ። ንሰባት ኣብ ምሕጋዝ መጀመርያ ገዛ ርእሰይ ተሰጋጊረ፣ ገዛ ርእሰይ ተሰጋጊረ ድማ ንሰባት የሰጋግር ኣለኹ ማለት እዩ። እዚ እቲ ናተይ ይመስል፣ ናተይ ድሕረ ባይታ ኣደ ቆልዑት እየ። ደቀይ ባዕለይ እስከ ብፅፍረይ ካብተን ዝብላ ኣዴታት እየ ነይረ እንተ ብዝተፈላለየ ኣጋጣሚ ማለት እዩ። ስለዚ ዮርዳኖስ ብሕፅር ዝበለ ነዚ እየ ዝመስል ማለት እዩ። ብፍላይ እዚ 2 ዓመትን 3 ወርሕን ዘሎ ግዜ ክሪኦ ከለኹ ናተይ ንውሽጠይ ቀረባ ዝኾነ ዝገብሮ ዘለኹ እሞ ድማ ባህታ ዝፈጥረለይ ዋው ዝብሎ ግን ኣብዚ ራእይ ፕሮግረስ ኣካዳሚ ሓቢረ ኣትሊስት ገለ ነገር እስከ እታ ዘላትኒ የካፍል ብምህላወይ ኣብ ዕድመይ እንዳወሰኽኩ እየ ዝሓድር ኩሉ ግዜ ማለት እዩ። ከምቲ ኩሉ ግዜ ዝብሎ ኣብ ዕድመይ እንዳወሰኽኩ በረኸት እንዳተሰማዓኒ እንዳጉላዕላዕኩ እየ ዝሓድር መዓልታዊ ማለት እዩ። እንዳክትስእ ከለኹ ብር ክብል ከለኹ ደስ ዝብለኒ ማለት እዩ። እታ መዓልተይስ በረኸት ዘለዋ ኮይኑ ዝስማዓኒ እዩ ማለት እዩ። ስለዚ ብሕፅር ዝበለ ነዚ መስል ናትና ተመክሮ ኣስፍሕ ኣቢልና ድሓር ክንዛረብ ኢና። ቴንክ ዩ። ያ ክመፅእ እየ ናብቲ ኒቲ ዲቴይል፣ ኣብቲ ዲቴይል ክመፅእ እየ። ሕጂ ማለት ከም ኣሕዋት ከም መሳርሕቲ ከማን ዘይኮነስ ከም ኣሕዋት ብጣዕሚ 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 ብዙሕ ዝኾነ ነገር ስለ ተመክሮኺ ስለ ገድልኺ ክፈልጥ ክኢለ። ኩሉ ግዜ ከም ድብሎ ከዓ ኣብቲ ናህና ዕፁው ልምምድ ወይ ትሬኒንግ ከም ድብሎ ኣብ ናይ ራእይ ኣምር እውን ከም ድብሎ ዮርዳን ዓይ መምህረ ኢኺ ኣብ ህይወት ናይ ብሓቂ ሰብ ነቲ ድገጥሞ ፈተነ ደይኮነ ድርኢ ነቲ ድገጥሞ ፈተነ ከመይ ገይሩ ካልእ ትርጉም ሂቡ ንዕኡ ከም ደዕብዮ ኣብ ክንዲ ድስዕሮ ድደቕሶ ደትርፎ ከመይ ገይሩ ብኡ ከም ደዓቢ ከምቲ ኩሉ ግዜ ትብልዮ ሓደ ሓደ ግዜ ፈተነ ማለት ንክትዓቢ ድወሃበካ ዕድል እዩ። ከምኡ ደኣ መሰሉ ኣምር ኣሎ ሞኒ ንስኺ ከዓ ኪንዮ ብሂል ብግብሪ ድኸድክዮ እዩ። ክንደይ ዓመት ሲንግል ማዘር ነርኪ ዮርዳ? ማለት ደቅኺ ሕጂ ዓብዮም ስለ ዝኾኑ ማዘር ኢኺ ግን ደእለ ቆልዓ የብልክን። ብዙሕ ዓመታት እዩ። ደቀይ ንኣሽቱ እዮም ነይሮም። ምስ በዓል ቤተይ ክስዋእ ከሎ ሰብኣይ ስውእ እንድዩ ኣገልግሎት እዩ ነይሩ ማለት እዩ። ስለዚ ብዙሕ ዓመት እዩ፣ ካብ 2006 ማለት እዩ ክድምሮ ትኽእሉ ኢኹም። ብዙሕ ዓመታት ልዕሊ 16 ዓመት 17 ዓመት ኮይኑ ኣሎ ማለት እዩ። ስለዚ ሌላ 16፣ 17 ዓመት ከዓ ደቀይ ህፃውንቲ እዮም ነይሮም። 3፣ 5፣ 7 ከምኡ እዮም ነይሮም ናተይ ደቀይ። ስለዚ ናተይ ዝኾነ ምናልባት ጌጋ ርድኢት ክኸውን ይኽእል እዩ፣ ጌጋ ኣመለኻኽታ እውን ክኸውን ይኽእል እዩ። ህይወት ከዓ ግድን እያ ከምኡ ስለትመፀካ፣ ሓላፍነትካ ክስከም ስለ ዘለካ፣ ድሕሪ ኣቦኻ ሞት ጊደኻ ድዩ ዝበሃል፣ ስለ ዘለካ እቲ ኣይደለኹን ንድሕሪት ክምለስ ወይ እውን ዕድል ኣይሃብክዎን ነቲ ኩነታት ንድሕሪት ክምለስ ወይ ድማ ክደቕሰንስ ነው ዕድል ክህቦ የብለይን ዝብል ፕሪንሲፕል ሒዘ። እሱ ድማ እንታይ ከምኡ ከብለኒ ዝኽእል ናይ ግድን እዩ። ምክንያቱ ኣነ እንድሕር ደኣኒ እቲ ጎነይ ዝብሎ ካልኣየይ ዝብሎ እንድሕር ደኣ ምሳይ ዘየለ፣ ግድን እዩ እቲ ሓላፍነት ናባይ ክወርድ ኣለዎ። ናባይ ክወርድ እንድሕር ክስከም ኮይነ ድማ ኣነ ክብርቲ እዩ ዘለኒ። ነቲ ክስከሞ እንድሕር ኮይነ ድማ ኣነ ክተርር እዩ ዘለኒ። ክስከሞ እንድሕር ኮይነ ዝብል ኣምር ነይሩኒ። ኦፍኮርስ ቆልዓ እየ ነይረ፣ ኣዝየ ኣዝየ ንእሽቶ እየ ነይረ፣ ጓል ኣብ 20ታት ዕድመ እየ ነይረ ኣብቲ ግዜ እቲ። ብርግፅ ኩሉ ግዜ ዝሓስቦ ግን ብናተይ ዓቕሚ ኣይኮነን ወይ ድማ ብናተይ ኣነ ብናተይ ብናይ ዮርዳኖስ ሓይልን ብናይ ዮርዳኖስ ዓቕምን ኣይኮነን እቲ ኩነታት እዚ ተሰጊሩ ኢለ እየ ዝሓስብ። ኩሉ ግዜ ከምኡ እዩ ድማ ብሓቂ ገለ ነገር ኣብ ውሽጠይ ኣቐሚጡለይ ኣሎ ኣምላኽ ወይ ከዓ ገለ ነገር እዩ ኣብ ውሽጠይ ኣቐሚጡለይ እምበር ኣነ ኣብ 20ታት ዘሎ ዝነበርኩ ዕድመ ከምኡ ከጋጥመኒ ከሎ ወይ ድማ ከምኡ ዓይነት ኣብ ነብሰይ ክወርድ ከሎ ወይ ድማ ኣብ ህይወተይ ከምኡ ዓይነት ወዲያው ክጥወ ከሎ እቲ ናተይ ላይፍ ወይ ድማ ቸንጅ ክገብር ከሎ ንዕኡ ክስዕር ወይ ድማ ንዕኡ ክኽእሎ ዘኽኣለኒ ሓደ ኣምላኽ ኢለ ዝኣምን። ከምኡ እዩ ድማ እቲ ሓቂ ነይሩ ማለት እዩ። ከምኡ ኢኻ እቲ ሓቂ ስቲል። Thank you. I think ንምንታይ ኣገዲሳትኒ እዚኣ መስለኪ? I know ገለ ገለ ብኸፊሉ ብዛዕባ ገድልኺ ክትዛረቢ ከለኺ ንዓኺ ትብዓትኪ እኳ ድፈልጥ ተኾንኩ ስቲል ግን ከም ሂመን ኔቸር ብዙሕ ኣብ ዘይተደልየ ኢሞሽን ክወስደኪ ይደልን እየ። ግን ኣድላይነት ነዛ ሕጂ ምትንካፈይ እንታይ እያ? ድበዛሕና ካብ ነብሰይ ጀሚርካ ንህይወት ዳርጋ ኣብ ስደት ምስ መፃና ኢና ነርክበላ ዘለና። ማለት ሲ ደቂ 20 ገለን ድበዛሕና ሰባት ድበዝሐ ኦን ኣቨሬጅ ደቂ 20 ገለን ንመፅእ ኣለና። ሕጂ እቲ ኣነባብራ ኣይንፈልጥ፣ እቲ ገድልኻ ምኽኣል፣ ንገድልኻ ንመስቀልካ ምፃር ኣይንፈልጥ። ምርር ክብለና ከሎ ኩሉ ግዜ ኣብ ሃስያ፣ ኩሉ ግዜ ኣብ ንኻልእ ሰብ ዘይተደለየ ሸከም ምዃን፣ ባርደን ምዃን ዳ እምበር ናይ ገዛ ርእስና ንገድልና ንሽግርና ሓላፍነት ወሲድና ናይ ምስካም ኣምርና ይጠፍኣና። I think ከምኡ ይመስለኒ። ኣብዚ ቻት ትፅሕፉለይ ዘለኹም እንድሕር ከምኣ ትርዳእኩም ኣላ ኮይና በጃኹም ሓደ ፀሓፉለይ። ንዓይ እዚ ኩሉ ሃስያ ኣብዚ ሕብረተሰብ ንሪኦ ዘለና ድመስለኒ እንታይ እዩ? ንእሽተይ ትርር ክትብለካ ከላ ኣብ ክንዲ ትብዕ ኢልካ ንሽግርካ ትገጥሞ እሞ ደሓሽካ ሰብ ክትከውን ትፅዕር፣ ብኣንፃሩ ንግዳይነትን ተሰዓርነትን ዘለዎ ኣምር ኣተሓሳስባ ትሕዝ። ሕጂ ኣብዘን ዝሓለፋ 2 ዓመት ንዓኺ ክፈልጠኪ ከለኹ it's been an absolute blessing። ምሻሎ እቲ ስራሕ ነብሱ ዝኸኣለ ፀግዒ ከሎ ግን ከም ሰብ ክፈልጠኪ ከለኹ it's been an absolute blessing። ምክንያቱ ከመይ ጌርካ ኢኻ ሓላፍነት ትወስድ ብዛዕባ እቲ ናትካ ጾር፣ ብዙሕ ነገር ካባኺ ተማሂረ። ኩሉ ግዜ ድናፍቆ ነገር እንድሕር ኣልዩ፣ ሓደ ቻለንጅ እንድሕር ኣልዩና ኣብ ስራሕናስ ከመይ ጌርና ክንብድሆ ኣለና ንዝብል ሲ not even a single day in 2 years, not even a single day ሓንቲ መዓልቲ እውን ክተመኽንዮ ሰሚዐኪ ይፈልጥን እየ። So ከምቲ ድበልክዮ እግዚኣብሔር ረዲእኪ እቲ ጥበብ ስለ ዘለኪ ክኸውን ይኽእል። ግን I still think ኩሉ ግዜ ክሓስብ ድገብረኒ ነገር እንድሕር ኣልዩ እንታይ ይረኣየኪ ነይሩ ማለት እዩ ነዚ ክትገብሪ ከለኺ? ያ፣ ኣነ እንታይ ዝብል ኣረዳድኣ ኣለኒ ወይ ድማ ኦፍኮርስ ናተይ ኩሉ ግዜ ኣለኒ ከም ክስታይ ገይረ ዝወስዶ፣ ሓንቲ ህይወት ወይ ድማ ሓንቲ ተኽሊ ሰራውር የድልያ። ንኽትዕንብብ ንኽትፈሪ ኣብቲ እንታይ ዝበሃል ፍረ ዓምቢባ ፈርያ ድማ ነቲ ናታ ፍረ ቀረብ ንክኸውን ናይ ግድን ሱር የድልያ ማለት እዩ። ብዘይ ሱር ሓንቲ ተኽሊ ወላ ሓንቲ ዋጋ የብላን። ናተይ ሱር ወይ ድማ ናተይ እዚ ከምኡ ዓይነት ፐርሶናሊቲ ክህልወኒ ወይ ከዓ ከምኡ ዓይነት እንታይ ዝበሃል ክህልወኒ ኣደይ እያ። ኣደይ ከምኡ ዓይነት ላይፍ እዩ። ኣነ ንባዕለይስ ጓል ስው እየ ነው፣ ኣቦይ ኣይፈልጦን እየ። ስለዚ ይፈልጦ እየ እቲ ፊል ናይ ኣደይ ብርትዐ ንዓይ ኩሉ ግዜ ክስታይ ይገብረኒ ነይሩ ማለት እዩ። ብሓፈሻ ድማ እቲ ኣብ ከምኡ ዓይነት ነገራት ኣክሰፕት ጌርካ ወይ ድማ ተቐቢልካ ናብ ረብሓ ክትቐይሮም ከዓኒ እንታይ ዝብል ኣረዳድኣ ኣለኒ፣ ዝኾነ ዓይነት ክትቅይሮ ትኽእል እንድሕር ደኣ ኮይንካ፣ ክቕየር ዝከኣል ነገር እንድሕር ኮይኑ ዝተኻለካ መጠን ክትቅይሮ ኣለካ። ዘይቅየር እንድሕር ደኣ ኮይኑ፣ ካብ ናትካ ዓቕሚ ወፃኢ እንድሕር ደኣ ኮይኑ፣ እሞ ካብ ናትካ ቁፅፅርካ ወፃኢ እንድሕር ደኣ ኮይኑ፣ ናይ ግድን ኢኻ ንዑ ተለማሚድካዮ፣ ተለማሚድካ ድማ ኣብኡ ናትካ ክትገብሮ፣ ምስኡ ምሕዝነት ኢኻ ክትገብር ዘለካ፣ ምስኡ ፍቕሪ ኢኻ ክትገብር ዘለካ። ንኣብነት ዮርዳኖስ እየ ኣነ። ዮርዳኖስ እንድሕር ደኣ ኮይነ፣ ነዛ ዘለኽዋ፣ ከምዛ ዘለኽዋ፣ ነታ ዝተዋህበትኒ እንድሕር ደኣኒ ንዓኣ ሕማቕን ፅቡቕን ዘውፃላ እንድሕር ደኣ ኮይነ፣ ኣብ እንታይ ክኸውን ማለት እዩ? ፅቡቕ ላይፍ ኣይክህልወንን እዩ። ኣነ ኣብ ድሕሪት ክነብር እየ፣ ክሰጋገር እውን ኣይክእልን እየ። ስለዚ ንዘይቅየሩ ነገራት ዝብል ኣረዳድኣ ኣለኒ ስቲል ዋላ ማለት እዩ ንደቀይ ዝመኽሮም። ክቕይሮ ዝኽእል እንድሕር ኮይኑ ክትቅይሮ ትኽእል ኢኻ። ኣብ ዓቕምኻ ወይ ኣብ ኢድካ ወይ ኣብ ቁፅርካ እንድሕር ደኣ ኮይኑ፣ ካብ ቁፅርካ ወፃኢ ዝኾነ ነገር እንድሕር ኮይኑ ግን፣ ንኣብነት ኣነሲ ምስ ሞት ክቃለስ ኣይክእልን እየ። ናተይ ካብ ቁፅረይ ወፃኢ እዩ። ምስኡ እየ ምሕዝነት ክፈጥር ዘለኒ። ምሕዝነት ፈጢረ ድማ ከመይ ገይረ እየ ክትስእ ዘለኒ? ኣብ ነብሰይ እየ ከዋህዶ ዘለኒ። ኣብ ነብሰይ ኣዋሂደ ድማ ዕርክነት እዩ ክፈጥር ዘለኒ ምስ ዝኾነ ዓይነት፣ እንታይ እዩ ዝበሃል ማለት እዩ። ድሕሪኡ እየ መፍትሒ ክፈጥር ዘለኒ ዝብል ርድኢት ኣለኒ ስቲል ማለት እዩ። ንደቀይ ዘመሓልፋ እውን እዚኣ እያ። ዝኾነ ዓይነት ነገር ድሕሪ ዝኾነ ዓይነት ፀገም እንድሕር ኣጋጢሙ ወይ ከምዚ እንድሕር ኮይኑ ወይ ከምዚ እንድሕር ኮይኖም ኣብ ነገራቶም ዝኾነ ዓይነት ድንግርግር ክብሎም እንድሕር ደኣ ርእየ፣ ክፍታሕ ዝኽእል እንድሕር ኮይኑ ክፈትሕዎ ከም ዘለዎም፣ ክፍታሕ ዘይክእል እንድሕር ኮይኑ ካብ ቁፅሮም ወፃኢ እንድሕር ኮይኑ ግን ነቲ ኩነታት ከመይ ጌርካ ተለማሚድካ ምስኡ ፍቕሪ ትገብር። ምስኡ ፍቕሪ እንድሕር ጌርካ ከዓ ምስ ነብስኻ ተዓሪቕካ ኣለኻ ማለት እዩ። እዚ ዝብል ኣረዳድኣ ኣለኒ። ዛትስ ዋይ ንዕኡ ሒዘ እንታይ ዝበሃል ይገብር ማለት እዩ። Thank you. I think ኣነ እኳ ድብሎ የብለይን። ናብ ሕቶይ ጥራይ ክቕፅል ዘለኒ ማለት ብዙሕ ግዜ ዝሰምዖ፣ ንውሽጠይ ምልኣት ድህበኒ፣ ብዙሕ ተስፋ ደስንቐኒ፣ ንስኺ ሓንቲ ካብተን ኣዝየን ብዙሓት ኣዝየን ተባዓት ፅኑዓት ራእይ ዘለወን እግዚኣብሄር ድውከላ ሓላፍነተን ብድግባእ ድፀራ ላይክ ኣፍ ናይዘን ብዙሓት ኢኺ። ኣብዚ ትከታተሉ ዘለኹም ሰባት እዚ ርእስቲ እዚ ዛዕባ እዚ ኩሉ ግዜ ክስማዕ ዝግብኦ ዛዕባ እዩ። ምሽ ከምዚ ኣዋልድና ከምዚ ኮይነን፣ ኣዋልድና ከምዚ ተፈጢረን፣ ኣዋልድና ከምዚ ተገበራ፣ ከምዚ ተኾና ድበሃል ማዕረ ከምዚ ጾር ተሰኪመን ኣተዓባብያ ደሎ ገድሊ ከይኣክል ናይ ገዛእ ርእሰን ሓላፍነት ተሰኪመን ነቲ ድመፀን ጾር ከዓ ብድግባእ ተረዲአን ብከምዚ ዓይነት ማይንድሰት ሕጂ ኣብቲ ሕብረተሰብና ኣብቲ ንኡስ ወለዶ ክህሉ ድግብኦ ኣምር ኣተሓሳስባ እዚ እዩ። ኦኬ፣ እንተ ደኣ እዚ ሓሳብ እዚ እንተ ደኣ ምሳኽን ድርዕም ኮይኑ፣ እንተ ደኣ ናይ ብሓቂ ድርዳእክን ኮይኑ፣ ባይ ዘ ወይ እዚ ክብል ከለኹ ንገለ ሰባት ሲንግል ማደርሁድ ማለት ብሰሪ ሞት ክኸውን ይኽእል፣ ብሰሪ ደይ ምስማዕ ይኹን ንበይንኻ ውላድካ ምዕባይ ፀገም ክመፅእ ይኽእል ይኸውን። ንገለ ሰባት ብሓንሳብ ከለዉ ብጥዕና ዝሽገር ውላድ ይህልዎም። ንገለ ሰባት ወለዲ ባዕሎም ንህፃናቶም ባርደን ይኾኑ። ክትዓቢ ከለኻ ድገጥመካ ገድሊ ክኸውን ይኽእል እዩ። መልክዑ እዩ ድቀያየር እምበር ኤቭሪ ሃውስሆልድ ነብሳ ዝኸኣለት ናይ ገዛ ርእሳ ብድሆ ኣለዋ፣ ናይ ገዛ ርእሳ ብድሆ ኣለዋ። እቲ ንሕና ካብ ካልኦት ንሕሸሉ ወይ ከዓ ካብ ንኻልእ ንበልፅ ገለ ዓይነት ኣምር ክህልወና፣ ከምኡ ዓይነት ኣረዳድኣ ክህልወና የብሉን። መልክዑ እዩ ድፈላለ። ገንዘብ ተለካ ጥዕና ጎድለካ፣ ጥዕና ተለካ ገንዘብ ይጎድለካ፣ ጥዕናን ገንዘብን ተለካ ወይ ብውልድካ ወይ ብቤተሰብካ ትሽገር። ህይወት ኩሉ ግዜ ላይክ ወላ ሓደ ቃል ዝኣተወልና እግዚኣብሔር ሲ ህይወት ቀላል ክትከውን እያ ኢሉ ቃል ዝኣተወልና ነገር የለን። ኩሉ ግዜ ከባድ እያ። ግን ኣምር ኣተሓሳስባና፣ ኣምር ኣጠማምታና ወይ our perspective እንተ ደኣ ተቐይሩ ብኡ መንፅር ጾርና ኣብ ምስካም እቲ ጾር ኣይኮነን ዝኸብደካ። ብመሰረቱ እቲ ጾር ኣይኮነን ከቢድ። ብዛዕባ እቲ ጾር ትሓስቦ ሓሳብ እዩ ኩሉ ግዜ ከቢድ ዝኸውን። So ከምዚ ዓይነት ኣምር ኣተሓሳስባ እንድሕር ኣልዩ ኣበይ ኣለዋ ደኣ እተን ካልኦት ዮርዳ? Can you guys, can you hear me? እንታይ ክብል ደልየ ተረዲእኩም? ኣበይ ኣለዋ እተን ካልኦት ዮርዳ? ኣበይ ኣለዋ እተን ከምኡ ድሓልፋ ግን ተዓዚመን ዘለዋ? ንምንታይ እቲ ናሕና ፕላትፎርም ንመናገሪ፣ ንምክፋእ፣ ንናይ ብሓቂ ደየለ ምስሊ ደትሕዝ ቅርፂ ድሕዝ ደሎ ኣበይ ኣለዋ? So ክመርሓ ድኽእላ ንኻልኦት ንኡሳን ደቂ ኣንስትዮ ኣሕዋትና ኣብነት ክኾና ድኽእላ፣ ናይ ብሓቂ ምዕሩይ ድኾነ ምሻሎ ቅዋም፣ ፅቡቕ ኣቃውማ ናይ ስድራ ቤት ዘለዎ ሕብረተሰብ ክነዕብየሉ ንኽእል ዘመን እንዳኾነ ግን I think ወዲ መገዲ ንኸይድ ኣለና መስለኒ። ዮርዳ፣ I'm so proud of you። ከምቲ ኩሉ ግዜ ድብሎ፣ በቲ ዝነበረኪ ሃልኪ ክኸውን ይኽእል እዩ፣ በቲ ዝነበረኪ ጾር ክኸውን ይኽእል እዩ፣ በቲ ሸከም ድገጥመኪ ዝነበረ ክኸውን ይኽእል እዩ። እስኪ ናብዚኣ ንኸይድ ሕጂ። ዮርዳ፣ Can you guys see this? Entire screen number 2. እዚኣ ይርዳ፣ I think ኩሉ ሰብ እንድሕር ሪኦ ኣሎ ኮይኑ እዚኣ ይርዳ፣ እዚኣ ቀዳመይቲ ብሸነኽ ፀጋም ደላ ፐርፕል ተኸዲና ደላ ይርዳ። ከምዚ ንሪኦ ዘለና እቲ ቁመና፣ እቲ ኢነርጂ፣ እቲ ገፅ ንባዕሉ ምሻሎ ዋላ እኳ ውሽጥኻ ሓያል እንተኾነ እቲ ብስጋ ግን ስጋዕ ክንደይ ድኻም ዝስማዓክ ነይሩ ኣብቲ እዋን እቲ ሲ። ብርግፅ እቲ ብድሆ ቦትኡ ኣሎ። ሕጂ ኩሉ ግዜ ንናብራኻ እንዲኻ ትመስል፣ ንገዛኻ ኢኻ ትመስል፣ ነቲ ብድሆ ኢኻ ትመስል። ዋላ እኳ ነቲ ብድሆ ካብ ዕለት ናብ ዕለት ትስዕሮ ተሃለኻ ገለ ነገራት ግን ኣብ ኢድካ ደሎ እንቶይ ደልዓልካዮ ነጥቢ ክትቅይሮም ትኽእል ነገራት ምቕያር ድበልክያ ማለት እዩ። ብሸነኽ ፀጋም ዘሎስ ክንደይ ደቂ ኣንስትዮ ከም ዝደለዋ ይመስለክ? መጀመርያ ከምቲ ዝነበርክዮ ቅድሚ ሕጂ ብጣዕሚ ብዙሓት። ክትከዲ ከለኽስ ክንደይ ደቂ ኣንስትዮ ከም ይረኣያኺ? ብጣዕሚ ብዙሓት። ምክንያቱ ብጣዕሚ ብዙሓት እየን ከምዚ ኣነ ዝነበርክዎ ዘለዋ ኣሕዋት ኣሓት ማለት እዩ፣ ዘለዎ ኣሕዋት እውን ከምኡ ብጣዕሚ ብዙሓት። ምክንያቱ ኣብቲ ሕብረተሰብ ኢና ዘለና፣ ኣብቲ ቦታ ኢና ዘለና፣ ኣብ ከባቢና እዮም ዘለዉ፣ ኣብኡ ኣለና ኣብቲ ሕብረተሰብ፣ ንሕና ካብቲ ኣካል ሕብረተሰብ ስለ ዝኾንና ማለት። ስለዚ ብጣዕሚ ብዙሓት እየን ዘለዋ፣ ብጣዕሚ ብዙሓት እዮም ዘለዉ። ነዚ ክርኢ ከለኹ ድማ that's why ኣብዚ ኩሉ ግዜ እኮ ከም ዝብለካ ዳክትስእ ወይ ድማ ደቂሰ ክትስእ ከለኹ መዓልተይ ኣብዛ ዘላትን መዓልቲ መዓልቲ ክትስኸለይ ኮላ ገለ ነገር ገይረ ክርኢ ከለኹ በታ ዘላትና ዓቕሚ እሞ ድማ መዓልታዊ ኣብ ህይወተይ ዕድመ ዝውስኽ ዘለኹ ኮይኑ እዩ ዝስማዓኒ። ኦፍ ኮርስ ድማ ከምኡ እዩ። ብውሽጠይ ዕጋበት ይስማዓኒ፣ በረኸት ይስማዓኒ። ልዋም ለይቲ ይድቅስ፣ ዋው ይብል ማለት እዩ። ንእሽተይ ዋላ ትኹን ዋላ ዓባይ ኣይትኹን እታ ዝገብራ ነገር ግን ኣትሊስት ዋላ ኣነ ከማን መንገዲ ብምዃነይ መሳሊ ጥራሕ ብምዃነይ ሲ ሓንቲ ሰብ ወይ ሓደ ሰብ እንድሕር እታ ዝነበርክዋ ህይወት ነይሩ እሞኒ ሕጂ እዛ ዘለኽዋ ህይወት ወፂኡ ክሪኦ ከለኹ ያ ስለዚ ደስ ይብለኒ ማለት እዩ። እንድሕር ኣብቲ ብዝሒ እንድሕር መፂና ግን ብዙሕ ሰብ ብምሉእ ብምሉእ ክንብል ንኽእል ኢና። እንተ ብዝተፈላለየ ኣጋጣሚ እቲ ምክንያት ብዙሕ ክኸውን ይኽእል እዩ። ዘይንሓተን እስኪ ኣብዚ ቻት ዘለኽንሲ ኣብ ዙርያኽን ካብ ዘለዋ ሕጂ እቲ ስታቲስቲክስ ኦኬ ናይ ሜታ ኣናሊሲስ ወይ ከዓ ናይ ብዙሕ መፅናዕቲ ተገብረ እንታይ እዩ፣ ንስኻ እንተ ደኣ 10 ኣዕሩኽ ኣለውኻ ኣብ ቁፅሪ 5 ኣለኻ። ኩሉ ግዜ the law of average ዝበሃል ማለት እዩ። ኣብ ቁፅሪ 5 ኣለኻ። እቶም ሓሙሽተ ካባኻ ድሓይሽ ወይ ከዓ ንዓኻ ድመስል ናባኻ ድቐርብ ዘለዎም ማለት እዩ። እቶም ሓሙሽተ ከዓኒ ናባኻ ድቐረቡ ወይ ከዓ ካባኻ ኣፀቢቖም ድኸፍኡ ማለት እዩ። ሕጂ ኣብ ዙርያኹም 10 ሰባት ትፈልጡ እንተ ደኣ ኮንኩም ሲ ክንደይ ካብኣቶም እዮም ንዮርዳ ድመስሉ? ሕጂ this is the question you need to answer. ክንደይ ካባኹም ንዮርዳ ነዚ ዮርዳ ዝነበረቶ ምስሊ ኣለዎም ኢልኩም ትሓስቡ? Can you put a number? እዛ ካብ 10 ሰባት ትፈልጥዎም ሲ ክንደይ ካብ 10 ከምዚ ዮርዳ ዝነበረቶ ቁመና ረእይዎ፣ ኩሉ ነገራት ረእይዎ። I think it's better ነዚ ዳውንሎድ ክገብሮ እሞ ኣብዚ ዲስፕሌይ ክገብሮ መስለኒ። Right, let's do this. Let's put it full screen. Right. So ትረኣየኩም እንድሕር ኣላ ኮይና ዮርዳ ዮርዳ ነዚ ትመስል ነይራ። Okay, where is it? ዮርዳ ነዚ ትመስል ነይራ። ይረአ ኣሎ ዶ? Okay, here or layout, add dynamic camera. Got it. Okay. Tarara, screen add media slot. Okay. ዙም ግበራ ተኽኢልካ ዕብያ። እወ እዚኣ ስትሪምያርድ ገለ ክስታይ ኣምፅያ ኣላ እንዶ። ትረኣየኩም ኣላ ድያ? ዮርዳን እዚኣ ትመስል ነይራ ቅድሚ ሕጂ። ኦኬ። ከምዚኣ ክንገብራ መስለኒ። ናይ ዮርዳ ምስሊ እዚኣ ትመስል። መጀመርያ ብገጻ ንጀምር። ናታ ዝነበረ ኢነርጂ፣ ዝነበራ ድኻም፣ ኤቭሪቲንግ። ክንደይ ከምዚ ዝኣመሰለ ቅርጺ ዘለወን ደቂ ኣንስትዮ ትፈልጡ ነይርኩም ቅድሚ ሕጂ? ክንደይ ከምዚ ትፈልጡ? ኦኬ፣ ኣብዚ ናምበር ጸሓፉለይ። ካብ 10 ሰባት ተቕርብዎም፣ ካብ 10 ሰባት ትፈልጥዎም፣ ክንደይ ከምዚ ትፈልጡ? ኦኬ፣ ስፔሻል ሪኩወስት ኣለኒ ንዮርዲ። እቲ ቁመና ከዓ ነዚ ይመስል ነይሩ ከም ትርእይዎ። ኦኬ፣ ዮርዳ ከምዚ ዓይነት ቁመና ነይርዋ። ነዚ ትብዕ ኢላ ብትራንስፓረንሲ ከም ትርእይዋ ባዕላ ንህለት ምሳኹም ኣነ ኣይኮንኩን ዝነግረኩም ዘለኹ። ካብ 10 ሰባት ትፈልጥወን ደቂ ኣንስትዮ የሕዋትኩም ከምዚ ዓይነት ቁመና ዘለወንሲ ክንደይ ድኾና እየን? ሕጂ ንዮርዳ ተመሊሰ ክሓታ ዝደሊ ነገር ኣሎ። ዮርዲ፣ ንምንታይ ኢኺ ምስዚ ኩሉ ዘለኪ ሓይሊሲ ንከምዚ ዓይነት ቁመና ክህልወኪ ኮንኪ? ኦኬ። ያ፣ ኣብ ዝኾነ ግዜ፣ ኩሉ ግዜ ከምቲ ዝብሎ ማለት እዩ፣ ምስ ነብሰይ ተመሓላሊፈ እንድየ ድብል፣ ዝተወሰነ ዓመታት ከምኡ ኮይነ ነይረ ማለት እዩ። እሱ ድማ ኣሎ ምሽ፣ ብዙሕ ምኽንያት ኣለና፣ ከምኡ ክንከውን። ከምቲ ዝበልክዎ፣ ኣነ ኣብቲ ግዜ እቲ ብጣዕሚ ቢዚ ነይረ። ደቀይ ክመፁ ነይርዎም ናብ ስደት ማለት እዩ። ብድሕረይ ንዖም ክመፁ ከለዉ ድማ ፉል ኣቴንሽን ናብኦም እዩ ነይሩ፣ ነቲ ሙሉእ ኣድህቦ ማለት እዩ። ኣብ ስራሕ ክኸይድ ኣለኒ፣ ሰሪሐ ድማ ናተይ ኣታዊ ከስተኻኽል ኣለኒ። ብድሕሪኡ እቲ ሓላፍነት ቁሩብ ክስታይ ክብን ዝበለ ስለ ዝነበረ፣ ዳርጋ ንነብሰይ ኢግኖር ገይረያ ነይረ ማለት እዩ፣ ወይ ከዓ ዓፅየያ ነይረ። ኣይርዳእንን ነይሩ ዋላ እውን ከምኡ ከም ዝኾንኩ። ደሓር ግን እንዳተረድአኒ መፅዩ ማለት እዩ። ሕጂ እቲ ምኽንያት ኣብ ናይ ስራሕ ፃዕቂ እዩ ነይሩ ንዓይ። ኣብ ናይ ስራሕ ፃዕቂ ሸለልትነት ከዓ ነይርዎ ጎድኑ ጎድኑ። ብከምኡ መሰረት እየ ከምዚ ክሮስ ገይረ ምስ ነብሰይ ወይ ድማ ተመሓላሊፈ ማለት እዩ። እታ ምኽንያት ናተይ እዚኣ እያ ነይራ፣ እታ ቀንዲ። ፃዕቂ ስራሕ ነይሩኒ፣ ፃዕቂ ስራሕ ዝነበረኒ ከዓ ቁሩብ ኣብቲ ናተይ ኣቴንሽን ንነብሰይ ምግባር ደኺመ ነይረ ማለት እዩ። ደሓር ከምዚ ኮይነ ንህለኹ ከዓ ጓል ናይ 9 ወርሒ ጥንሲ ዝሓዝኩ መሲለ ማለት እዩ። ምኽንያቱ ከምኡ ይኮንኩ ነይረ። ኣነ ካብ ኤርትራ ጀሚረስ ለይቲ ተሲኤ ቅድሚ ስራሕ ምኻደይ ስፖርት ሰሪሐ፣ ተመሊሰ ገዛ መፅየ፣ ሻወር ገይረ፣ ደቀይ ትምህርቲ ሰዲደ፣ ደሓር እየ መሊሰ ስራሕ ድኸይድ። ግን ኣብዚ ቦታ እዚ ግዜ ግን ቁሩብ ክሮስ ገይረ ነይረ ምስ ነብሰይ፣ ከምዚ ምሳሉ ተመሓላሊፈ ነይረ ማለት እዩ። ንስኻ ብፃዕቂ ስራሕ እዩ። ኣምላኽ ይመስገን ግን ዌክ ኣፕ በቃ ነቒሐ ማለት እዩ። ሕጂ ኣብኣ ከለና ኣብዚኣ ነቶም ቻት ትፅሕፉ ዘለኹም ማለት እዩ፣ ካብ 10 ሰባት ክንደይ ድኾነ ኣብ ዙርያኹም ዘለዉ ሰባት ከምኡ ትፈልጡ? እዚ ብመሰረቱ እቲ ሰብ ሕማቕ ስለ ድኾነ ኣይኮነን ከምኡ ድኸውን። ትሰምዑ ኣለኹም። ንምንታይ እየ ንዮርዳ ብዛዕባ ድሕረ ባይትኣን ኣምር ኣተሓሳስባኣን ዘለዋ ውሽጣዊ ሓይልን ክትዝቲ ሓቲተያ? ኩለን ኣዴታት ኢለ ደኣ ምን ኣነ፣ ኩለን ኣዴታት ከም ናይ ኣደ ኢንድለስ ዝኾነ መወዳእታ ደይብሉ፣ መጀመርያን መወዳእታን ደይብሉ ዕማም ናይ ገዛ ኣሎ ኢለ ኣይሓስብን እየ። I've tried it ባዕለይ። መርዓተይ ድኾነ እዋን ድገሸትሉ 2 ወርሕን ፈረቓን 3 ወርሒ ድኸውን ኣብ ገዛ ንበይነይ ምስ ቆልዑ ብነበርኩሉ እዋንሲ፣ ምስዚ ኩሉ ሓገዝ ዝነበረኒ፣ ኣደይ ኣላ ኣብዚ ትሕግዘና ገለ ከንሱ፣ ግን ስጋዕ ክንደይ ካልእ ዕማም ክትዓመም ከም ዘይትኽእል፣ ስጋዕ ክንደይ ንነብስኻ ክትርስዓሉ ደረጃ ከም ትበጽሕሲ ርዱእ እዩ። ሕጂ እታ ቀዳመይቲ ነገር ክትርድኡለይ ዝምነ እንታይ እዩ፣ ከምዚ ካብ ልክዑ ድሓለፈ ቁመና፣ ስጋ ብርክኻ ድሕመካ፣ ሕቖኻ ድሕመካ፣ ዮርዳ መፅያ ባዕላ ክትገልፃ፣ ደረጃ ስጋዕ ትበፅሕ ድገብረና ብድሆታት ሓደ ብመሰረቱ ሕማቓት ስለ ዝኾና ኣሕዋትና ወይ ከዓኒ ነብሰን ምልዓል ስለ ድጠፍአን ኣይኮነን። ቅድሚ እዚ ከምዚ ምዃነንሲ ከመይ ዝበለ ቁመና እየን ነይረን። እዚኣ ናይ ኩላህና ርድኢት ትኹነልና። እዚኣ ርድእቲ እንድሕር ኮይና ሰለስተ ጸሓፍለይ ፕሊስ። ቀዳመይቲ ነገር ኩላህና ክርድኦ ኣለዎ። ሕማቓት ስለ ዝኾና ወይ ከመይ ገረን ጥዑይ ቁመና ክነብራ ከም ዘለወን ስለ ድጠፍአን ኣይኮነን ብመሰረቱ ከምኡ ድኾና። እንታይ ደኣ ከምዚ ዮርዳ ክትገልጾ ዝጸነት ምስዚ ኩሉ ሓይለን፣ ምስዚ ኩሉ መንፍዓተን፣ ምስዚ ኩሉ ዘለወን ጥበብን ምስትውዓልን ሕሰብዎ። ኣነ ኬሚስትሪ ዲግሪ ገይረ ከምቲ ሰን ድኽእልኦ ኣብ ልክዑ ብሕቕ ለዊስካ፣ ላፊኻ፣ ኣብኪዕኻ ብድግባእ እኽሊ ክተውፅኦ፣ ድኾነ ጌጋ ተተገይሩ ዝመፅእ ወጥሪ ንፈጥሮ ኢና። ብድግባእ ሽሮ ሰሪሐን ክምፃልካ ከለዋ፣ ሽሮ ካብ ቀመማቱ ካብቲ ክኾኖ ድግብኦ ንላዕሊ እንተ ደኣ ንእሽተይ ሕልፍ ኢላ ክኾኖ ድኽእል ነገር ንፈልጦ ኢና። በርበረ ከምኡ። እዚ ካብ ወለዶ ናብ ወለዶ ብደይ ናይ ኢንስቲቱሽን ጥበብ ድወሃበካ ምስትውዓል። ኣነ ከምኡ ክገብር ኣይክእልን እየ። ወላ ምስዚ ኩሉ ዘሎ ተመክሮስ ሽሮ ከቃምም ኣይክእልን እየ። ክመሃሮ ኣለኒ ከምቲ ኣሕዋተይ፣ ደቂ ኣንስትዮ ኣሕዋተይ ድመሃሮ። ዓያሹ ስለ ዝኾነ፣ ዓቕሚ ስለ ዘይብለን፣ ዋላ ሓንቲ ስለ ዘይፈልጣ ኣይኮነን። እዚኣ ኩላህና ክትርዳእና ክትክእል ኣለዋ። ሕጂ ዝበዝሓ ደቂ ኣንስትዮ ከምዚ ክመሰል ክበጽሓ ከለዋ ዝስምዐን ኢንሰኪሪቲ ምስ ድኻም ናይ ኣእምሮ ኣተሓሳስባ ስለ ዝተኣሳሰር ይመስለኒ ኣብ ገዛ ርእሰን ምጥማት የሸግረን። So ቀዳመይቲ፣ thank you very much፣ ብምሉእ ሰብ ዝሰማማዓሉ ሰለስተ ጸሓፉለይ። ብመሰረቱ ድኹማት ወይ ከዓ ሕማቓት ስለ ዝኾና ኣይኮነን። እንታይ ደኣ ኣምር ናይቲ ደይንፈልጦ፣ ኣይ ካብ ባህሊ፣ ኣይ ካብ ክሊማ፣ ኣይ ካብ ዓዲ፣ ኣይ ካብ ሕብረተሰብ፣ ኣይ ካብ መግቢ ፈጺምና ዘይንፈልጦ ሕብረተሰብ ክንመጽእ ከለና ንዕኡ ክንመስል ክንብል እቲ ሃስያ ናይ ሸንኮለል ኣብዚ ዓይነት ወጥሪ እዚ የእትወና ኣሎ። ኦኬ፣ ሶ እዚ ርድኢት እዚ እንተ ደኣ ሃሊና፣ ኩላህና በዚኣ እንተ ደኣ ተረዳዲእና፣ ኦኬ፣ ዮርዳ፣ ከምዚ ድበልክዮ፣ ምስዚ ኩሉ ደለኪ ሓይሊ፣ ምስ ኩሉ ደለኪ ትብዓት፣ ምስዚ ኩሉ ዘለኪ ምስትውዓል፣ እንድሕር ከምዚ ክትኮኒ ገይሩኪ፣ what were you feeling? እንታይ ይስማዓኪ ነይሩ ከምኡ ብድኹንክሉ እዋን? ኣድማዒት ዶ ነይርኪ? ኩሉ ነብስኺ ረሲዕኺ ክትጎዪ ከለኽስ ዝያዳ ኣድማዒት፣ በቃ ኩሉ እቲ ትገብርዮ ነገር ክሰልጠኪ፣ ከም ድላይኪ ተዕርፊ፣ ማለት ኣእምሮኺ ዕረፍቲ ዘለዎ። ምኽንያቱ ዕማምኪ ትዓሚ ኣለኺ። ነብስኺ ረሲዕኺ ከምኡ ክትገብሪ ከለኽስ ስጋዕ ክንደይ ኣድማዒት ነይርኪ? ብመሰረቱ ከ እንታይ ይስማዓኪ ነይሩ? ኣብቲ ኣድማዒት ዶ ነይርኪ ዝበልካኒ፣ ኣድማዒ ክትብል እንድሕር ኮንካሲ፣ ብኩሉ ነገራት ክኸውን ክኽእል ኣለዎ፣ ምሽ? ሕጂ ኣብቲ ግዜ እቲ ድማ ኣነ ብኩሉ ነገራት ኣይኮንኩን ኣድማዒት ነይረ ማለት እዩ። ገለ ክፋለይ ከምቲ ዝብሎ ዘለኹ፣ ክገብሮም ዝግብኣኒ ነገራት ስለ ዝነበሩ፣ ንዓኣቶም ክገብር ከለኹ ድማ ንነብሰይ ስለ ዝረሳዕክዋ፣ እሳቶም ድማ ስለ ዝኾነለይ ኣድማዒተይ ኢለ ክዛረብ ኣይክእልን። ምኽንያቱ ከም ዝብለካ ብኩሉ ነገራተይ ዝገበርክዎ ነገር ኣድማዒት ክኸውን ክኽእል ኣለኒ፣ ኣድማዒተይ ክብል እንድሕር ኮይነ። ሕጂ ኣድማዒት ዲኺ ነይርኪ እንድሕር ኢልካኒ፣ ገለ ክፋለይ ኦፍ ኮርስ ኣድማዒት ነይረ፣ ነቲ ዝሓሰብክዎ ነገራት ክገብር ስለ ዝነበርኩ፣ ወይ ድማ ንዑ ክገብር ኢግኖር ስለ ዝገበርኩ። ኣብ ናተይ ምስ ጥዕናይ ዘማእዘነ፣ ወይ ድማ ምስ ናተይ ከም ኣነ ከም ዮርዳኖስ ዝነበረ ኩሉ ነገራተይ ክሪኦ ከለኹ ግን፣ ኣነ ንነብሰይ ኣድማዒት ኣይኮንኩን ነይረ ማለት እዩ። ዛትስ ዋይ ኩሉ ግዜ ሕቶ ዝኾነኒ ነይሩ ሽዑ። ጽቡቕ ከም ዘይነበርኩ፣ ጽቡቕ ከም ዘየለኹ፣ ኣብቲ ኣካይዳይ፣ ኣብቲ ኣተነፋፍሳይ፣ ኣብቲ ዝገብሮም ነገራት፣ ኣብቲ ቀጻሊ ኣነ ገና ሸባብ ከለኹ ከመይ ገይረ ክንዲ ሰዓታት ይድቅስ፣ ብዙሕ ነገራት ኣለዉ ሕቶ ዝኾነኒ ዝነበረ ግዜ ማለት እዩ። እዚ ከዓኒ ገለ ነገር ሃጓፍ ከም ዘለኒ፣ ጎዲልኒ ከም ዘሎ፣ እሞ ድማ ክገብሮ ዝኽእል እንዳኸኣልኩ ክንሰይ ድኽመት ከም ዝነበረኒ ይርድኣኒ ነይሩ ማለት እዩ። ብኸምኡ መሰረት ከዓ ኩሉ ግዜ ይሓትት ነይረ። ገለ ነገር ሃጓፍ ኣለኒ፣ እዚ ገይረ ዝገብሮ ዘለኒ ሃጓፍ ድማ ገለ ክገብር ክኽእል ኣለኒ። ስለምንታይ፣ ስለምንታይ፣ ስለምንታይ ኢለ ምስ ነብሰይ ቀጻሊ ሙግት ነይሩኒ ወይ ድማ ሕቶ ነይሩኒ። እዚ በዚ መሰረት ድማ እቲ ናተይ ዘለኹ ፕሮግራም ጀሚረዮ ማለት እዩ። ኣድማዒት ዲኺ ነይርኪ እንድሕር ኢልካ፣ ኣብ ነብሰይ ኣድማዒት ኣይኮንኩን ነይረ። ኦፍ ኮርስ ግን ንደቀይ ዝገብሮ ነገር ሳክሪፋይስ ስለ ዝነበረ ኣብኡ ግን ኦፍ ኮርስ እንታይ ዝበሃል ነይረ ማለት እዩ። ግን ነቒሐ ቅልጥፍ ኢለ መስለኒ። ከምዚ ዝነበርክሉ ዮርዲ፣ ከምዚ ኣብ ዝነበርክሉ እዋን ኣብ ኣካላዊ ጥዕናኽስ እንታይ ይስማዓኪ ነይሩ? በዚኣ እሞ ንጀምር፣ ሽዑ we will go to the next step. ያ፣ ኣብዚ ዝነበርኩሉ ግዜ ንነብሰይ ክሪኣ ከለኹ ሲ፣ በቃ ዋላ ሓፃር ንእሽተይ ደቂቃ ዋላ ትኹን፣ ብፍላይ ብርኽ ዝበለት ቦታ እንድሕር ኮይና፣ ከምኡ እኮ ኣይፈልጣን እየ ንነብሰይ ነይረ ኣብቲ ግዜ እቲ ማለት እዩ። ከምኡ ኣይኮነትን ነይራ ነብሰይ ኖ፣ ቶታል ረሲዐ ከም ዘለኹስ ይርዳእኒ ነይሩ። ክድይብ ከለኹ ድየ ዋላ ዝኾነ ነገር ክስጉም ከለኹ ይርድኣኒ እቲ ናተይ ስርዓት ትንፋሰይ ፅቡቕ ከም ዘይኮነ። ዋላ ብቴሌፎን ሰብ እንድሕር ይዝክሮ፣ ሓደ መሓዛይ ነይሩ፣ ቴሌፎን ኣጋጣሚ ስራሕ ውዒለ እንዳመፃኹ ከለኹ ካብታ ገዛይ እኮ ወሪደ መኪና ፓርክ ገይረስ ክድይብ እኮ እየ፣ በቃ ሓፃር እያ ብጣዕሚ። I think ክድይብ ከለኹ ብስነ ስርዓት ኣስተባሂለይ፣ እንታይ ክትገብሪ ዘለኺ? እንታይ ደኣ ትጎይኺ ዘለኺ? ኣረ ይጎይ ኮንኩን ዘለኹ። በቃ እዚኣ ንእሽተይ ዓቕበተይ ዝበሃል ጌራትኒ ገለ ኢለ ማለት እዩ። ስለዚ እቲ ናተይ ስርዓት ትንፋሰይ ትኽክል ኣይኮነን ነይሩ። ፅቡቕ ማለት ይልህልህ እየ ነይረ ኣብቲ ግዜ እቲ። ዋላ እውን ክገብር ጎቦ ይድይብ ነይሮም ኦርጋናይዝ ዝገብሩ ናይ ክስታይ ማለት እዩ፣ ናይ ወክ ከምኡ እየ ነይረ። ንዕኡ ባክ ኣፕ ስለ ዝገደፍክዎ ምስኦም ሓደ ግዜ ክኸይድ ፈቲነሲ ኣይከኣልኩን። ብርከይ ኣሕሚሙኒ ማለት እዩ። ብርከይ ኣሕሚሙኒ፣ እቲ ሓደ ፃዕዳ እዩ ነይሩ፣ ንዑ እንታይ ዝበሃል፣ ኣነስ ከምዚ ከምዚ ዝኸውን ኣለኹ፣ ስለምንታይ ከምኡ ኮይነ ዘለኹ፣ ከምዚ ክድይብ ኣይከኣልኩን፣ ምሳኻትኩም እንታይ ዝበሃል ከብሎ፣ ክብደት ክትቅንሲ ኣለኪ ኢሉኒ። ስለዚ እቲ ናይ ብርኪ ቃንዛ ነይሩ እዩ፣ እቲ ድቃስ ምብዛሕ ነይሩ እዩ፣ እቲ ዘይስሩዕ ዝኾነ ኣመጋግባ ስለ ዝነበረ ስኢልካ ምሻሎ ኣሰልቻዊ ነገር ኣብ ሂወትካ ዝስማዓካ ነገር ነይሩ እዩ። ዋላ ሕክምና ከይደ ደኣ እዝን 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 ፀገም ኣለኪ፣ እዝን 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 ሽግር ኣሎ፣ እዝን እዝን በዚ መንገዲ ከምዚ ጌርኪ ተስተኻኽለኪ ደኣ ኣይበሃል እምበር ነብስኻ ትፈልጣ ኢኻ፣ ትርዳኣካ እያ። ስለዚ ድኻም ነይሩኒ ኣብቲ ግዜ እቲ ልበይ ድኻም፣ ስርዓት ምንስፋሰይ ትኽክል ኣይኮነን፣ ብርከይ ትኽክል፣ ሕቖይ ፅቡቕ ኣይነበርኩን ብሓፈሻ ማለት እዩ ኣብቲ ግዜ እቲ። ያ ኖ፣ እዚ ኣይ ቲንክ ንብዙሓት ሰባት፣ ብዙሓት ደቂ ኣንስትዮ ከም ዝደንብርኦ ዘለዋ፣ እዚ ትብልዮ ዘለኺ ናይ ውልቅኺ ተመክሮ ኣይኮነን፣ ናይ ኩለን ደቂ ኣንስትዮ ናይ ዝበዝሓ። ኣይ ቲንክ ካብ 10ስ ክንደይ ሰባት ከምዚ ትሽገራ ኢልክን ትሓስባ? ዋላ ተደይገዘፍክን ግን እዚ ዮርዳ ትብሎ ዘላ ብዙሕ ምስልቻው፣ ድኻም ዝስማዓካ ድኻም፣ ናይ ሕቖኻ፣ ከብዲ እግርኻ፣ ብርክኻ ዝስማዓካ ቃንዛ፣ ውሽጥኻ ርጉእ ደይ ምዃን፣ ከም ድላይካ ደይ ምዃን። ኦኬ፣ እቲ ክዳን ምኽዳን ኮንፊደንት ምዃን ገለ ግደፍዎ፣ እሱ ይትረፍ። ግን ብሓፈሽኡ ክንደይ ካብ 10 ደቂ ኣንስትዮ ከምዚ ዝሽገራ ኣለዋ ኢልክን ትሓስባ? ካብ 10ስ ክንደይ ደቂ ኣንስትዮ ኣደ እንተ ደኣ ተሰሪታ፣ ኣደ እንተ ደኣ ብድግባእ ነብሳ ክተልዕል ክኢላ፣ ሰብኣይ ጠመተ ይረክብ፣ ደቂ ጠመተ ይረኽቡ፣ ብምሉኡ ኣብ ዙርያ ብኣኣ ንሳ ትትንክፎ ደበለ ብምሉኡ ከዓ ይረክብ። So 8፣ 9፣ 10 ወይ ከዓ ኩለን ደቂ ኣንስትዮ ከምኡ ይሽገራን ኢልክን ትሓስባ እንድሕር ኮንክን፣ ኣበይ ኣለዋ መቕርብክን? ኣበይ ኣለዋ መሓዙትክን? ኣብ ገለ ሶሻል ሚድያ ኣለዋ። So this is an open invitation። እዚ ቁሉዕ ዕድመ ንብሙሉአን ኣዴታት፣ ንብሙሉአን ኣዴታት። ኣነ ኣይኮንኩን ዝዛረብ ዘለኹ፣ ኣነ ጥራሕ እታ ትኽእል፣ ኣነ እቲ ስነ ፍልጠት ክዛረብ እኽእል እየ። ናይ ዮርዳ ተመክሮ ግን ንዓይ የብለይን። ናይ ዮርዳ ተመክሮ ንዓኽን፣ ናትክን ንዓኽን ዘለክን ተመክሮ ዮርዳ ኣለዋ። ንሳ ኣብ ክንዳኽን ድሕር ትዛረብ ኣላ ኮይና፣ ኣበይ ኣለዋ እተን ካልኦት? Please send this ናብ 10 ካልኦት ደቂ ኣንስትዮ መቕርብክን። ኣብ ዋትስኣፕ ግሩፕ ዘለኹም ክኸውን ይኽእል እዩ፣ ቲክቶክ፣ ቴሌግራም፣ whatever ዘለኹም ክኸውን ይኽእል እዩ። Share this, let them know ንኩሉ መፍትሒ ከም ዘለዎ። Okay, this is my message for you። ንኩሎም ነገራት መፍትሒ ኣለዎ። Okay, now ዮርዳ፣ what you've done is incredible, unbelievable። ካብዚ ናበይና መፂና ዘለና? ናብዚኣ። Can you imagine? ኩላትኩም like ኣብ መንጎ እዚ ክልተ ዘሎ ርሕቀት እሞ ረእይዎ። ረእይዎ እሞ ኣብ መንጎ እዘን ክልተ ሰባት እዚኣስ ሓደ ሰብ ከትመስል ዶ ንምዃኑ? Now እስኪ በቲ ሕጉስ መንፈስ ንጀምር። ኣብ መንጎ እዘን ክልተ ዮርዳ እንታይ ይረኣየኪ ኣብዚ? እዚ ይረኣየኒ ዘይኮነ የስተማቕሮ እንደ ዘለኹ ፊል ይገብሮ እየ። ምክንያቱ እቲ ዘለኽዎ ሕጂ ብኸምኡ እየ ድማ ኩሉ ግዜ ማዕረ ክንደይ ዋላ ገገዘን ከይደ ኳሕኲሐ ዝኳሕኳሕኮን ኣለዋ ዝፈልጠን ማለት እዩ። ኣብዚ ሰምዓን ህልዋይን ኩሉ ግዜ ዝዛረበሉ እዩ ማለት እዩ። እዚ እቲ ዘለኽዎ ሕጂ ፅቡቅ ገይረ ስለ ዝተማቕሮ ስለ ዝረኣየኒ ወይ ከዓ ስለ ዝነብሮ ዘለኹ፣ እቲ ዝነብሮ ዘለኹ ህይወት ድማ ንካልእ ሰብ ክነብሮ ስለ ዝብህግ፣ ስለ እንታይ ዝበሃል ስለ ዝገብር፣ እንታይ ዝበሃል ይገብር እየ ማለት እዩ። ስለዚ ኣብዚ ከም ትሪእዎ ዘለኹም በቃ ፍሕሽውሽው ኢለ በቃ ሽወያ ፍሽኽሽኽ እብል ኣለኹ። ፅቡቅ ኢነርጂ ኣለኒ፣ ኣምላኽ ይመስገን። ዋላ እቲ ስእለይ ከይረኣኹም ከማን ኣብዚ ላይፍ መፂና ከምዚ ገይረ እንታይ ዝበሃል ገብር ከለኹ ከማን ፍሉጥ እዩ ዘሎ ማለት እዩ እቲ ኢነርጂ። ሓንቲ ኣላ፣ ሕጂ እኮ ምሳይ መሳርሕተይ ኣይኮነትን፣ ጓል ማለት ኣብ ካልእ ቦታ እየ ዘለኹ፣ ኣነ ካልእ ዓዲ እየ ዘለኹ፣ ግን ዓረብ እያ፣ ቀፃሊ ትመፅእ ንጎ ብድድ ኢላ፣ ንጎ ተሲእኻስ ኣሎ ምሽ ብድድ ኢልካ ንጎስ ተገደስ እስከ ገለ እንተ ናትካ ሓሩጭ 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 ትብል ዓባይ ተን ሓሩጭካ ስጋዕ ዝውዳ ወይ ከዓ ተን ናትካ ኤነርጂ ስጋዕ ዝውዳስ ዋላ ዝተወሰነ ሰዓታት ከማንሲ ቁርብ ትንቀሳቐስ ኢኻ ምሽ ከም ሰብ። ንሳ ብድድ ኢላ ካብ ዓራታ ክትስእ ክትጅምር ኮላ ኡፍ ትጅምር ማለት እዩ። ካብ ዓራታ ብድድ ኢላ ኣብታ ስራሕ ክንራኸብ ኮልና ንግሆ እሳ ኡፍ ትጅምር። ሽዑ ብስነ ስርዓት እየ ዝጭነቕ። እዚ ዘለንስ ከመይ ገይረ እየ ክህባ እየ ድብል ማለት እዩ። እንታይ ኮንኪ? ደሓን ዲኺ? ንኮ ብድድ ኢልክስ ኣይደቀስክን ዲኺ ኮንኪ? ቆልዑ ድዮም ረቢሾም? ኣብ ስራሕ እያ ትመፅእ፣ ኣብ ስራሕ እየ ዝረኽባ ኣነ። ድዮም ረቢሾም ኮይኖም? ማዕረ ከምዚ ኢኻ እንታይ እዩ ዝበሃል ትገብሮ ማለት፣ እቲ ናትካ ዘለካ ኢነርጂ ወይ ከዓ እቲ ናትካ ዘለካ ፅቡቕ ዝኾነ ኢነርጂ ትራንስፈር ክትገብሮ ትደሊ፣ ከተመሓልፎ ትደሊ ማለት እዩ። ስለዚ እቲ ናተይ ዘለኒ ኤነርጂ ትርእይዎ ኣለኹም። ያ፣ ብጣዕሚ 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 ደስ ዝብለኒ ማለት እዩ። ኣዝዩ ፅቡቕ ኤነርጂ ዘለኒ እዚ ኣዝዩ ኣዝዩ እዚ 2 ዓመትን 3 ወርሕን ዘሎ ናተይ ላይፍ ኮምፕሊትሊ ተቐይሩ ማለት እዩ። That's amazing. That's amazing. Now ኣብቲ ደለኪ ዓንተወይ ኢለ ነይረ፣ ስጋዕ ክንደይ ኣድማዒት ነርኪ ነብስኺ ረሲዕኺ ክትጎዪ ከለኽን፣ ሕጂ ኸዓ ነብስኺ ኣቐዲምኪ፣ ነብስኺ ቅድም ሓራ ምስ ኣውፃእኺ ስጋዕ ስማዕ ኣሎ ዶ ዮርዲ? ዋላ ቴክስት መፅያትኪ ኣላ? ኦኬ። So ቅድሚ ናብ ካልእ ዋዕሮ ምስጋረይ ንዓኺ ኣብ መጀመርያ ከምቲ ኣቐዲምኪ ዝበልክዮ ነብስኺ ረሲዕኺ ኣብቲ ክትገብርዮ ዘለኪ ነገር ጥራሕ ክትጎዪ ከለኪ ዝነበረኪ ኣድማዕነትን ሕጂ ኸዓ ነብስኺ ኣቐዲምኪ ቅድም ነብስኺ ምስ ኣለኺ ዝስማዓኪ ግደፍዮ። እቲ ንደቅኺ ትሰርዕዮ ኣብነት፣ እቲ ከም ዘኒጥኪ ትኽደንዮ፣ ከም ደስ ዝበለኪ ነብስኺ ኤክስፕረስ ትገብርሉ ኪደት ግደፍዮ። ግን ብመልክዕ ብቕዓት ናይ ስራሕ እንድሕር ርኢናዮ ክንደይ ዝኣክል ኣብቃዒት ዝኾንኪ ኮይኑ ይስማዓኪ? ድገመለይ። ኦኬ። So ኣብታ ቀዳመይቲ እቲ ምስልቻው፣ እቲ ብርኪ ምሕማም፣ ኣብ ስርዓተ ምስትንፋስኪ ዝንቡዕ ምዃን፣ all of this ነበሮ ነይሩ። ግን ኩሉ ክትገብርዮ ዝግባእኪ ነገር ከዓ ትዓሚ ነይርኪ። ሕጂ ድማ ብኣንጻሩ ቅድም ነብስኺ ኣቐዲምኪ ናይ ንግሆ ስርዓት መደባትኪ፣ ናይ ጸሎትኪ ድዩ፣ ናይ ኤክሰርሳይዝ ትገብርዮ ድዩ፣ ናይ ምስትንፋስኪ ድዩ፣ ናይ ኣመጋግባኺ ድዩ፣ ኩሉ ትገብርዮ ነገር ኩሉ ትገብሪ ኣለኺ። እዛ ካልኣይቲ ክፋል ቅድም ነብስኺ ብምእላይ፣ ቅድም ነብስኺ ብምቕዳም፣ ቅድም ነብስኺ ብምስግጋር ኢኺ ትገብርዮ ዘለኺ። ምስታ ናይ ዝሓለፈት እዋን ኣወዳዲርኪ ስጋዕ ክንደይ ኣድማዒት ኣለኺ ኣብቲ ትገብርዮ ነገራት ሕጂ? ዋው፣ ሕጂ ነብሰይ ክግምግማ ከለኹ ኣዝዩ ኣዝዩ ብዙሕ ጸላውነት ኣለኒ ኢለ ዝሓስብ። መጀመርያ ካባይ ጀሚርካ ናብ ደቀይ ማለት እዩ። ናብ ደቀይ ኣነ ሕጂ ብድድ ኢለ ነብሰይ ምሻሎ ደቅና ንዓና እዮም ዝርእዩ። ንሕና ምሽ መስትያቶም ኢና። ንሕና ዝገበርናዮ እዮም ዝርእዩ። ንሕና ዝበልናዮ ዘይኮነ ዝገበርናዮ እዮም ዝገብሩ። ንሕና ዝኾንናዮ እዮም ዝኾኑ። ያ፣ ስለዚ ኣነ ድማ ክብል እንድሕር ኮይነ ክገብር ኣለኒ። ካብ ክብል ክገብሮ ኣለኒ። ዝገበርክዎ ዝገብሮ ነገር እዮም ድማ ክርእዩ ድማ ዝርእዩ ማለት እዩ። ቅድሚ ምባለይስ ክገብር ኣለኒ። ኣብኡ ክርእዮ ከለኹ ንነብሰይ ከ ማዕረ ክንደይ ኣድማዒት ኢኺ እንድሕር ዳ ኢልካኒ፣ ብድድ ኢለ ነብሰይ ክኣሊ ከለኹ፣ ብድድ ኢለ ነብሰይ ክኢለ ወይ ድማ ገዛእ ርእሰይ ክኢለ፣ ምስኦም ምስ ደቀይሲ ዝክሮ፣ ሰለስቴና ደቀይ ከክንዳይ ኮይኖም ምስኦም ቦርሳ ሒዘ ትምህርቲ ድኸይድ ክመሃር ኣለኒ። ምክንያቱ ክነብር እኮ ከለ ሽግር የብሉን። ግን እንታይ ዝብል እዩ ዘለኒ፣ ካብ ክብሎ ዝብሎ ዘይኮነስ ዝገብሮ ክርእዩ ክኽእል ኣለዎም ዝብል ፕሪንስፕል ስለ ዘለኒ፣ ኣነ ናቶም ሞዴል ክኸውን ኣለኒ ዝብል ኣረዳድኣ ስለ ዘለኒ፣ ብኡ መሰረት ይጓዓዝ ማለት እዩ። ማዕሪኦም ቦርሳ ሒዘ እየ ድኸይድ ትምህርቲ። ኩላትና ብሓንሳብ ኢና ንኸይድ። ሕጂ ክማዕረ ክንደይ ኣድማዒት ዘለኺ እንተልካኒ፣ ንነብሰይ ኮይነስ ንደቀይ ጸላዊት ክኸውን ኮይነ ኣለኹ ማለት እዩ። ብድድ ኢለ ኤክሰርሳይዝ ክኸይድ ከለኹ ስናፕቻት ሰደሎም ደቀይ ኣብ ገገዝኦም ኣለዉ። ኦኬ፣ ስፖርት እናሰራሕኩ ከለኹ ሰደሎም። ድሕር ከምኡ ሰደሎም ኣለኹ እንታይ እዮም ዝብሉ? እሶም ከዓ ብድድ ኢሎም ዋ ማማ ከማን ከምዚ ትገብር ዘላ፣ ማማ ከማን እዚ ትገብር ዘላ እዮም ክብሉ ናይ ግድን ማለት እዩ። ስለዚ ማዕረ ክንደይ ጸላዊት ኢኺ ዘለኺ እንድሕር ኢልካኒ፣ ካባይ ሓሊፉ ናብ ደቀይ፣ ካብ ደቀይ ሓሊፉ ናብ መሓዙተይ፣ ካብ መሓዙተይ ሓሊፉ ናብ ቤተሰበይ። ጸንሒ ብኣ ሕጂ ጽብቕቲ እንዲኺ መሊስክያ ዘለኺ። ሕጂ ናይ ራእይ ኣሰራርሓ እንታይ ድበሃል? ማልቲ ሌቨል ሰርቪስ እዩ ድበሃል። ኣነ ንዓኺ ሓጊዘኪ፣ ራይት? እቲ ዕላማ ኸኣ ንዓኺ ጥራይ ሓጊዘኪ ብኡ ጌርኪ ክትጠፍኢ ዘይኮነ፣ እታ ዘላትኪ ጥበብ ንኹሉ ግዜ ናትኪ ንኽትከውን። ንስኺ ኸኣ ንኣእላፍ ዝኾኑ ሰባት ትሕግዚ ኣለኺ። ገለ ካብቶም ሕጂ ትሕግዝዮም ዘለኺ ሰባት እንድሕር ክንዛረብ ኮይና፣ ብዛዕባ እቲ ዝበልክዮ ብግብሪ ክኸውን ስለ ዘለዎ እንዲ ኣብዚኣ ንህለትኪ። Look at this. እወ ኢለን ሓፍትና እያ። እስኪ ካብ ንስኺ ትዛረብላ ንኢለን ባዕላ ዘይሓታ ንኢለን እስኪ፣ ምክንያቱ ኣቐድም ኣቢልና ክንሓትት ፀኒሕና ኣብቲ ቻት። እስኪ ንገሩኒ ንስኻትኩም ብቁፅሪ ትፈልጥዎ እንድዒ ትገብርዎ ተንብርዎ ነገር ኣብ ናህና ሕብረተሰብ ከምታ ቀድም ኣቢለ ክገልፆ ዝፀናሕኩ ኢለን ሓንቲ ካብተን ኣዝየን ብሉፃት ንቑሓት ኣዴታት እያ። ንፁር ዝኾነ ራእይ ዘለዋ፣ ብዙሕ ኣበርክቶ ኣብቲ ሕብረተሰብ ክትገብር ዝፀንሐት፣ ንደቃ በገባብ ክትኣለ ዝፀንሐት፣ ግን ንነብሳ ረሲዓታ ፀኒሓ። መን እዩ ደሰጋግረካ? እንታይ እዩ ዝበሃል? መን ይንገር ዝወዓለ። ከሰጋግረካ ዝውዕል፣ ከሰጋግረካ ዝኽእል ባዕሉ ዝተሰጋገረ፣ ባዕሉ ዝበፅሐ፣ ናይ ገዛእ ርእሱ ተመክሮ ዘለዎ ደኣ እምበር ብዘረባ ዝፈልጥ ዝመስል ሰብ ኣይኮነን። So ነዘን ብሉፃት ኣሕዋተይ ብከምዚ ዓይነት ኪደት፣ ብከምዚ ዓይነት ኣበርክቶ፣ ብከምዚ ዓይነት መቐይሮ ክሪአን ከለኹ ኣዝዩ ባህታ ይፈጥረለይ። ምክንያቱ እቲ ናይ ምምልላእ ዝበሃል ባህሊ፣ እቲ ናይ ምድጋፍ ዝበሃል ባህሊ ኣዝዩ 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 ኣባና ዳርጋ ከም ሓደ ደይንቡር ነገር ስለ ዝሕሰብ፣ ኣብዚ ገዛ ግን ክገብሮ ክኢለን ኣለዋ። ኢለን። ሰላም ገዛና። ከመይ ቀኒኺ? ከመይ ጸኒሕኩም? ደሓን ዶ ቀኒኹም? ከመይ ቀኒኻ ዶክተር? ከመይ ቀኒኺ እግዚኣብሔር ዮርዲ? ይመስገን። ከመይ ኣለኺ? ከመይ መርሓባ ኣለኺ? ኢለን ሓፍተይ፣ እንኳዕ ደሓን መጻኺ ጅግና። እንኳዕ ደሓን ጸናሕኪ ዋዕሮ ሓፍተይ። ዶክተር ሊኖ So፣ ከዓ ውህበትና ቅድሚ እየ ዝብለካ፣ ዮርዳ ውህበትና ምውራደይ ብኩሉ። ይኣኽላ ሕጂ። Thank you። ቅድሚ ንዮርዳ ምውራደይ ብዙሕ ሓኪማ ሕጂ ናይ ዮርዳ እዚኣ ፀንሐና እንድያ ነይራ። ሕጂ ከዓ ካብኡ ድዓቢ ነገር ሒዘ መፅእ ኣለኹ። ምክንያቱ እቲ ናይ ምምልላእ መንፈስ ዝበሃል በቲ ዝበፅሐ በቲ ዝተጠቐመ፣ ድሓር ከዓ ንስኺ ባዕልኹም ትገብርዮ ዘለኺ ነገር ከዓ ክንቅፅል ኢና ክንመፅእ ኢና ማለት እዩ። ግን ብኸመይ ተራኺብክን ምስ ዮርዳ? ዝገርም እዩ። ምስ ዮርዴ ብሓጎስ እንድየ ረኺበያ። ሓጎስ እዩ መጀመርያ ኣምፂእኒ። ካብ ሓጎስ ከዓ ዮርዳ እያ ኩሉ ኮች ገይራ ብሓንሳብ ኮይኖም ከዓ ኣብዚ ዝብፃሕ ዕላማ ከዓ ኣብፂሖምኒ ማለት እዩ። ብጣዕሚ ዝሕበነሎም ድኾርዓሎም ኣሕዋተይ እዮም። ብጣዕሚ ራእይ ነዚኦም ክተፍሪ ምኽኣላ ዓብዪ ዓወት እዩ ክብል ዝኽእል። ኣብ ትሕቲኦም ከዓ ንሕና ከዓ ርጋፆም ሒዝና ከዓ ንኸይድ ኣለና ማለት እዩ። ስለዚ That's amazing. ካባኻ ናብኦም፣ ካብኦም ከዓ ናባና፣ ካባና ከዓ ትሕቴና ዘለዉ ከዓ ብዙሓት ኣለዉ። እቲ ሓረግ እቲ ቸይን ወይ ከዓ እቲ ታወር ሰሪሕናዮ ኣለና፣ እንዳሰራሕናዮ ኢና። ብዘደንቕ ከዓ ይስጉም ይኸይድ፣ ዘድሊ ዓወታት ከዓ ንበፅሕ ኣለና ማለት እዩ። ቅድም ነዚ ኩሉ ክንበፅሕ ዝኸኣልና ግን ኣብ ነብስና ዓይና እዩ። ኩሉ ግዜ ዶክተር ሊኖ ትብሎ ኣሎ፣ ቅድም ኣብ ነብስኹም ኣርእዩኒ ኢኻ ትብል። ምክንያቱ ንስኻ እንተደይ ኮይንካ ንኻልእ ክትከውን ምባል ምውሕላል እዩ። ቅድም ኣብ ነብስኻ እንተ ደኣ ሰሪሕካ ግን ኦረዲ ፋክት ኢኻ ባዕልኻ ትረኣይ ኣለኻ ማለት እዩ። ስለዚ ዮርዳ ንባዕላ ዓያ፣ ሓጎስ ንባዕሉ ዓዩ፣ ንዓና የዕዮምና፣ ዓይና ንሕና ከዓ ንኻልኦት በረኸት ኮይንና ኣለና። ከምዚ መሰል ኣጀማምራ ማለት እዩ። እግዚኣብሔር ይመስገን። ሓጎስ፣ ሓጎስ ተዝመፅእ ደስ ምበለኒ። ሓንቲ ክሰምዓ ዝደሊ ነገር ኣላ። ምክንያቱ ንክኸይድ ኣዝዩ ንብዙሓት ሰባት ክንበፅሖም ዘይንኽእል ዝነበርና ብትግባእ ከረድኦም፣ ብትግባእ መልእኽቲ ከመሓላልፍ ምኽኣሉ ጥራሕ it has been an amazing impact። ሕጂ ዋላ እኳ ዕሙቕ ዝበለ ተመክሮ ኣብ ኣልያ ሕብረተሰብና እንተፀንሖ፣ ብፍላይ ኣብዚ ፕሮግራም እዚ ክመፅእ ከሎ ግን ልቡን ተሃኑን ቀልቡን ኮምፕሊትሊ ዘሎ ክሓቶ ደስ ምበለኒ። ሓጎስ እንድሕር ዓዲምና ኣለና፣ ኣጆኹም ሕጂ ይኮናን ክነምፅኦ። Guys, isn't this beautiful? ብሓቂ this is incredible, incredible, unbelievable. I think ሓጎስ ኢንጌጅ ኮይኑ ኣሎ ክምለስ እየ ንሓጎስ፣ ናብ ሓጎስ ክመፅእ እየ። ዮርዲ ንዕሞ ፅንሒ። ዮርዲ ምስ ኢለን ንእሽተይ ዕላል ኣላትኒ ሕጂ ናይ ውልቃ ተመክሮ ሓታ እየ። Okay, so ኢለን ሓፍተይ መጀመርያ let's have a look at this። ነዚኣ እሞ ንርኣያ። ኢለን መጀመርያ ነዚኣ ትመስል ነይራ። ነዚኣ ኤለን እዚኣ ክትርእያ ከለኺ ሕጂ እንታይ ይስማዓኪ መጀመርያ? ዋው፣ ኣነ ከም ካልእ ሰብ ገይረ እየ ድሓስባ። At this time እታ ሽዑ ዝነበረት ኤለን ካልእ ኤለን እያ ነይራ። ኣብ ወጥሪ ዝተዓመመት፣ ብዛዕባ ነብሳ ዘይትፈልጥ፣ ብኩሉ ማለት ሞራላዊ ነገር ኣብ ባይታ ዝበፅሐት፣ ተስፋ ዝቆረፀት፣ ፅቡቅ ክትክደን ደይትምነይ፣ ኣገልጋሊት፣ ባርያ፣ ሰራሕተኛ፣ ፆር ናይ ገዛኣ ብጣዕሚ ዝተሰከመት ገይረ እየ ድሓስባ። ልዕሊ ሰበይ ኮይነ ኣይኮንኩን፣ ግን ዮርዲ ገሊፃቶ እያ። ኣደ ማለት ሲ ኩሉ እያ። ኣደ ኣደ እያ፣ ኣደ ሓፍቲ እያ፣ ኣደ መርዓት እያ፣ ኣደ ውላድ እያ፣ ኩሉ እያ ከም ሓቂ። ስለዚ እቲ ፆር ዝነበረ ናይ ኣደነት ክትፀሮ ዘለዋ ስደት ብዓብዩ ናይ ስደት ነብሱ ዝኸኣለ መስርሕ ኣብ ስደት ከ ኣሎ። እዚ ኩሉ ፄራ ዝነበረት ኤለን እያ ነይራ ኣብቲ ሰዓት እቲ። ንነብሳ ረሲዓ ንኻልእ ከተብርህ ንርእሲኣ ዝፀልመተት ኤለን ነይራ። ያ። ክንደይ ዓመት ኣብ ስደት ጌርኪ ኤለን ሓፍተይ? I think ካብ ምቕራብ ማማ ኤለን ካብ ምባል ሕጂ ከዓ እምብዛ ስለ ድነኣስኪ like ምስ ምዝንጣል ኣይትሕሰብ እዩ። 18 ዓመት ገይረ ማለት እዩ ስደት። ስደት መፂኻ ከዓ ኩሉ እዩ ድቕበለካ። ድለመድካዮ ምስኣን፣ ድነበረካ ሂወት ምምቃል፣ ከምቲ ዝበለቶ ዮርዲሲ ሲንግል ማም ኮይነ ኣነ ብዙሕ ተቓሊሰ እየ ሂወት። ኣነ እውን ምስ ደቀይ ፍርቂ ፍርቂ፣ ፍርቂ ምሳይ ሒዘ ፍርቂ ዓዲ ገዲፈ እየ ጉዕዞ ጀሚረ እየ ሂወት ክጅምሮ ከለኹ ማለት እዩ። ግን እግዚኣብሔር ይመስገን ኩሉ ሓሊፍናዮ፣ ኩሉ ሰትል ኮይኑ፣ እቲ ሰብ ክበፅሖ ዘለዎ ባይታ ክትበፅሕ ምስ ጀመርካ ከዓ ነፍስኻ ከዓ ይፀድፈካ። እንዳፈረሰ፣ እንዳተነፀለ፣ እንዳበረሰ ይኸይድ ማለት እዩ። ኣብቲ እዋን እቲ ኣብ ግዜኡ ከሎ ክትፅግኖ ከለኻ፣ ከምዚ ዮርዲ ዝበለቶ ሕጂ ዮርዲ ኣብ ደሓን ግዜ ረኪባቶ ሰውነታ ክብል ይኽእል ኣነ። ናተይ ግን ብጣዕሚ በሪሱ ፀኒሑ፣ በሪሱ በቃ ምሻለውካ፣ ኣብ ግዜኡስ ትሪት ክገብሮ ክኽእል ነይሩኒ፣ ክኣስሮ ክኽእል ነይሩኒ። እዚ እኮ ኩሉ ሰብ ዝፈልጦ፣ ኣብ ርእሱ ዝፈልጦ እዩ። ኣብ ተግባር ኢና ደይ ኣለና። ኣብ ተግባር ግን ሓደ ነገር ዕንቂፉና ምስ ተተሓዝና ጥራሕ ኢና ናብቲ ቦታ እቲ ክንመፅእ ንኽእል። ረእዮ እሞ፣ ረእዮ እሞ ክንደይ ፒያኖ ሰሪሐ ኣለኹ ኣብቲ ከብደይ፣ ኣርባዕተ ፒያኖ ሰሪሐ ኣብ ከብደይ። ብጣዕሚ ክደንን ደኸብደኒ። እንታይ እሞ እቲ ዝነበረ ኮምፕሊኬሽን ሲ እዚ ክብሎ ይክእል። ብጣዕሚ ብዙሕ ኮምፕሊኬሽን እዩ ነይሩ ኣብ ጥዕናይ። ኣብ ውሽጢ 5 ወርሒ እየ ሕጂ ኩሉ ነገር ተመዓራርዩ፣ ሰትል ኮይኑ፣ ካብ ኣተሓሳስባኻ ጀሚሩ ሰብ ዝኽደኖ ንቡር ትኽደን፣ ኣፀብቐልካ ብጣዕሚ ብዙሕ ነገር። ኣብ ካልእ ዓለም እየ ዘለኹ ሕጂ፣ ኣብ ካልእ ሂወት። ነዚ ኩሉ ክኸውን ደብቅዓኒ እግዚኣብሔር ተመስገነ ይኹን። ኣብ ልዕሊኡ ኸ መናብርትኻ እውን ተራ ኣለዎ። ኣሜን። ሰብኡትና፣ እወ፣ ሰብኡትና ከዓ ኣዚኹም ተራ ኣለኩም ኢኹም። እስኹም ኢኹም መስትያትና ንዓና። ኣነ በዓል ቤተይ እዩ ኣብዚ ቦታ እዚ ሕጂ ነዚ ክበፅሕ ሞቲቬሽን ዝገበረኒ። ኩነት እንድዩ፣ ኣብ ልዕሊ ኩነት ከዓ ንሱ ኩሉ ግዜ ዝብለኒ ዝነበረ እዩ። ዘለኽዮ ሂወት ካልእ ክትኮኒ፣ እታ ናይ ቀደም እንዶ ምፅእ፣ እታ ናይ ቀደም ኤለን ኣበይ ኣላ እንዳተባሃልኩሲ ነዊሕ ሞቲቬሽን ተገይሩለ እዩ። ነዚ ክበፅሕ ከዓ ኣብ ጎነይ ኮይኑ ከዓ ኩሉ ነገር ኣበዲሁኒ እዩ ክብል ይኽእል እየ። ብጣዕሚ ክመስግኖ ይደሊ እያ በዚ ኣጋጣሚ እዚ ማለት እዩ። ስለዚ ሓደ ሓውና ቀዲሙ መጀመርያ ክትኣቱ ከለካ ሰብኡት ከይብል ነይሩ። ስለዚ ሰብኡት ሲ ካብቶም ቀንዲ መሓውር ነዚ ስራሕ እዚኦም ክብል ይኽእል እየ። ሰብኡትና ሲ ኣብ ጎንና ኮይኖም ሞቲቬሽን እንተ ደኣ ሂቦምና፣ ንሕና ንፅብቆ ንዕኦም ኢና። ቅድም በዓል ቤትካ፣ ድሓር ውላድካ እዩ። ስለዚ ሰበይቲ እንተ ደኣ ፀቢቓ ንኩሉ እያ። እዛ መልእኽቲ እዚኣ ብንፅል ፀቢቓ ንኩሉ እያ። ብጣዕሚ እዚኣ ብዝያዳ ፀቒጠ ከምዚ ኣንደርላይን ገይረ ክዛረባ ዝደልየ እያ። ምክንያቱ ብዙሓት ኣሕዋት፣ ኢቨን ኣነ እውን ናብ ሓደ ኩነት ዝነበረሉ ካልእ ግዜ ዝነበርኩ ናብራ ስለ ዝኾነ፣ ኩሉ ይኮነን ሞቲቬሽን ድህበካ፣ ኩሉ ይኮነን ክትፅበቀሉ ዝደልየካ፣ ኩሉ ይኮነን ከምቲ ዝድለይ ክትከውን መርዓቱ ዝደሊ። ኣዝዩ ውሑድ ምዕቡል ርእሲ እየ ክብል ድኽእል። ስለዚ ኣወዳትና ወይ ከዓ ሰብኡትና ሓደራ ክብል ደሊ በዚ ኣጋጣሚ እዚ ምሳና ዘለኹም ኣብ ኦንላይን፣ ከምኡውን ካልኦት ብድሕሪ እዚ መስመር እዚ ትሰምዕዎ ነዚ ሜድያ ማለት እዩ፣ ኣንስትኹም ኣተባብዑ። ሰበይቲ እታ ቀንዲ ሓይሊ መሓውር ናይ ገዛ እያ። ሰበይቲ እታ ቀንዲ መብራህቲ ናይ ገዛ እያ። እንድሕር ሰበይቲ ተታሒዛ ኩሉ ኣሎ። ካብ ገዛ እዩ ዝጅምር ኩሉ ግዜ ንግስነት። ኣብ ገዛኣ እንድሕር ንግስቲ ኮይና እታ ሰበይቲ ንከባቢኣ እውን መብራህቲ እያ፣ ንሕብረተሰባ እውን ዓባይ ሶርስ እያ። ብዓቢኡ ከዓ ኣብ ሃገራ ከዓኒ እታ ጎሊሓ ትረአይ ብርትዕቲ ተቃላሲት፣ መብርሂት፣ መፀበቂት፣ ወሓለ ክትብላ ትኽእል ጓል ኣንስተይቲ ስለ ዝኾነት ከየብዝሓላ። ሕጊ ተፈጥሮ ዝሃበና እዩ እዚ። እግዚኣብሄር ክፈጥረና ከሎሲ ንሰበይቲ ሜድ እዩ ገይርዋ። ሜድ ክገብራ ክኽእል እንከሎስ ንኣዳም ድዋሓዶ ኣብታ ሰበይቲ ኣፀቢቑ ሰሪሑ ወቂቡ ይምፅእዋ። ስለዚ ሰበይቲ ክትበሃል እንከላ ብዙሕ ነገር እያ። ተገንፂላ ዘይትውዳእ፣ ተነቢባ ዘይትውዳእ እያ ጓል ኣንስተይቲ። ስለዚ በዚ ኣጋጣሚ ንኩለን ደቂ ኣንስትዮ መሳተይ፣ መሓዙተይ፣ ምዕባየይ ዘለኽን ኣብሻታተይ፣ ምንኣሰይ ዘለኽን ደቀይ፣ ኣሕዋተይ፣ ነፍስኽን እለያ እየ ክብል ዝደሊ። ከማን ኣብዚ ናይ ራእይ ፕሮግረስ ኩላህና ተጠርኒፍና ዘለና ዕድለኛታት ኢና። ብቋንቋና ከምዚ እንዳተዛረብና በቲ ዝርዳእና ቋንቋ ዝጎደልና ነገር እንዳተመላኣልና ክንነብር ሲ ብጣዕሚ ዕድለኛታት ሕብረተሰብ ኢና ክብል እየ ዝደሊ ዶክተር ሊኖ በዚ ኣጋጣሚ። ስለዚ ንስራሕ ንዕየይ፣ ሰውነትና ክንርኢ ክንክእል ኣለና። እዚ ትሪእዎ ዘለኹም ክልተ ኢለን ዝበልካና ክልተ ኢለን እየ ነይረ። ተቐዳመይቲ ኢለን ከምዛ ትሪእዋ ዘለኹም እያ። እታ ካልኣይቲ ኢለን ከዓ ካብ ኣተሓሳስባ ጀሚራ ኩሉ ነገር ብዙሕ ነገር ዝተበገሰት፣ ዝነቐለት፣ ዝጠፍኣ ዝረኸበት፣ ብዝያዳ ፓወር ገይራ ዝተስአት ኢለን ከዓ ኣላ ሕጂ ብቅድሚኹም ማለት እዩ። That's amazing. It just hits me ሕጂ ብኸምኡ መንፅር ክንሪኦ ከለና እቲ ናይ ኣደ ተራ ንሕናስ ኣብዚ ሕብረተሰብና ከምዚ ንሪኦ ዘለና ኣብ ክንዲ ድጋፍ፣ ኣብ ክንዲ ኣልያ፣ ኣብ ክንዲ ስፖርት እቲ ደይ ምስምማዕ ምብዝሑ እኳ ደይኮነ ደሻቐለካ፣ ግን እቲ ደይ ምፅውዋርን ብኡ ኣቢሉ ከዓኒ ኣብዚ ንሪኦ ዘለና ሃስያ ኣብ ንሕድሕድካ ድመፅእ ዘሎ ሃስያ፣ እታ ጓል ኣንስተይቲ ድግባኣ ክብሪ ንግስቲ ምዃና ተረዲእዋ ንንጉሳ ብድግባእ ምኽባር፣ እቲ ወዲ ተባዕታይ ብርሃን ገዛ ምዃና ተረዲእዎ ንደለዋ ብድሆታትን ሽግራትን ምፃር ተሪፉ ኣብ ከምዚ ንሪኦ ዘለና ወጥሪ መፂኡ ኣሎ ማለት እዩ። ናይ ሎሚ ፍሉይ ድገብሮ ኪንዮቲ ናይ መቐይሮ ናይ ኣካላት ናይ ጥዕና ቀዳምነት ነብስኻ ምስራዕ ገለ ድጠመተ ኣምር እቲ ኣተሓሳስባና ንስኻትክን ከም ዝተመኮርክን ገዛ ርእስኽን ደሰጋገርክን ወሊድክን ደዕበኽን ብድሆታት ናይ ህይወት ዝሰገርክን ሲ ትሰድኦ መልእኽቲ ክቕልሰና ድግብኦ መልእኽቲ እዩ። ሕጂ ከምዚ ዓይነት ኮንቨርሴሽንስ ኣበየናይ ቦታ ከድካ ኢኻ ትሰምዕ? ኣበይ ኣለዋ? ኣበይ ኣለዋ በዓል ማማ ኤለን? ኣበይ ኣለዋ በዓል ዮርዳ? ኣበይ ኣለዋ በዓል ኣስሚር? ኣበይ ኣለዋ በዓል ሃና? ኣበይ ኣለዋ እተን ኣነ ክሰምዐን ከለኹስ ኦኬ ተስፋ ኣለና ዝብለን ደቂ ኣንስትዮስ ኣበይ ኣለዋ? ንሰን ኣበይ ኣለዋ ጥራሕ ደይኮነ ከዓ ንሰን ክዛረባ ከለዋ እተን ብከምዚ ነገር ዝሽገራ ንኡሳት ኣሕዋትና፣ እቶም ሕጂ ገና ንሓዳር ብቐርኑ ንሕዞ ዘለና፣ ገና ኣብ ስደት ንላመድ ዘለና ኸ ኣበይ ኣለና? ናተይ ለበዋ ንዓኹም ትግደስሎም ትሓስብዎም። ምክንያቱ ካብ ኣደ ኣነ ካብ ሓንቲ ፈሊጠ ትብል ሰብ ክትዛረብን ማማ ኤለን ክትዛረብን ደዋፅኣኒ እንታይ ድበሃል ተፅግበኒ ቅጫስ ኣብ መጎጎኣ ከላ ፈልጣ። መነን ክትዛረብ ከላ ንዓይ ተብፅሓንስ ኣፀቢቐ ፈልጠ። ኦኬ፣ ሶ ኣነ እንታይ ድኣምን ዝተፈተነ ሰብ ዝበፅሐ ሰብ ገዛ ርእሱ በቲ ገድሊ ድሓለፈ ንካልኦት ሰባት ከዓ ከሰጋግር ድኽእል ሰብሲ ክዛረብ ከሎ ክንሰምዖ ክንክእል ኣለና። ሶ ኣይ ኢንካረጅ እንደገና ቁሩብ ክነውሕ ክእል እዩ እቲ ፕሮግራምና፣ ግን ኣይ ኢንካረጅ ነፍሲ ወከፍክን እቲ ድገጠመን ብድሆ ንዓኽን ንኸይገጥመክን። ደንብብ ሽሕ ህይወት ይነብር ይበሃል። እዚ ዋላ መፅሓፍ ገንፂልና ተደንብብናዮ ውልቃዊ ተመክሮአን ከካፍላና ከለዋ ነቲ ድገጠመን ገድልታትን ብድሆታትን ከይድገም፣ ነቲ ዝተጠቐማሉ ሜላ ዕዉታት ኮይነን ንክወፃ ክንጥቀመሉ እዩ እቲ ዕላማ። ከምኡ እንድሕር ኮይኑ ኣበይ ኣለዉ እቶም መቕርብኩም? ዓንተ ወይ ኢልና ካብ 10 ሰባት ኣብ ዙርያኹም ዘለኹም ቁፅሪ ሓሙሽተ ኣለኹም ንስኹም። እቶም ከማኹምን ካባኹም ኣፀቢቖም ደይሕሹን ኣበይ ኣለዉ? እቶም ድሕሹ ሰራይ ድሓሸ ነገር ረኽቡ ኣለዉ ንበሎም። So we need to impact our community። ሕጂ ናህና ዕማም እንታይ እዩ? ኢምፓክት እዩ። ናይ ራእይ ዕላማ is impact። Every household ብምልዛብ ብድበፅሑ ሰባት ምኽሪ ብምስማዕ፣ ባባ ተስፋይ ብቐዳማይ ኣምፂአልኩም ነይረ፣ ፋርማሲስት፣ ፀሓፋይ፣ ካልእ ከምኡ ዕሙቕ ዝበለ ተመክሮ ዘለዎም ልዝብ ዝበሉ ሰባት፣ ሓሳቦም ብድግባእ ከረድኡና ዝኽእሉ ሰባት ኣምፂአልኩም ነይረ። ንምንታይ እቲ ፍረ ዘለዎ ነገር ክኸውን ከሎ ንዓና ድስልችወና? ብዛዕባና ተተረፈት ራእይ ደቅና ኸ፣ ራእይ መፃኢና ኸ፣ ራእይ ድመፅእ ዘሎ ወለዶ ኸ? So thank you ኢለን ሓፍተይ፣ that was very powerful። ሰብኡትና ክኾንዎ ዝግብኦም፣ ሰብኡትና ክስከምዎ ዝግብኦም ፆር፣ ሰብኡትና ከስተውዕልሉ ዝግብኦም ገድሊ ናይ ኣሓትናን ኣዴታትናን I think ንኻልእ ድግደፍ ነገር ኣይኮነን። ሰልፊሽ ክንከውን የብልናን። ብድግባእ እዚ ነገር ክርዳእና ኣለዎ። So ኢለን ኣዝያ ምህርቲ፣ ብዙሕ ጥበብ ዘለዋ፣ ከም በዓልቲ ሞያ ኮይና ክትሰርሕ ዝፀንሐት፣ ግን ከምቲ ቅድም ኣቢላ ክትብሎ ዝፀንሐት ናይ ውልቃ፣ ማለት ናይታ ስድራ ዳይናሚክስ ኣብ ዝተበታተነ ስድራ ገለብ ዓዲ ገለብ እዚ ኣብ ምእላይ ጠሚታ ትሰርሕ ስለ ዝነበረት ነታ ብክንደይ ገድሊ ዝረኸበታ ጥበብ ንነብሳ ክትርስዕ ገይራታ። ምክንያቱ ክዕመም ዘለዎ ነገር ስለ ዝበዝሕ። ናይ ራእይ ፕሪንስፕል ግን እንታይ እዩ ሕጂ ንኩላትኩም ምእንቲ ንፅርቲ ክትከውን፣ I'll take care of me for you። Okay, I'll take care of me for you። So ናይ ነዛ መቐይሮ እዚኣ ክትርኢ ምኽኣል፣ ነዚ ደረጃ እዚ ክትበፅሕ ምኽኣል፣ ካብዚ ኣብዚ እዋን ከለኽ እንታይ እዩ ዝስማዓክ ነይሩ? What was the problem? ብመሰረቱ መቐይሮ ንክትገብሪ ዝደፍኣኪ ነገር እንድሕር ነይሩስ እንታይ እዩ? እወ፣ ኣብዚ እዋን እዚ ብዙሕ ኮምፕሊኬሽን እንድዩ ነይሩኒ። እቲ ቀንዲ ዝነበረ ናይ ልቢ ፀገም እዩ ነይሩ። ልቢ ትደክም ነይራ፣ ኣዝያ ትደክመኒ ነይራ ማለት እዩ። መድሃኒት ን4 ዓመት ተጠቒመሉ። ሶ ኣብ ስፔሻሊስት ወይ ካርዲዮሎጂ ከይደ እቲ ዓመታዊ ኮንትሮል ድገብር ነይረ። ኣብታ ናይ ኮንትሮል ግዜ ግን ናይ ዓሚ ከይደ ከለኹ ማለት እዩ ክብደተይ ክቕንስ ከም ዘለኒ እያ ብጣዕሚ መጠንቀቕታ ሂባትኒ። እስከ ሕጂ ከሰምዓኒ ኣለኻ ዶ? ስማዕ ኣሎ? እዋ፣ ሰማዕክ ኣለኹ። እዋ፣ ክብደት ክቕንስ ከም ዘለኒ እያ ሓቢራትኒ። ብክብደት ዝመፀ እዩ ኩሉ ነገር፣ እቲ ኮሌስትሮል ድዩ ሃይ ኮሌስትሮል ነይሩኒ፣ ኣዝማ ነይሩኒ፣ ለይቲ ክድቀስ ከለኹ ናይ ምድቃስ ስርዓተ ምስትንፋስ ፀገማት ነይሩ ማለት እዩ። ፀቕጢ ደም ነይሩ፣ ብዙሕ ካብቲ ክብደት ዝተለዓለ ማለት እዩ። ብዙሕ ነገር እዩ ነይሩ ኣብ ሰውነተይ። ኣብራኸይን ኣእጋረይ ሕብጠት ከዓ ብጣዕሚ ነይሩኒ። ኣእጋረይ ብጣዕሚ እዩ ዝሓብጥ ነይሩ። ማይ ይመልእ ማለት እዩ። ማይ ኩሉ ሰው ኣእጋረይ ብፍላይ ካብ ብርከይ ንታሕቲ ኣዝዩ ሽገር ነይረ። ሶ ኣብቲ ኮንትሮል ክገብር ምስ ከድኩ እያ እታ ሓኪመይ ለውጢ ስለ ዘየምፃኺ መድሃኒት መድሃኒት ኣይኮነካን እዩ እንድሕር ደይ ሓጊዝካዮ። ከምታ ንስኻ ትብላ ዶክተር ሊኖ፣ መድሃኒት እንድሕር ደኣ ደይ ሓጊዝናዮ ክሕግዘና ኣይክእልን እዩ። ናይ መወዳእታ ውሳነና ክኸውን ኣለዎ ዝበልካዮ ከም ሓቂ። ንሳ እውን ተሓኪም ደንማርካዊት እያ። ብጣዕሚ ተቆጢዓ እቲ ዝግበር መርመራታት ወሲዳ ናብ ፋስት ሓኪምኪ ናብ ዶክተር ክሰዶ እየ መልሲ። ኣነ ብወገነይ ግን ንስኺ ተዘይሓጊዝክኒ ኣይሕግዘክን እየ፣ ሶ ክትወፅእ ኣለኪ ኢላ ማዕፆ ከፊታ እያ ኣፋንያትኒ። ዋላ ሓንቲ ካልእ ኣማራፂ ኣይሃበትን። እዚኣ እያ ነይራ ናይ መወዳእታ ውሳነ ማለት እዩ። ሶ ክትሕግዝኒ ተዘይክእልኪ መድሃኒት ክሕግዘኪ ይክእልኒ ኢላ። ምክንያቱ እቲ ዝሃበትኒ ዶዝ ናይ ልዕሊ እቲ ዕድመይ ዝነበረ እዩ። ሕጂ እውን ክውስኽ እንድሕር ኮይነ፣ ነዚ ዘለኽዮ ከመሓይሽ እንድሕር ኮይነ ዶዝ እየ ክውስኽ ኢላ። ካብ ዶዝ ክውስኽ ግን ንዓኺ ገደብ ክገብረልኪ እዩ ዘለኒ። ምስ ሰውነትካ ዓይኺ ሓዲኡ ጌርኪ ድሕሪ 2 ዓመት የራኽበና። ናይዚ ዝወሰድክዎ ምርመራታት መልሲ ግን ናብ ሓኪም ክሰዶ እየ። ሕጂ ግን ይቕሬታ ኢላ ማዕፆ ከፊታ ኣፋኒያትኒ። ሶ ካብ ሽዑ እየ ተበራቢረ። በቃ ከምዚ ብክልተ ሓፂን ደናግዑኻ እሞ ጭው ድብለካ እዛንካ ከምኡ ተናጒዐ እየ ወፂአ ካብቲ ገዛ። ናይ ብሓቂ ተጣዒሰ፣ ምስ ነብሰይ ተማሪረ፣ ደሂ ቅፃዕ ኮይኑ እምበር ንሰውነተይስ ምቕፃዕ እኳ ነይረ ባዕለይ ክብል ይኽእል ብሓቂ ኣብታ ሰዓት እቲኣ። ክንዲ ሰብ ኣኺልካስ ሓኪም ከምኡ ገይሩ ማዕፆ ከፊቱ ውፃእ ክብለካ ከሎ እሞ እንዳፈለጥካ ከዓ እንዳፈለጥኩ እየ ደቂሰ። ዘይፈልጥ ነይረ እንተዝኸውንሲ እዩ ነይሩ። እንዳፈለጥኩ ግን ምስ ነብሰይ ኣይዓየኹን፣ ኣነ ንነብሰይ ኣይሰራሕኩን። ናተይ ስንፍና እዩ ኣብቲ ኩሉ ብፂሕኒ። I think እታ ረኮግኒሽን ፅብቕቲ እያ። ግን ኣነ ከም በዓል ሞያ መድሃኒት ከም ኣብቲ ዓውዲ እቲ ዝሰርሕ ዘሎ ሰብ ናይታ ዶክተር ምኽሪ ድሃበትክ እንታይ ምዃኑ ክምላእ ኣላ። ካርዲዮሜታቦሊክ ሲንድሮምስ ዝበሃሉ ብምሉኦም እዞም ናይ ሕዱራት ሕማማት ከም በዓል ፀቕጢ ደም፣ ከም በዓል ታይፕ ሽኮርያ፣ ከም በዓል ኮለስትሮል፣ ከም በዓል ኣለርጂ፣ ከም በዓል ናይ መቐራጥሞ ሕማማት፣ ናይ ሕቖ ሕማማት፣ ናይ ከስዐ ሕማማት፣ እዚኣቶም ብምልኦም ሓደ ሰብ 13 ዓመት ኣብ ዓውዲ መድሃኒት ክሰርሕ ኣብ ዝጸናሕኩሉ እዋን መድሃኒት ድሃብክዎ ሰብ ክምለስ ከሎ ድሕሪ 3 4 ወርሒ፣ ድሕሪ ዓመት፣ ድሕሪ 5 ዓመት ኣብ ፕሪስክሪፕሽኑ ካልእ ወሰኽ መድሃኒት ሒዙ እዩ ዝመጸኒ። ንዓይ ዝወጥረኒ ኮነ ነይሩ። እንተ ደይ መጺኦም ከዓ ከይዶም ኣለዉ ኦረዲ ማለት እዩ። ሶ ክንዲ ዝኣክል እዋን ነቲ ሕብረተሰብ እንዳገልገልኩ ኢለ ድሓስበሉ፣ ሽግር እንዳፈታሕኩ ኢለ ብድሓስበሉ ዝነበርኩ እዋን፣ እንተ ደኣ እቲ ትካል መድሃኒት ብምሻጥ ጥራሕ ኮይኑ ክሰጋገር ድኽእል፣ እቲ መድሃኒት ድህቦ ዘለኹ ሰብ ከዓ ኩሉ ግዜ ሕሙም ክኸውን እንድሕር ኣለዎ ኮይኑ ኣነ ክጥቀም፣ እዚ ንዓይ ዓቐብ ኮይኑኒ። ኦኬ? ሶ ድኾነ መድሃኒት ድወሃበና ነቲ ሰረት ናይቲ ሕማም ድኾነ ሩት ኮዝ ንብሎ፣ ነቲ ጠንቂ ናይቲ ሕማም ድኾነ ድፍውስ መድሃኒት ኣይኮነን። እዚኣ ኩሉ ግዜ ክንርዳእ ክንክእል ኣለና። ተደሊኹም ናብ ዶክተርኩም፣ እስኺ ብግብርታ ጥዕይቲ ዶክተር ስለ ዝገጠመትኪ፣ ከምዚኣ ካብዚኣ እንተ ደኣ ቀጺልኪ ከምዚ ገድሊ ክገጥመኪ ኢላ በቃ ጾርኪ ክትስከሚ ከም ዘላትኪ ገይራትኪ። በጃኹም እዛ መልእኽቲ እዚኣ ናብ ኩሉ ሕብረተሰብ ኣብጽሑለይ። መድሃኒት ናይ መጨረሻ ኮይኑ ካልእ ኣማራጭ ተፈጢሩ፣ ካልእ በቃ ካልእ ኣማራጭ ዘይብሉ ኣብ ደንደስ ሞት ኮንካ እንተዘይኮይኑ መድሃኒት መልሲ ኣይኮነን። መድሃኒት ሲምፕቶም እዩ ዝሕክም። ሲምፕቶም ማለት ከዓ ምልክታት ናይቲ ጠንቂ ዝፈጠሮ። ኦኬ? ናይቲ ጠንቂ ዝፈጠሮ። ሕማም ሽኮር ዝበሃል የለን። ኢንሱሊን ሬዚስታንስ ዝበሃል ኣሎ። ኢንሱሊን ሬዚስታንስ ካብ ካርዲዮሜታቦሊክ ሲንድሮምስ ይመጽእ። ካርዲዮሜታቦሊክ ሲንድሮምስ ከዓኒ ካብ ዘይምዕሩይ ዝኾነ ምኽዛን ናይ ጸዓት ወይ ከዓኒ ጠንቂ ደይ ምዕሩያት ዝኾኑ መግቢ ኣብ ኣካላትና ከለዉ ይመጽእ። እዚኣ ከዓኒ ን12 ዝኾኑ ኣዝዮም ቀተልቲ ሕማማት ቁልዓት ይገብረና። ሕጂ መድሃኒት ክወሃበና ከሎ ኣብዚ ዓዲ ኣነ ሓበሻ መጺኦም፣ ሓበሻ ዝዛረብ ሰብ ኣሎ ኢሎም፣ ሓበሻ ፋርማሲስት ኣብ ዝነበርኩሉ እዋን ሓበሻ ፋርማሲስት ኣሎ። ኣብ ለንደን መጺኦም ናባይ ክውከሱ ከለዉ፣ ንገይሽ ስለ ዘለና ናይ 2 ወርሒ ናይ 3 ወርሒ መድሃኒት ክንወስድ ኢና መጺና እሞ እንታይ ትመኽረና ክብሉ ከለዉ ኣይትውሰድዎ። ንዓዲ ትኸዱ እንድሕር ኣለኹም መድሃኒትኩም ኣብኡ ኣሎ። ሕጂ ብዙሕ ሰብ ይጻባኣካ። ብዙሕ ሰብ እዋ ንመንግስቲ ድህበኒ መድሃኒት ሲ ስኻ ክትጻባኣኒ ዝዓይነቱ ኣምር ይሕዞ። But the truth is, the truth being told, መድሃኒት መልሲ ኣይኮነን። ሕብረተሰብ ክነቅሕ ኣለዎ። ህዝበይ ንቓሕ። መድሃኒት ይወሃበካ እንድሕር ኣሎ ኮይኑ ንስኻ ናይቲ መድሃኒት እቲ ህይወትካ ሙሉእ ተገልጋሊ ክትከውን ወይ ከዓ ብኻልእ ኣበሃህላ ህይወትካ ሙሉእ ዓሚል ናይቲ ትካል ክትከውን እዩ ዝገብረካ። መድሃኒት መልሲ ኣይኮነን። ቅድም ክትገብሮ ዝግባኣካ ነገር ጌርካ ኩሉ ጽዒርካ እንተ ደኣ ኣቢካ መድሃኒት ደድልዮ። ኣነ መድሃኒት ኣጽኒዐ ብዙሕ ክብሪ እዩ ዘለኒ ነቲ ሞያ ኣብ ልክዕ እዋን ክትጥቀመሉ ከለካ። ንሕና ግን እቲ ደምጻና ባህሊ ኣብ ዓድና ከምኡ ዓይነት ሽግር ስለ ዘይነበረ፣ ከምዚ ዓይነት ገድልታት ስለ ዘይንፈልጥ፣ እንተሃልዮም ኣዝዮም ውሑዳት ስለ ዝኾኑ፣ ወይ ብቁጽሪ ንፈልጦምን ኢና ወይ ከዓ ከምኡ ይተጋንኑን። Can you please understand ዝብል ኣለኹ ነጥቢ። መድሃኒት መልሲ ኣይኮነን። ኣብ መድሃኒት ከይበጻሕካ ናባይ እንተ ደኣ መጺኻ ክገላግለካ ይኽእል እየ። ብግብሪ ትሪኦም ኣለኻ። ኣብ መድሃኒት እንተ ደኣ በጺሕካ ኮንካ ቅድሚ ኩነት ክትገብሮም ዝግባኣካ ነገር ተዳሊኻ ምጻእ። ኣብዚ ዓዲ፣ ኣብ ዓዲ እንግሊዝ ንመድሃኒት ኣይትኸፍልን ኢኻ። 7 ቅርሺ ድያ ገለ ኢኻ ትኸፍለሉ፣ ዋጋ 5000 ትኹን ዋላ ገለ ትኹን እታ መድሃኒት። 7 ቅርሺ፣ 11 ቅርሺ ኢኻ ትኸፍል ሕጂ ንፕሪስክሪፕሽን። ኦኬ? ልዕሊ 60 እንድሕር ኮንካ ኣይትኸፍልን ኢኻ። ህፃን እንድሕር ኮንካ ወይ ሓራስ ወይ ነብሰ ጾር ትኾንካ ኣይትኸፍልን ኢኻ። ኤግዘምፕሽንስ ዝበሃሉ ኣለዉ። እዚ ፕሪንስፕል እዚ ብጥርሑ ንረኽቦ ዘለና እንዳመሰለና ናይ መጨረሻ ተጠቃሚ ግን ኣሎ። ብዙሕ ነገር ድብሎ ኣለኒ ብዛዕባ መድሃኒት። I'm just building my content ሕጂ። መድሃኒት መልሲ ኣይኮነን። ናይ ሽኮር እንተ ደኣ ሓሚምካ ጠንቂ ናይቲ ሽኮር እንታይ ምዃኑ ምልላይ የድልየካ። ድኾነ መድሃኒት ጠንቂ ድሕክም መድሃኒት የለን። ብዘይካ ናይ ኣኪዩት ወይ ከዓ ሽዑን ሽዑን ተሓኪሞም ድሓውዩ ናይ ቫይረስ ናይ ባክቴርያ ዝኣመሰሉ ነገራት እንተ ደይ ኮይኖም ንከምዚ ሕዱራት ሕማማት መልሱ መድሃኒት ኣይኮነን። እቲ መድሃኒት ነቲ ምልክታት እዩ ድፍውስ። ብመድሃኒት ድፍወስ ሕዱር ሕማም የለን። ሕዱር ሕማም ነቲ ጠንቂ እንታይ ምዃኑ ኣለሊኻ ብድግባእ ንድሕሪት ተመሊስካ ንዕኡ ብምዕራይ ደኣ እምበር ብመድሃኒት ኣይፍወስን እዩ። Understand this, please። እዛ መልእኽቲ እዚኣ ናብ ኩሉ ሕብረተሰብ ኣብፅሑለይ፣ እቶም ትቆርፁ፣ እቶም ገለ ትገብሩ። ናው ኢለኒ ኣዝያ ትግህቲ ዝኾነት ዶክተር ስለ ዝገጠመትኪ ገዛ ርእስኺ ሓላፍነት ክትወስዲ ከም ዘለኪ ገይራ ሰዲዳትኪ። እዚ ከዓ ሕጂ ብዙሕ ሰብ እንዳነቕሐ ድመፁ፣ ብጣዕሚ ብዙሕ ሰብ እዩ ካብ ኢንስቲቱሽን እንዳወፀ ናይ ገዛ ርእሱ ናይ መድሃኒት ፕላትፎርም ዝሰርሕ ደሎ፣ ኮንሳልተንሲ ዝገብረሉ ዝሰርሕ ደሎ። ምክንያቱ ኣነ ኣብዚ ከም በዓል ሞያ መድሃኒት ኮይነ ዝሰርሓሉ ዝነበርኩ እዋን ኢሚዲየትሊ ናብ ኣእምሮይ ድመፀ እንታይ እዩ፣ ክንዲ ዝኣክል ሓጊዝዮ ሰብሲ እንድሕር ደይሓዊ ኮይኑ ናተይ ኣበርክቶ እንታይ እዩ? ኣነ ገንዘብ ጥራይ ኣኪበ ድኸይድ ዘለኹ ማለት እዩ። ወይ ከዓ ነቲ ንዓይ ዘስርሓኒ ዘሎ ሰብ ብዙሕ ገንዘብ ንክገብር ጥራሕ ድሕግዞ ዘለኹ። Very diabolical ስለ ዝኾነ ከም ብሓድሽ ፕሪሲሽን መድሃኒት፣ ፕሪሲሽን ሜዲሲን ዝበሃል ከፅንዕ ነይርኒ። እዚ እንታይ ማለት እዩ? ነቲ ሰብ እታ ብርግፅ ሂብካዮ ክትሰርሓሉ ትኽእል መድሃኒት ጥራሕ ትህቦ። እዚ ኣብ ኣውስትራልያ ፋርማኮጂኒየም ይብልዎ፣ ናትካ ኢንዛይም ይወስድዎ። ብኡ መንፅር ከዓኒ እቶም በቲ ንዓኻ ደለካ ኢንዛይም ክሓቁ ዝኽእሉ መድሃኒት ጥራሕ ይህቡኻ። ካልእ ሳይድ ኢፌክት ገለመለ ገለ ዝበሃሉ ነገር ንኸይህሉ ንምሕጋዝ ተባሂሉ ማለት እዩ። እዚ ግን እንታይ ኮይኑ ነቲ ፋርማሲቲካል ኢንዳስትሪ ኣየዋፅኦን እዩ። ሰብ እንድሕር ብግምት መድሃኒት ክትህቦ ዘይትኽእል ኮንካ ማለት ሲ ሸርድ ዝኾነ ንሕና ከም ሕብረተሰብ ኣይተፀናዕናን እንዲና እውን ብዓብዩ እቲ ዝዓበየ ገድሊ ኣሎ። ግን ብዙሕ መድሃኒት ክትህብ እንድሕር ዘይትኽእል ኮንካ፣ ብዙሕ መድሃኒት ክፈሪ እንድሕር ዘይክእል ኮይኑ ማኒ ፕሪንት ክትገብር ኣይትኽእልን ኢኻ ማለት እዩ። ገንዘብ ፕሪንት ክትገብር ኣይትኽእልን ኢኻ። ሕጂ ናይ መጨረሻ ተጠቀምቲ ኣለዉ። ንሕና እዚ ኩሉ ከይፈለጥና ንገብሮ ነገር ርሕቀት ግን ሓደ ሰብ ትብዕ ኢሉ ዋላ ስራሐይ ይብኮረኒ ዋላ እቶም ደስርሑኒ ሰባት ይስጎጉኒ መድሃኒት መልሲ ይኮነን ምባል ዝሽግሮ ሰብ ብጣዕሚ ብዙሕ ኮይኑ ኣሎ። ብጣዕሚ ብዙሓት ኣብ ኢንስታግራም ክትረኽብዎም ትኽእሉ ኢኹም ናይ ነዊሕ ዓመት ተመክሮ ዘለዎም ሰባት ኣብዛ ግዜ ዝሓለፈት 3 4 ዓመት ቡም ብጣዕሚ ብዙሓት ሰባት ነቂሖም ዝወፁ ብጣዕሚ ብዙሓት ምኩራት ናይ ክንደይ ዓመት ተመክሮ ዘለዎም እዚኣ እትሰርሕ ኢሎም ክምግትዎም ከለዉ ኖ ኖ እዚ ሓድሽ ወፂኡ ስለ ዘሎ እዚኣ ኣይትሰርሕን እያ እንዳበሉ ዘሸግርዎም ማለት እዩ። So I think እቲ ከምኦም ሰባት እንተ ገጢሞምና ናይ ብሓቂ ትግሂልና ክርድኣና ክንሰምዖም እውን ክንክእል ኣለና። ንዓኺ ቀሊል ነይሩ ንሳ ነቲ ደለኪ ምልክታት ናይ ልቢ ናይ ፀቕጢ ደም ናይ ገለ ከህድእ ድኽእል ነቲ ምልክታት ከህድእ ድኽእል መድሃኒት ሂባ ክተፋንወኪ። ትጉህ ሰብ ስለ ዝገጠመኪ ግን you're very lucky። ብሓቂ ብጣዕሚ ዕድለኛ ኢኺ ከምኡ ክትገብሪ ምኽኣልኪ። I think ኣብዚኣ ግን ንሓጎስ ከምፅኦ ደስ ምበለኒ just so then we can have a complete picture። ሃይ ሓጎስ፣ ከመይ ቀኒኻ? ሰላም ሊና ሓወይ፣ ከመይ ቀኒኻ? ሰላም ድዩ? እግዚኣብሔር ይመስገን ደሓን እየ። ፅቡቅ ፅቡቅ። ሰላም ኤለን ሓብተይ፣ ከመይ ውዒልኪ? ሰላም ሓጎስ ሓወይ፣ ከመይ ውዒልካ? ዌልካም። እግዚኣብሔር ይመስገን። ደሓን መጻኻና። ንእሽተይ ብዛዕባ ድሕረ ባይታኻ ክተፋልጠና ኢኻ እሞ ሽዑ ሕቶ ኣላትኒ። ኦኬ፣ ኣነ ሓጎስ ይበሃል። ኣብ ኤርትራ ተወሊደ ዓብየ። ከም ኩሉ ኤርትራዊ ከዓ ኣብ ስደት ይነብር ኣለኹ ማለት እዩ። ኣብ ኤርትራ ተማሂረ፣ ኦፍ ኮርስ ኣብ ሜዳ እየ ተማሂረ፣ ኣብ ቤት ትምህርቲ ሰውራ እየ ዓብየ፣ ኣብኡ እየ ተማሂረ። ሕጂ ከዓ ኣብ ኖርወይ ይነብር ኣለኹ። ኣብ ኖርወይ ካብ ዝመፀሉ ኣትሒዘ ስጋብ ሕጂ ኣብ ናይ ጥዕና ዓውዲ እየ ዝሰርሕ ዘለኹ ማለት እዩ። ኣጋጣሚ ምስቲ ናተይ ሞያን ምስቲ ናተይ ስራሕን ዝተኣሳሰር ኮይኑ ናይ ራእይ ፕሮግረስ ኣካዳሚ ከዓኒ ብዝዓበየ እዚ ኩሉ I agree with you እዚ ክትብሎ ዝፀናሕካ መድሃኒት ናይ መጨረሽታ ምዃኑ ስለ ዝፈልጥ እቲ ቅድሚ መድሃኒት ክግበር ዘለዎ ነገር ክገብሮ ስለ ዘለኒ ከዓ ነዚ ሕብረተሰብ ከዓ ብዝዓቕምና ነገልግል ኣለና ማለት እዩ። ፋልማይካ ኣይኮነን እዚ ማለት ሕጂ ንቕሕ ድበልካሉ ርእስቲ ኣይኮነን። ነዊሕ እዋን ኣብ ዙርያ እዚ ዓውዲ እዚ ክትሰርሕ ፀኒሕካ። ንዓይ ሓድሽ እዩ፣ ዝሓለፈ ኣዋርሕ እየ ፈሊጠዮ ከምኡ ተመኮሮ ምንባሩ። ኣነ ዝርኢ ዝነበርኩ ክንደይ ይቕልጥፍ እዩ ማለት ዋላ ናይ ጥዕና በዓል ሞያ ይኹን እምበር ብዙሕ ግዜ ሰብ መዓት ግዜ እዩ ዝወስድ። ተማታኢ ዝኾነ ልቢ እዩ ዝህልወካ ምስቲ ደዕበየካን ደምሃረካን ናይ ኢንስቲቱሽን ኣምርን ሕጂ ከዓ ናይ ገዛእ ርእስኻ ርድኢት ሃሊካን ክትከይድ ድገብረካ ነገር ክመፅእ ከሎ። ሕጂ like you're going like boom ballistic ብጣዕሚ ብዙሕ ዝኾነ ማዕበል ኢኻ፣ ብብዙሕ ሓይልን ማዕበልን ኢኻ ፑሽ ትገብር ዘለኻ ነዚ ፕሪንስፕል እዚ። ኦረዲ ነጊርካኒ ኣለኻ ንምንታይ፣ ግን ከምኡ ክትደፍእ ዝገብረካ ካብ ውሽጥኻ ደሎ ድርኺት እንታይ እዩ? ቀደም ክትገብሮ ትኽእል ነርካ። ኣብ ሕብረተሰብካ ጥራሕ ጠሚትካ ክትገብሮ ድድርኸካ ደሎ ነገርስ እንታይ እዩ? ወላ ኣነ ሕጂ ናይ መጀመርያ ኣይኮነን፣ ብዙሕ ድሓር መዓልቲ ክንዛረበሉ ንኽእል። ብዙሕ ኣብቲ ሕብረተሰብ እውን ገለገለ ብዛዕባይ ኮንትሪቢሽን ይገብር ነይረ። ብዓብዩ ብዓብዩ ከዓኒ ኣብ ናይ ጥዕና እቲ ዝበዝሐ ግዜ ዝሰርሕ ነይረ ማለት እዩ። ሕጂ ከምቲ ኣቐዲምካ ዝበልካዮ ከዓኒ ኣነ ኣብ ኖርወይ ክመፅእ ከለኹ ንዓይ ዝደልዮ ንዓይ ዝፈትዎ ስራሕ ኣይረኸብኩን። ዋላ ኣብ ሆስፒታል ይስራሕ ሓደ ሓደ ግዜ መድሃኒት ሓደ ብክሻ ሒዙ ክኸይድ ከሎ ኣነ ውሽጠይ ደስ ኣይብለንን ነይሩ። ምክንያቱ ቅድሚ መድሃኒት ክግበር ዝግብኦ ነገር፣ ቅድሚ መድሃኒት ብፍላይ ብፍላይ ከዓ ንሕና ከም ሕብረተሰብ ካብ ዓድና ተሰዲድና መፂና ብሰንኪ እቲ ላይፍ ስታይል ብሰንኪ ኣመጋግባና እቲ ለውጢ ስለ ዝገበርና ካብቲ ኦሪጂናል መግቢ ናብ ኣርቲፊሻል መግቢ ስለ ዝተሰጋገርና ዝያዳ ንጋለፅ ኣለና ማለት እዩ። ዝያዳ ንጋለፅ ከም ሕብረተሰብ ከዓ ኣዝና ከዓኒ ከምቲ ናይ ዓድና መሲልና ከዓኒ ተገሪሂና ኣለና። ትሬኒን ኣይንገብርን ኢና፣ ኣብ ነብስና ወይ ኣብ ገዛእ ርእስና ወይ ፎካስ ኣይንገብርን ኢና። እዚ ሕጂ ኣዚና ተጠቃዕቲ ኮይና። እቲ ሕጂ ኣነ ንከባቢ 2 ዓመትን ገለን ኣብቲ ናይ ዝዓበየ ሪፈራል ሆስፒታል እናሰራሕኩ ከለኹ እቶም ዝበዝሑ ዝበዝሕ ሰብ ከምዚ ኤለን ክትብለና ዝፀንሐት ከምኡ ዓይነት ፀገም ዘለዎም እዮም ዝመፁ ነይሮም። ከምኡ ዓይነት ፀገም እንዳሃለዎም እንደገና ምሽ ከዓ ክሻ ሙሉእ መድሃኒት ሂብካ ክትሰዶም ከለካ ስለዚ ኤክስትሪም ዝኾነ ነገር ሳይድ ኢፌክት ናይቲ መድሃኒት ኳ ይመፅእ ማለት እዩ። ድሕሪ ተወሰነ ግዜ ከዓ ካልእ ሳዕቤን እዩ ዝመፅእ ማለት እዩ። ሕጂ ኣነ ደስ ዝብለኒ ንውሽጠይ ቀረባ ዝኾነ ነገር ስራሕ ንክረክብ ብጣዕሚ ይደሊ ነይረ። ካብኡ ወፃኢ ኣይ ሪስፔክት ኣብ መድሃኒት ዘለኒ ሪስፔክት ኣለኒ ከማኻ ከምዚ ክትብሎ ፀናሕካ ኣይ ኣግሪ ዊዝ ዩ። ግን መድሃኒት ናይ መጨረሽታ ምዃኑ እየ ዝኣምን። ልክዕ ከምዛ ክትብላ ፀናሕካ ግን ናብ ልበይ ቀረባ ዝኾነ ነገር ግን ናይ ብሓቂ ናይ ራእይ ፕሮግረስ ኣካዳሚ ስራሕ ዝስራሕ ዘሎ ናብ ልበይ ቀረባ ሕብረተሰብ ከገልግለሉ ዝኽእል ብሞያይ ብኩሉ ነገር ከዓ ዓቕመይ ዘፍቅዶ ክሰርሖ ስለ ዘለኒ ሕጂ ጆንት ኢለ ሓቢረ ከዓኒ እቲ ዝነበረኒ ሞያ እቲ ዝነበረኒ ተኣሽሙ ከዓኒ ብዓብዩ ኣብኡ ክስታይ ይገብር ኣለኹ ማለት እዩ። That's amazing. That's amazing. እታ ግዜ ትኸደና ስለ ዘላ ኣልግብ ኣቢለ ብኣ ከለኹ ምስ ኢለን ብኸመይ ኢኹም ተራኺብኩም? ምስ ኢለን ኣረኻኽባና ብጣዕሚ ገለ ዓይነት እያ ነይራ። ኣነ ብዙሕ ግዜ ከምዚ ሰባት ክሕግዝ ስለ ዝደሊ ብውሽጠይ ሰባት ይፍትሽ እየ፣ ዋላ ኣብ ፌስቡክ ይኹን ዋላ ኣብ መንገዲ ይኹን ሰባት ክርኢ ከለኹ ብጣዕሚ ወይ ክብደት እናሃለዎም ሰባት ክኸዱ ከለዉ ኣየናይ ዝረኣየኒ እቲ ኣብ ሆስፒታል ክሻ ሙሉእ መድሃኒት ሒዞሞ ክኸዱ ከለዉ እሱ እዩ ዝረኣየኒ ኩሉ ግዜ። ዋላ ኣብ ከተማ ከይደ ከምኡ ዓይነት ክሪኦም ከለኹ ገለ ነገር ኣብቲ ክብደት ዘለዎ ሰብ ገለ ነገር ፀገም ከም ዘለዎ ይርዳኣኒ ነይሩ ማለት እዩ። ሕጂ ብኡ መንፅር ንኤለን ክረኽባ ከለኹ ኣብ ፌስቡክ እየ ረኺበያ። ፌስቡክ ኮፍ ኢላ ከምዛ ኮፍ ኢላታ ዘላ ግን እዚታ ተራእየኒ ስፍሕ ዝበለ እዚኣስ ካብዞም ክሕግዛ ዘለኒ ኢለ ኣድ ገይረያ መጀመርያ ማለት እዩ። ፅሒፈላ ፅሒፋትለይ፣ ፅሒፈላ ፅሒፋትለይ፣ መጨረሻ ሽዑ ደዊላትለይ። ድሓር ምስ ተደዋወልና ኣነ እንታይ ክትሕግዘኒ ትኽእል ኢላትኒ። ኣነ እዚኣን እዚኣን ክሕግዘኪ ይኽእል ኢለያ። ሕጂ ክትገብሮ ትኽእል ዶ? ይገብሮ ገለ ፀገም የብሉን ክግበር ይከኣል ኢለያ። ድሓር ብድሕሪኡ እታ እሳ ዘቕረበትለይ በዚ ናይዚ ዓድና ዝዝክራ ትኸውን እያ ኤለን ብኖርዌጅያን ኣር ዩ ሲኬር ኣነ ክጎድል ይኽእል ድየ ኢላትኒ። ሹር ክትጎድሊ ትኽእሊ ኢኺ። እታ ሓንቲ ዝበልክዋ ሽዓ እስኺ ጎዲልኪ እስኺ ንበረኸት እስኺ ኣብ ነብስኺ ቀይርክስ ንኻልኦት ሰባት እውን ንበረኸት ክትኮኒ ኢኺ ኢለያ ማለት እዩ። ድሓር ኣብታ ግዜ እቲኣ ድሕሪ ተወሰነ ሰዓታት እተን ዘድልያ ኩለን ተኣሽሙ ገይረላ ማለት እዩ፣ ኦርደር ገይረላ ኣዚዘላ። ምስ መፃ ሽዑ ይዝከረኒ እታ ናይ ብሓቂ ደስ ዝበለኒ በዓል ቤት ኣብ በዛ ኣጋጣሚ ብጣዕሚ እየ ከመስግኖ ደሊ። ክልቲኦም ኣብ ከተማ ሒዝዋ እንካ ኢሉ ኣረኪብኒ ሽዑ እንካ። ሕጂ ክልቴና ዕሊልና ሽዑ ምስ ኢለን እንካ እንካ እዚኣስ ንሀለትካ ኢሉ ኣረኪብኒ ሽዓ። ፀገም የብልካን ደሓን ፀገም የብሉን ኢለዮ። ርግፀኛ ኮይና ከዓ ንኤለን ተዛሪበያ። ምክንያቱ ስርሕና ስለ ንሪኦ እቲ ብግብሪ ነገር ስለ ንሪኦ ዘለና ርግፀኛ ኮይነ ተዛሪበያ። ከምታ ርግፀኛ ኮይነ ዝተዛረብክዋ ከዓኒ ኣምላኽ ይመስገን ናይ ብሓቂ እሳ ክብደታ ከምዚ ንሪኦ ዘለና እያ ነይራ። ከምዚ ብድሕሪት ዘሎ ስእሊ መፅያ ማለት እዩ። ሕጂ እቲ ዝዓበየ ነገር ኣነ ናይ ኤለን ኣብዚ ምብፅሓ ጥራሕ ዘይኮነ ብቐዳማይ እውን ጠቒሳቶ ነይራ ኤለን። ኣነ ነተን ኣብ ሚድያ ዘለዋ ኣይኮንኩን ነተን ኣብ ጉድጓድ ተሓቢአን ዘለዋ ከውፀአን እየ ኢላ ማለት እዩ። ቃል ዝሃበትኒ ጓይሄድ ኢለን ሓብተይ እስኺ ወፂኺ ኢኺ ንዐን ካውፅአን ኢለያ ማለት እዩ። ሕጂ ናይ ብሓቂ ኢለን ካብታ ምጉዳል ዝጀመረትላ ክብደታ ምጉዳል ዝጀመረትላ ስጋብ እዚ ሰዓት እዚ ክንደይ ሰብ ኣሰጋጊራ ኣላ እንተኢልካኒ ማለያ ዘየብለን ደቂ ኣንስትዮ ብፍላይ ምስ ናይ ሕዱር ሕማም ዝነበረ እንደገና ምስ ተደራቢ ናይ ከምኡ ናይ ካንሰር ፀገም ዝነበረን ትፈልጦ እያ ባዕላ መዓት ሽግራት ዝነበረን ብሙሉአን ሕጂ መፅአን መስኪረን ኣላ። ኩለን ፍሪ ኮይነን ማለት። እዚ እንታይ ማለት እዩ? ንሕና መድሃኒት ኣይሃብናየንን፣ ዝኾነ ምስ መድሃኒት ሪሌትድ ዘለዎ ነገር እውን ኣይሃብናን። ግን እቲ ኣመጋግባ፣ ጥዑይ ዝኾነ ኣመጋግባ፣ ጥዑይ ዝኾነ ኤክሰርሳይዝ፣ ኩሉ እቲ ኣድቫይስ ምስ ረኸባ፣ እቲ ክብደት ምስ ጠፍአ፣ ብምሉአን ከዓኒ ኣብቲ ዝበለፀ ህይወት ኣለዋ። መብዛሕትአን ከዓኒ ኣብ ሓኪመን ከይደን ዋላ ሓንቲ ነገር ኣየድልየክን ድዩ ተባሂለን ማለት እዩ። ስለዚ ኣነ ንኢለን ከምዚ ክሪኣ ከለኹ፣ መጀመርያ ምስ ኢለን ዝተራኸብና ኣብ ከተማ ክሪኣ ከለኹን ሕጂ ክሪኣ ከለኹን ኣነ ናይ ብሓቂ ኣሜዚንግ ከምዚ ኢለ ኣነ ዝሰምዕ ዘለኹ ንባዕለይ ከማንሲ ብጣዕሚ ተኣሽሙ ኮይነ ማለት ደስ ኢልኒ። ብጣዕሚ ናይ ኩላህና No, this is amazing. ናይ ብሓቂ thank you ሓጎስ ሓወይ። I think ቅድሚ ናብ ኢለን ምኻደይ፣ thank you ኢለን ሓፍተይ። ቅድሚ ናብ ኢለን ምምላሰይ፣ ናብ ኢለን ክምለስ እንዴ ዮርዳ፣ ሕጂ ኣርባዕቴና ኣብዚኣ ንህለና። ኣነ ንዓኻ ሓጊዘኪ፣ ንስኺ ንሓጎስ ሓጊዝክዮ፣ ሓጎስ ከዓ ንኢለን ሓጊዝዋ፣ ኢለን ከዓኒ ንኣእላፍ ዝኾኑ ሰባት ትሕግዝ ኣላ። By definition ናህና ስራሕ multi level service ይበሃል። Multi level service። ኣነ ንዓኺ ብምሕጋዘይ ይጥቀም፣ ንስኺ ንሓጎስ ብምሕጋዝኪ ይጥቀም፣ ሓጎስ ንኢለን ብምሕጋዙ ይጥቀም። እዚ ብመልክዕ ንዋት ወይ ከዓ ብመልክዕ ኣታዊ ወይ ከዓ ከም ስራሕ ክንሓስቦ ከለና እዩ። ኪንዮ ከም ስራሕ ወይ ከም ኣታዊ ምሕሳብና ግን ናይ ኢለን መቐይሮ ድኾነ 13 ዓመት ኣብቲ ሞያ ሰሪሐ ከምዚ ዓይነት መቐይሮ ክረክብ ኣይከኣልኩን። ንዓኺ እንታይ ይስምዓኪ ከምዚ ምዃኑ እቲ ክኢለት? ሚራክል እዩ ንዓይ ደኣ፣ ኣዝዩ ሚራክል እዩ። ምክንያቱ ሲ ንኩሉ እዩ ደኒቕዎ ኣብታ ሰዓት እቲኣ ክቕፅለልካ ቁሩብ ተቐላል መእሰሪት ክገብረላ ምእንታን። እቲ ሓኪመይ ምስ ሰደድና ናብቲ ቀዋሚ ሓኪመይ እንደ ከይደ እቲ ዝሃብኮ ናይ ደም ምርመራን ዝገበርኮ ናይ ብሽክለታ ፕሮበን ውፅኢት ናብ ሓኪመይ ክኸይድ ነይርዎ። So ናብ ሓኪመይ ምስ ከድኩ ኣብ መንጎ ዝነበራ ግዜ ሕጂ ኦረዲ ኣብ ራእይ ፕሮግረስ ጀሚረ ማለት እዩ። ልክዕ እታ መዓልቲ ንሳ እዩ ረኺቡና ሓጎስ። እታ ካብታ ሓኪመይ ዝተሰጎኩላ መዓልቲ ምስ ሓዳሽ ቃንዛይ ከለኹ እዩ ረኺቡኒ። So ኢለዮ፣ ንስኻ ብሓቂ ኢለዮ ኣብ እግዚኣብሄር ኣመን ስለ ዝኾንኩ ኣምላኽ ኢሉ ኢኹካ ንዓይ ክድሕን ኢሉኒ ሲ ኣምላኽ ኢሉ ኢኹካ ኢለዮ። ኣብ ግዜኣ ኣብ ሰዓታ ልክዕ ኢኻ መፂኻ ኢለዮ። So እቲ ሓገዝ ብምሉኡ ምስ ጀመርክዎ ማለት እዩ ኦረዲ ናይ ወርሒ ግዜ ኮይኑ ማለት እዩ። ኣብ ወርሒ ዝነበረ ሰዓት ሽዑ ዳርጋ 7 8 ኪሎ ጎዲለ። ኣብ ሓኪመይ ከይደ ናይ 24 ሰዓት መዐቀኒት ደም ክገብረለይ ነይርዎ ማለት እዩ። ሕጂ እታ ኣብቲ ሰዓት እቲ ዝነበረ ምስቲኣ ናይ ስፔሻሊስት ዝኸደ ዓቐንን ምስታ ናይ ቋሚ ሓኪመይ ዝገበረለይ መዐቀኒትን ሰማይን ምድርን መፅዩ። ብጣዕሚ እተፈላለየ ኣብ ውሽጢ ሓደ ወርሒ። So ሓኪመይ ይብለኒ፣ ከመይ ገይሩ እዚ ክኸውን ክኢሉ፣ እንታይ ተረኺቡ ኢሉኒ። ሕጂ ኣነ እታ ዝበልክዎ ከምዚኣ ገይረ ናይ ኣመጋግባ ስርዓት ቀይረ፣ ብኡ ምክንያት ከዓ እዚ ውፅኢት መፂኡ ኣሎ ኢለዮ። ሕጂ ንሱ ክኣምነኒ ስለ ዘይከኣለ እሞ እታ ስፔሻሊስት ከዓ ስለ ዝኣዘዘቶ ናይ ግድን ናብኣ ክመልሶ ኣለዎ። እታ ኩዕሶ መሊሱ ናብኣ ደርቢዋ ማለት እዩ። እሞ ኢሉኒ ምናልባት እዚኣ መዐቀኒት ናተይ እውን ትኽክል ከይትኸውን ናብኣ ክሰደኪ እየ ናብታ ስፔሻሊስት ኢሉኒ። ምክንያቱ እቲ ሓላፍነት ክወስድ ኣይደለየን። ብልዕሊኡ ደላ እያ ተዛሪባቶ። ናይ ግድን ንሳ ከዓ ኣፕሩቭ ክትገብሮ ክትክእል ኣለዋ። መድሃኒት ክትቅይር ድያ፣ ብመሰረቱ ጠጠው ክተብል ድያ፣ እንታይ እያ ክትገብር ትኽእል? ምክንያቱ ንሱ ናይ መድሃኒት ምቅያር ተኽእሎ የብሉን። እታ ካርዲዮሎጂ ሓኪመ እያ ክትቅይረለይ ድግባእ መድሃኒት ዝኾነ ይኹን ነገር እንድሕር ለውጢ ኣሎ ኮይኑ። So ተመሊሰ ከይደ ማለት እዩ ናብታ ሰበይቲ። እታ መዐቀኒት ገይረናለይ ናብኣ ኣይኣተኹን ሽዑ መዓልቲ፣ ናብቲ ኣሲስታንት ናተየን ኣትየ። እታ መዐቀኒት ገይረን ሰዲደናለይ፣ 24 ሰዓት ክትዕቅን ሓዲራ ማለት እዩ። So ንፅባሒቱ ከይደ ምስ ፈትሑ ዝነበረ ሪዛልት ልክዕ ከምቲ ናይቲ ሓኪመይ ኖርማል ናይ ዓቐን መፅዩ ማለት እዩ። ካብ 200ታት ዝነበረ ኣብ ልዕለይ ኣማኢት ናብ ኖርማል ዓቐን ወሪዱ ማለት እዩ። 120 ኣብ ልዕሊ 68 ነይሩ ሰዓት እቲ ማለት እዩ። So ተሓኪም እተው ኢላትኒ፣ በቃ ብምሉእ ስና እያ ከፊታ ተቐቢላኒ። እንታይ ጌርኪ ኢላ። ናይ ብሓቂ ማለት ተሓጒሳ ነው፣ ከምዚ ፕራውድ ኮይና እያ ተቐቢላትኒ። ኮፍ ኢላ ከምዚ ተፈሲሓ ገለ፣ እንታይ ጌርኪ ኢላኒ። ኢለያ በቃ ክልተ ሻዕ መዓልቲ ዝሰደድክኒ ከምዚኣ ኮይነ ናይ መግቢ ኣመጋግባ ስርዓት ቀይረ ከምዝን ከምዝን ገይረ ኢለያ። ዴኖ ኢላትኒ። ብፍላይ ንስኽን ኣፍሪቃውያን ተዛሪብናክን መኺርናክን ኣይትሰምዓን ኢኽን ኢላትኒ። ከነኣእሰኪ ኢለ ኣይኮንኩን ኢላ። ንዓኺ ግን መበል ራብዐይቲ ኣፍሪቃዊት ኣደ ከም ዝገብር ኣለኹ ኢላትኒ። ምክንያቱ ክትዕረይ እንድሕር ኮንኪ ኣነ ኢላትኒ ከምዚ ብመደብ እየ ገይረዮ። ዲስክሪሚኔቲንግ ገይረ ኣይኮንኩን ወይ ከዓ ስርሐይ ረሲዐ ኣይኮንኩን ወይ ፀሊአኪ ኣይኮንኩን፣ ግን ኣብ ነፍስኺ ባዕልኺ ክትሰርሒ ከም ዘለኪ ዘይትፈልጢ ከይትኾኒ እንዳፈለጥኪ ተተርእስኪ እዝንኺ ስለ ዝደቀስኪ ዝዓይነታ እያ። ሶ ክትነቕሒ ከም ዘለኪ ገይረኪ፣ እዚ ከዓ ናይ ብሓቂ ለውጢ ጌርኪ ሒዝክለይ መፂኺ። ሶ ካብ ሕጂ እዚአን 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 ዓይነት መድሃኒታት ኣጉዲለልኪ ኣለኹ። ቀፅልዮ። ነፍሲ ወከፍ ኣብ 6 ወርሒ እንዳኸድኪ እውን ኮንትሮል ግበርዮ። ድሕሪ ገለ ለውጢ ኣሎ ኮይኑ ሓኪምኪ ኮንታክት ክገብረኒ እዩ። ብጣዕሚ ንፍዕቲ ኢላ ኣፋንያትኒ ማለት እዩ። ሶ ተሓቢነ በቃ ኮሪዐ ወፅየ ሽዑ። ናይ ብሓቂ ኣፍ ልበይ ሰጢሐ ኮሪዐ፣ ናይ ብሓቂ ኮሪዐ ወፅየ። ብዝሰራሕክዎ ብዝገበርክዎ እንዳተሓበንኩ ወፅየ ማለት እዩ። ሽዑ ደዊለ ንኩሎም እዚኦም መተዓይተይ ከዓ ነጊረዮም፣ በዓል ሓጎስ ንኩሎም ከዓ እዚ ተፈጢሩ ኣሎ ከምዚ ኮይኑ ኢለዮም ነጊረዮም ማለት እዩ። እዚኣ ንኩላህና እንድያ እታ ኩርዓት ተረኺባ ደላ፣ ንዓኺ ጥራይ ዘይኮነስ ንኩላህና። ብሓቂ ድኾነ ኣብ መቕርብኩም ደሎ ነቶም ትከታተሉ ዘለኹም ሰባት ቤተሰብ ዶክተር ወይ ፋርማሲስት ክህልውኩም ይኽእሉ እዮም፣ ወይ ኣብ ዓውደ ጥዕና ዝነጥፉ ሰባት ክህልውኩም ይኽእሉ እዮም። በጃኹም እንተ ደኣ ከምኡ ትፈልጡ ሃሊኹም ኣብዚኣ ሓደ ፀሓፉለይ። መድሃኒት ብምሃብ ሰብ ካብ ሕማሙ ኣገላጊልናዮ፣ ንቡር ህይወቱ ክመርሕ ሓጊዝናዮ ድብል ተመክሮ ዘለዎ እንድሕር ኣለኩም ኮይኑ በጃኹም ንገሩኒ። እንታይ ከም ዝገበሩ ኣነ ከዓ ካብኦም ክመሃር ይደሊ። እዛ ናህና ምንቅስቃስ ግን ከምዚ ንሕና ንነብስና ክንእድ ንምንቅስቃሳትና ከተዓባቢ ገለ ኢለ ደይኮንኩ፣ ብርግፅ ብግብሪ እቶም ዝወዓሉ ሰባት ይነግርኹም ኣለዉ። ሕጂ ናይ ካልኦት ሰባት ዘረባ ናይ ካልኦት ሰባት ሓሸውየ ገዲፍና እቶም ዝወዓሉ ሰባት እንታይ ይመስሉ? ዮርዳ ኮች ክትገብር እንድሕር ኮይና ቅድም ገዛ ርእሳ ከተሰጋግር ነይርዋ። ሓጎስ ዳርጋ ናይ ኣዳልት ላይፍ ናቱ ናይ እኹል ሰብ ዝኾነሉ ዕድሚኡ ነቲ ዝገብሮ ዝነበረ ንጥፈታት ፐርሰናል ትሬነር ወይ ከዓ ኣብ ኣልያን ናይ ስፖርታዊ ምንቅስቃስ እንዳገበረ ክኸይድ ፀኒሑ። ብዛዕባ ስነ መኣዛ ዘለዎ ጥበብ ቅድሚ ናባና ምምፅኡ ንካልኦት ሰባት ክሕግዘሎም ፀኒሑ። እቲ ዘለዎ ተመክሮ ከዓ ንኤለን ሂብዋ። ኤለን ድሃበቶም ሰባት ከዓ ሕጂ ክነዛርብ ኢና። ሕጂ እቲ ንሕና ንሰርሖ ዘለና ስትራክቸር እንታይ ከም ዝመስል ቅድሚ ከምኡ ምኻደይ ግን ንእሽተይ ካልእ ሕቶ ኣላትኒ። ቅድሚ ከምኡ ምኻደይ ከምዚ ብዝነበርኩሉ እዋን ብዘይካቲ ብሕክምና ዝተነገረኪ ጥዕናዊ ሃስያ ጥዕናዊ ወጥሪ እንታይ ይስማዓኪ ነይሩ ከም ሰብ? ከምዚ ኢልኪ ክትወፂ ከለኽስኒ ፓርቲ ክትከዲ ተደሊኺ እንዳ ጥምቀት እንዳ መርዓ እንዳ ሓዘን እንዳ ሓጎስ whatever it is ክትከዲ ከለኺ ኣብ ርእስኺ ዝነበረኪ ርእሰ ተኣማንነት ኣብ ኣካላዊ ብቕዓትኪ ብሕክምና ዝንገረኪ ብዶክተር ዝንገረኪ is something else። Okay፣ ንስኺ ኸ ከም ውልቀ ሰብ እንታይ ዝስማዓኪ ነይሩ? ኦብቪየስሊ ዶክተርኪ እዚ ዝበለትኪ ነገር ኢላ ትክላ። ንስኺ ኸ ኢለን ንነብሳ ስለ ዘይትሕስበላ እንታይ ዝስማዓ ነይሩ? ንምንታይ ክንዲ ዝኣክል ርሕቀት ክትከይድ ተገዲዳ? ሊኖ፣ እዚኣ ክምልሳ ብጣዕሚ ዝገርመካ እዩ። ቴንክ ዩ ዘልዓልካለይ እዚኣ ሕቶ። ዝረኣየኒ ሰብ ሕጂ ብዙሕ ሰብ ዝፈልጠኒ ክህሉ እዩ፣ ዘይፈልጠኒ ከዓ በዚ ኣጋጣሚ ክነግሮ ማለት እዩ። ኣብቲ ናይ ፃዕሪ እዋን ዝነበርኩ እየ ክብል ድኽእል፣ ናይ ፃዕሪ እዋን ወይ ፆር ናይ ሓላፍነት ናይ ስድራ ቤት ተሰኪመ ዝኸደሉ ዝነበርኩ ሰዓት ንነፍሰይሲ ካብ ክሳደይ ንላዕሊ እየ ዝፈልጣ ነይረ። መስትያት ደይረኣኹሉ ዓመታት ነይሩ። ብደይ ሓሶት እዚ ክብል ከለኹ ምግናን ኣይኮነን፣ ብደይ ሓሶት እየ ዝዛረብ ዘለኹ። መስትያት ከይረኣኹ ንነፍሰይ ተሓፂበ በቃ ከምዛ ናይ ገለገለ ኣወዳትና ዝገብሮ ንግፍ ንግፍ ኣቢልካ ብኣ ከለካ ጥራሕ ስእልካ ትኽድን ኣቢልካ ምኻድ ዳርጋ ከምኣ እየ ሒዘዮ ነይረ እቲ ህይወት ክብለኩም ይኽእል። ሶ ንነፍሰይ ብጣዕሚ እየ ረሲዐያ። ኣይፈልጣን እየ ነይረ እቲ ሰዓት፣ ፍፁም ኣይፈልጣን እየ ነይረ። ንእስነት እዩ ነይሩ፣ ሓይሊ ነይሩ። በቃ ክኸይድ ከም ዘለኒ ክልተ ሰለስተ ስራሕ ኣሎ። ንነፍሰይ ረሲዐዮ፣ ረሲዐዮ፣ ኣብሶሉት ረሲዐዮ። ገለ ገለ ሰባት ግን ትበላሸው ኣለኺ እንዳረኣናኪ ካብቲ ቅድሚ ሕጂ ንፈልጠኪ ዝነበርና ኣበይ ኣለኺ? እታ ናይ ቀደም ኢለን ጠፊኣ፣ ፅብቕቲ ነርኪ፣ እንታይ ኮንኪ ረጒድኪ ሕጂ? ገፅኪ ማዳ ሓቢጡ እንዳበለ ሓደ ሓደ ሰብ ርእይቶ ክህበኒ ክእል ከሎ ይበራበር ነይረ ማለት ከምዚ ስጋዕ ክንዶ ድየ ኣኽፊኤ እንዳበልኩ ይብል ነይረ። ካብ ዕለታት ሓደ መዓልቲ ግን በቃ ከምዚ ምሻሎ ክዳን ክገዝእ ኣለኒ ሕጅስ ኢለ፣ ብዝነበረኒ ጥራሕ ስለ ዝጥቀም ዝነበርኩ ነዊሕ ግዜ ኣስፋሕ ኣቢለ ነዚ ሓደ መዓልቲ ከዕለሉ እየ። ክዳነይ ክገዝእ ክዳን ኢለ ምስ ኣተኹ፣ ኣደይ ወላዲተይ ኣላ ምሳይ ኣብ ዝትቕመጥ፣ ብሓንሳብ ነርና ከድናስ መስትያት ርኢ ተበልኮ ነፍሰይ ሰንቢደ። ማለት ሙሉእ ኣካላተይሲ መስትያት ምስ ረኣኹ፣ ዋእ ማማ ኢለያ፣ እምበር ዶ ኣነ እየ ኢለያ። ኢሂ እንድዒ ነፍሰይሲ ኣይፈልጦን ጸኒሐ፣ ከምዚ ዝተበላሸኹስ ኣይመሰለንን ኢለ ኮፍ ኢለ በኸየ። ሽዑ ኣብቲ እንዳ ክዳን ኮፍ ኢለ ኣብቲ ሳሎን ንነብሰይ መልቀስ ሒዘላ ኣልቂሰላ ንነብሰይ በኸየ። ናይ ብሓቂ በኸየ። ምስ ሓለፈ ግን ጥዑም ስለ ዝኾነ ሕጂ፣ ኣደይ ከዓ ተሰሚዕዋ፣ እሳ እውን ብግዲኣ ጸረር ኢላ ብኣ በኽያ ማለት እዩ። ክልቴና ተተሓሒዝና ጥራሕ ነብስኺ ዕየይ፣ ብሕጂ እውን ስቓይ ትበሊ፣ ነብስኺ ደርቢኽያ ግደፊ፣ ኩሉ ግዜ ከብያ ትብለኒ። ንሳ እውን ክኣቱ ክወፅእ ከለኹ እንታይ ኮንኪ ኢኺ፣ እቲ ጓለይ ከምዚኣ ኮንኪ፣ ናብ ሰብኣይ ተቐይርኪ እያ ትብለኒ ነይራ። ንነብሰይሲ ከም ሰብኣይ እየ ዝቆፅራ ነይረ። ከም ሓቂ ጀለብያ ተኸዲነ ይፈልጥን እየ ነይረ። ሰብኣይ፣ ነብሰይ ሰብኣይ ኢለ እየ ዝሓስባ ነይረ። ካብ ጓል 20 ዓመት ሲ ስጋብ ቅድሚ 8 ዓመት ዝነበረ እዋን ማለት እዩ ዘሎ ግዜ። ዳርጋ ን20 ዓመት ዝኣክል ንነብሰይ ከም ሰብኣይ እየ ዝሓስባ። በቃ ወፊራ ሰሪሓ ክትኣቱ ከም ዘለዋ ጥራሕ ሒዛ ክትመፅእ። ከም ሰበይቲ ኣይትውልወል፣ ኣይትምሸጥ። ኣውደ ዓመት ገለ ከምዚ ወይ መርዓታት ክህሉ ከሎ ሓደ ሓደ ክዳን ሓበሻ ፈትየ ብጣዕሚ። ክዳን ሓበሻ ገይረ ከይድ እምበር ኣብ ካልእ ግዜን ሰዓተይን ከም ሰብኣይ ስረ ተኸዲነ ጥራሕ እየ ሓሊፈ። ዝገርም። ሶ ንኢለን ዶንጌ እየ ፈሊጠያ፣ ተላለየያ ማለት ድሕሪ ነዊሕ ካብ ኢደይ ምስ ወፀት እየ ኣብ መስትያት ረኺበያ ማለት እዩ። ሽዑ ብጣዕሚ ከዓ ንኽሪኦ ነብሰይ ጸልኦ ነይረ፣ ኣዝየ ጸልኦ ብጣዕሚ። ይሕንሕን እየ ግን ምሻሎ ኣብ ዓለም መፈክር ኣለሃኒ፣ ወላ ሓንቲ ነገር ደይከኣል ነገር የለን። ወዲ ሰብ ኩሉ ነገር መፂዎ እዩ፣ ኩሉ ነገር ኣብ ዓለም ድመፀ ንዓና እዩ። ክገብሮ ከም ዝኽእል ሓደ መዓልቲ ክትስእ ከም ዝኾንኩ ክበራበር ርድኣኒ ነይሩ። ኣብ መዓስ ግዜን ሰዓትን ግን ኣይሓስቦን ነይረ። ክትስእ ምዃነይ ግን እፈልጥ ነይረ ውሽጠይ። ከምዚ ኣነይሩ ገለ ክትስእ እየ፣ ሓደ መዓልትስ ንነብሰይ ክረኽባ እየ። መዓስ እየ ክረኽባ ግን ዕላማታተይ እዚኣ እሞ ክረክብ ነዚኣ እሞ ክረክብ እንዳበልኩ ዝተጓዓዝኩዎ እዩ ነዊሕኒ። ከብፅሖ ዝነበረኒ ዕላማ ሸቶ ኩሉ ኣብ ቦትኡ ምስ ሰኻዕኮ ግን በቃ እቲ ኩነት እውን ደፊኡኒ፣ እቲ ግዜ እውን ምቹእ ኮይኑ ረኺበዮ፣ ተጠዓዒሙ ፀኒሑ፣ ዕላማታተይ ኩሉ ቦትኡ ስለ ዘብፃሕኮ ኢለ ካብ ሕጂ ናተይ ግደ እዩ። ኢቨን ንደቀይ ከማን ኣስሒቀዮም ምስ ኣረኩሲ ሰኒ የዐርዩ ከብዲ ስሕቡ ይብለኩም እየ፣ ደሓን ፀጊነልኩም ክፀኒሐ ኢለዮም። እንዳዓረኹ ክጅምር እየ ሕጂ ኢለ። That's incredible. እስኪ ኣብ መንጎ እዚ ክልተ ምሻሎ ገጽኪ ባዕሉ ይዛረብ እንድዩ። ኣብ መንጎ ዘን ክልተ ኢለን እዚአንሲ ንኻልእ ደቂ ኣንስትዮ ኣብ ግምት ብደእተወ ኮነክት ንክትገብር ስለ ዝደሊ፣ ናትኪ ክሊ ዕድመ፣ ካባኺ ዝንእሳ፣ ከም ናትኪ ገድሊ ድሓለፋ፣ ሕጂ ከም ብሓድሽ ህይወት ድላለያ ዘለዋ ንብሙሉአን ግን ምክንያቱ ብዘየገድስ፣ በዚ ምክንያት እዚ ከይበልና ምክንያቱ ብዘየገድስ ኣብዛ ኩነታት ኣብዛ ፀጋመይቲ ደላ ኢለን ድወደቓ ናብዛ የማነይቲ ደላ ኢለን ንክኸዳ ዝስማዓኪ ስምዒት፣ ንዓኺ ዝፈጥረልኪ ስምዒት እንታይ ይመስል? ብጣዕሚ እዚኣ ፀጋመይቲ መንዲል ገይራ ደላ ኢለን ክሪኣ ከለኹ ከምዚ ጣውላ ዝኾነ ገፅ እዩ ነይርዋ። ክንበብ ዘይክእል ኣብኡ ከሎ ውሽጡ ዝተዓፀወ ረአዮ፣ ዋላ እቲ ኣፍና እኮ እዩ ተቐይሩ፣ ከምዚ ናይ ሕርቃን ምልክት ዘለዎ። ናይ ብሓቂ ገፅናስ ይንበብ እዩ። ብጣዕሚ ኣነ ንገፀይ ዘንብቦ፣ መስትያት ጠጠው ኢለ ካብ ገፀይ ንላዕሊ ብዙሕ ተመክሮ ኣለኒ። ጠጠው ኢለ ንገፀይ ይሪኦሞ የንብቦ እየ ባዕለይ ንባዕለይ። ቆይ እዚ ሓቢጡ ኣሎ፣ እዚ ከምዚ ኮይኑ ኣሎ፣ ሓሪቐ ድየ ዘለኹ፣ ፓዝ ድዩ ኮይኑ ዘሎ ነገራት ኣብ ርእሰይ፣ ከቢዱኒ ድዩ ዘሎ ነገራት፣ ሕጉስቲ ድየ ዘለኹ፣ ገፅናሲ ኣዝዩ ይንበብ እዩ። ሶ እዚኣ ሓንቲ ቀዳመይቲ በዓልቲ መንዲል ብዙሕ ነገር ዝተሰከመት ኢለን ኣላው፣ ኣዝዩ ኣብ ርእሳ ዝኸበዳ ነገራት። ኣብዚኣ ሓንቲ ዘላ ኢለን ግን ብርእሰ ተኣማንነት ጠጠው ዝበለት ኢለን ኣላው። ናይ ብሓቂ ኢኻ ብርእሰ ተኣማንነት በቃ ክገብሮ እየ ኢላ ዝገበረቶ፣ ክኾኖ እየ ኢላ ዝኾነቶ፣ ፍሬሽ ማይንድ ዘለዋ ሓድሽ ተኽሊ፣ ሓድሽ ተኽሊ ብቂለ እየ ክብል ዝኽእል። ሓድሽ ህይወት ከዓ ተኺለ እየ። ፋክቲስክ ናይ ብሓቂ ተኺለ እየ፣ ኣብ ነፍሰይ ተኺለ እየ። That is incredible. ሕጂ ከርእየኩም እንዲ ክንደይ ዳኣክል ልዕሊ 400 ድኸውን ከምዚታት መቐይሮ ኣለኒ። ልዕሊ 1000 ድኸውን ከዓኒ ፍቓድ ደይሃባና ግን ከምዚ መቐይሮ ድገበራ ኣለና ማለት እዩ። ሕጂ ከባቢ 4000 ድኸውን ሰብ ኣሎ ምሳና ድግልገል። ሕጂ ካብቲ ኮንቴክስት ውፅእ ድበለ ካልእ ጋሻ ኦልሬዲ መሲዋ ስለ ዘሎ ካልእ ጋሻ ሒዘልኩም መፅእ ኣለኹ። ኣስሚራ ኣለኹ ዶ? ምሕረት ከምፃኪ የፅንሕኒ። ኣስሚር እንድሕር ኣለኹ ኮንኪ፣ ምክንያቱ ገለ ሰባት ብራእይ ስለ ዝሽገሩ በቲ ኣመፃፅኣ፣ እቲ ኪደት፣ እቲ መገዲ፣ እቲ ኩነታት ዝጠልቦ ነገራት ስለ ዝሽገሩ፣ ገለ ሰባት ኣብ ማእኸልና ዘለዉ ግን ደይማትኡ ነቲ ንኣገልግሎት ንካልኦት ሰባት ንምስግጋር፣ ከምኡ ብምግባር ንካልኦት ሰባት ብምስግጋር ከዓኒ ንዓኻ ተጠቃሚ ንካልኦት ሰባት ንበረኸት ብምዃን። ሰባት ክሓስብ ከለኹ ብዙሕ ግዜ እንታይ ኢና ንሓስብ? በቃ ዝተምሃረ፣ ብዙሕ ፍልጠት ዘለዎ፣ ብዙሕ ነገር ክገብር ዝኽእል ወይ ቅድሚ ሕጂ ብዙሕ ተመክሮ ዘለዎ ሰብ ከምኡ ኢና ንሓስብ ምሽ? ነዚ ነገር ንክጅምሮ ብዙሕ ተመክሮ ዘለዎ። ናተይ መሳርሕተይ መን ምዃኖም ናይ መጀመርያ ከፋልጠኩም፣ ዮርዳ ብዓብዩ ዝንሕለት። ኣስሚር፣ ሻሎም። ሻሎም ሻሎም። ካብ ድቃስ ኣበራቢርኩምኒ። I know፣ ይቕሬታ፣ ሕጂ ምድቃስ እያ ነይራ። ኣይ፣ ኣለኹ ናና ነፃ እንታይ ከታተል እየ ዘለኹ። ከመይ ቀኒኺ? እግዚኣብሔር ይመስገን ሰናይ። ከመይ ቀኒኹም? ኦኬ። ነስሚር ኣይነገርኩዋን ከምዚ ፕሮግራም ከም ዘሎ። ቴክስት ገይረ ሕጂ ንዕየ ኢለያ ሓንቲ ነገር ክሓታ ስለ ዝደሊ። ምክንያቱ ዝበዝሐ ግዜ ዝበዝሓ ደቂ ኣንስትዮ ኣሕዋትና ከምዚ እንታይ እየን ዝፅበያ? ኦልሬዲ ዝተወደአ ስራሕ ኮይነን ክመፃ እየን ዝፅበያ። ኣስሚር መን እያ እባ ንገርኒ ቅድም። ያ፣ ኣነ ኣስመረት ተኽለብርሃን ይበሃል። ኣብ እስራኤል እየ ዝነብር። ኣደ ሰለስተ ቆልዑ በዓልቲ ሓዳርን እየ። ናይ ስደት ጉዕዞይ ከዓ ከባቢ 11 ዓመት ገይረ ኣለኹ ማለት እዩ ብእስራኤል። 11 ዓመት። ኣበየናይ ዩኒቨርሲቲ ኢኺ ተማሂርኪ ቅድሚ ሕጂ? ኣብ ዩኒቨርሲቲ ናይ ገዛይ ዶ ክብለካ? ኣብ ዩኒቨርሲቲ ናይ ገዛ ዘረባ። ኦኬ። ንምንታይ ሓቲተ? ካብ ኣብ ራእይ ገለ ካብቶም ውሕዳት፣ ኣዝዮም ውሕዳት ሰባት ንራእይ፣ ነቲ ኪደት ናይ ራእይ፣ ነቲ ራእይ ከም ደላታ ክላስ እቲ ራእይ፣ እቲ ቪዥን ንሕብረተሰብ ደድልዮ ኣልያ ነዚ ይመስል፣ ከምዚ ከዓ ሓገዝ ይደሊ ኣለኹ ክበሃል ከሎ ኣብታ ናይ ስነ መኣዛ ንምህረላ ነይራ። ኣብኣ ድማ ኣነ እንታይ ክገብር ይኽእል ኢልካ ሓቲትኪ። እዚ ክትገብሪ እዋ ከምዚኣ ምኽሪ ክትወሃበኪ እያ። ከምኣ ጌርካ ንኻልእ ሰብ ምእላይ። ሕጂ ከምዚ ክትርእዮ ከለኺ ኣርባዕተ ደረጃ በፂሕና ኣለና። ገና ምሕረት ኣላ ኣብዚ ምሳና፣ ሓምሻይ ደረጃ ማለት እዩ። ሓደ ሰብ ይሕገዝ፣ ተተሓገዘ ሰብ ንኻልእ ሰብ ይሕግዝ፣ እቲ ዝተሓገዘ ሰብ ዝሓገዞ ሰብ ድማ ንኻልእ ሰብ ይሕግዝ። ከምኡ እንዳበለ ከዓ ኣዝዩ ንቑሕ ዝኾነ ሕብረተሰብ ኣብ ምፍጣር ንጎይ ኣለና። እንታይ ኣርኢክ እስኪ ስጋዕ ክንድዚ ገድሊ እናሃለዎ፣ ስጋዕ ክንድዚ ስራሕ እናሃለዎ፣ ስጋዕ ክንድዚ ጥበብ ደድልዮ እንዳኾነ ከሎ እንታይ ኣርኢክ ኢኺ ሕራይ ጥራሕ ኣርእየኒ ኢልኪ ተበጊስኪ? ያ ሊና ሓወይ፣ እቲ ሕራይ ኢለ ዝተበገስክሉ መጀመርያ ነገር፣ ሓደ ሰብሲ ብርግፅ ክመፅእ ከሎ ወይ ክፍጠር ከሎሲ ኣብ ገለ ፀጋ ሒዙ ይመፅእ እዩ ናቱ ማለት እዩ። ሕጂ ክመፅእ ከሎ ኩሉ ግዜስ እቲ ባይታ ወይ እቲ ቦታ ስለ ዘይተረኽበሉ እምበር ኣብ ውሽጥኻ ዝፍጠር ነገር ኣሎ። ሕጂ እቲ ናይ ውሽጥኻ ተውፀሉ ባይታ ግን ትደሊ ማለት እዩ። ኣብ ኩሉ ይኮንካን ትረኽቦ። ሕጂ ኣነ ዘበገሰኒ ከዓ መጀመርያ ነገር ከም ባህረይ ንሰብ ምሕጋዝ ዝፈቱ እየ። ንሰብ ክሕግዝ ክብል ከለኹ ግን ንሰብ ከዓኒ ብዝተፈላለየ ክትሕግዞ ትኽእል እንዲኻ፣ ግን እቲ ናይ ብሓቂ ንልብኻ ዝቐረበ ነገር እሞ ድማ ትሕግዘሉ ክትደሊ ከለኻ ከዓ እታ ባይታ ከዓ እሳ ኮይና ረኺበያ ማለት እዩ። ሕጂ እቲ ኩሉ ግዜ ሲ እቲ ናይ ውሽጥኻ እዩ ዘድሊ፣ እቲ ናይ ልብኻ ዘሎ ትረኽበሉ ባይታ ወይ ተውፃሉ ተሃን ማለት እዩ። ተሃን ዶ ክብሎ ዋላ እቲ ተሃንካ ሲ ተዕርፈሉ ባይታ ትደሊ ማለት እዩ። ሕጂ እሳ ከዓ ኣብዛ ራእይ ክመፅእ ከለኹ መጀመርያ እምነት ሒዘ እየ መፂአ ኣነ ማለት እዩ። ወላ ሓንቲ ነገር ኣይንፋለጥ ኢና፣ ኩሉ ሰብሲ ኣይፋለጥን እዩ፣ ብኦንላይን ኢና ንፋለጥ። ክፋለጥ ወይ ክላለ ከሎ ግን እታ ናይ ውሽጡ እምነት ዘንብረላ ነገር እምነት ሒዙ ይመፅእ እሞ ናይ ብሓቂ ከዓ ከምታ ዝደልያ ገዛ ከዓ ኮይናትለይ ራእይ ማለት እዩ። ኣነ ምናልባት እዚ ከም ዓይኒ ቢዝነስ ወይ ከም ዓይኒ ስራሕ፣ ቢዝነስ ዝበሃል መጀመርያ እውን ኣነ ፈልጦ ኣይነበርኩን ብዘይ ቃል ዓለም ማለት እዩ። ቢዝነስ ዝበሃል ነገር ነበረትን ክትጅምር ከላ። ያ ክንጅምር ከለና ሲ ዝክሮ ኤስ ከምዚ ከምዚ እሞ ግበሪ በቃ እንድሕር ደኣ ጠቒምክሲ ገለ ምስ በለንስ ኣነ ከምዚ እንድሕር ተጠቂመሉስ ካልኦት ከ ከመይ ገይረ ክሕግዝ እየ ኢለ እምበር ከምዚ ቢዝነስ ክሰርሐሉ ወይ ካልእ እውን ኣይሓሰብኩን። ዝኾነ ኣምር ኣይነበረንን። ወላ ንባዕልካ ሊኖ ዝክሮ እየ እቲ መጀመርያ ክንጅምር ከለና ሲ በቃ እቲ ሰብስ ብኸመይ ይሕገዝ፣ ብኸመይ ይወፅእ ካብቲ ዘለዎ ዓዘቕቲ ማለት እዩ ኢና ሓሲብና። ብርግፅ ከዓኒ በቲ ዘበርከትካዮም በቲ ዘገልገልካዮ መንፅር ንስኻ ክትረብሕ፣ ንኻልእ ኣርቢሕካሲ ንባዕልካ ክትረብሕ ከለካ ከዓኒ ሰናይ ነገር ይኸውን ማለት እዩ። ሕጂ ኣነ ከም ኣስመረት ብዘይ ቀልዓለም ብርግፅ በቲ ዝሓገዝካዮ መንፅር ዋላ እኳ ሰብ በቲ ዘገልገልካዮ መጠን ትረብሕ እንተኾንካ ግን እቲ ረብሓ ኣይረኣየንን እዩ ርእሰይ ማለት ኣነ ዝኸስቦ ነገርሲ እቲ ናይ ሰብ ዝህበኒ ግብረ መልሲ ደኣ እምበር ከም ገንዘብ ብርግፅ ቢዝነስ እዩ ይረብሓሉ ኣለኹ። ክረብሓሉ ከለኹ ግን ልዕሊ እቲ ገንዘብ ዘእትዎ ግን ናይቲ ሰብ መቐይሮ ክርኢ ከለኹ በጥ ኢለ እየ ዝሓድር። በቃ ከምዚ ሕጉስ ኢልካ ትሓድር፣ ሩፍታ ዝስምዓካ ውሽጥኻ ማለት እዩ። That's amazing። ሕጂ ንዓኺ ክትመፅእ ዝመረፅክዎ ምኽንያት እንድሕር ኣልዩ ሰለስተ ምኽንያት እዮም። እታ ቀዳመይቲ እቲ ቅድመ ኩነት ሰብ ከምዚ ደይብለይ፣ ከምዚ ደይፈለጥኩ፣ ከምዚ ዓቕሚ ደይብለይ፣ ከምዚ ደይገበርኩ ድብሎ ነገር ስለ ዘሎ። እቲ ካልኣይ ድማ እቲ ትግሃት ማለት እዩ። ምሻሎ ኣነን ኣስሚርን ዮርዳን ኩላህና ማለት እዩ። ምስ ስጋብ ሕጂ በብሓደ ደኣ ክበፅሕ እምበር ብኣካል እውን ኣይተራኸብናን። ንኩሉ ሰብ ንፅር ንክኸውን ምስ ዝበዝሑ ሰባት ብኣካል እውን ኣይተራኸብናን። ግን ናይ ሓባር ትጠምረና ፈትሊ ስለ ዘላ እሳ ከዓ እታ ድሕነት ሕብረተሰብ ገዛ ርእስና ኮይና ሕጂ ናይ ዮርዳ ክንርኢ ፀኒሕና። ኣስሚር ድማ ኣብ እስራኤል እንዳነበረት ሰዓታታ ሕጂ ንኣብነት ኣብ ኣፍሪቅ ለይቲ ሓሊፉ ኣሎ። ግን ምኽንያት ከይፈጠረት ገዛ ርእሳ ክትዓቢ ስለ ትደሊ እቲ ናይ ሓባር ርድኢትና እንታይ እዩ? ንስኻ ትዓቢ ናይ ካልኦት ሰባት ሽግር ብምፍታሕ ኢኻ። ንስኻ ሽግር ናይ ምፍታሕ ዓቕምኻ ብምዕባይ እዩ። ንስኻ እንዳዓበኻ ክትከይድ ከለኻ ወይ ድማ ሽግር ናይ ምፍታሕ ዓቕምኻ እንዳዓበየ ክኸይድ ከሎ ከዓኒ ብኡ መንፅር ንስኻ እንዳዓበኻ ውሽጥኻ እንዳተቐየረ ንካልኦት ሰባት ንበረኸት ትኾኖም እንዳበዝሑ ይኸዱ። ሕጂ ኣስሚርን ዮርዳን ኣብ ሓደ ደረጃ ኮይነን ገለ ካብቶም ኣብቲ ዝለዓለ ዝበሃል ኣብ ራእይ ብመልክዕ ስራሕ ኣበርክቶን ብመንፅር እቲ ደረጃ ናይ ንግዲ እውን ማለት እዩ። ነቲ ስራሕ ንሰርሖ ብንፅል እንታይ ክትገብር ግበኣካ ብዛዕባ እቲ ኣመጋግባ እንተ ኮይኑ በበይኑ ዓይነት ኮንዲሽን ዘለዎ ማለት እዩ። ዶጋትር ኣይኮናን፣ ናይ ዶክተር ማዕርግ የብለንን። ግን ነዚ ብምሉእ መቐይሮ ንሪኦ ዘለና ኣብዚ ከሪአኩም እንተ ኮይነ ነዚ ብምሉእ ንሪኦ ዘለና መቐይሮ ክንበፅሕ ካብ ድሓገዛና ኣሕዋት ገለ በዓል ኣስሚረን ማለት እዩ። ሕጂ እዚ ትሪእዎ ዘለኹም ብደይ ናይዘን ሰባት እዚአን ስራሕ ዝኾነ ከምዚ ዓይነት መቐይሮ ክንረአ ኣይምኽኣልና ነርና ማለት እዩ። መጀመርያ ትግህ ኢለን ገዛ ርእሰን ብምስግጋር ክመሃሮ ዝግበአን ብድግባእ እቲ ዲፕሎማ ብምውዳእ እቲ ዲፕሎማ ወዲአን ሰርቲፊኬተን ሒዘን ሕቶታት እንተ ሃልይወን እንዳሓተታ ካብ ዓቕመን ንላዕሊ እንደኾነ ነገራት ኣነ እቶም ካልኦት ናይ ጥዕና ሰብ ሞያ ወይ ካልኦት ዶክተራት ኣብ ዙርያና ዘለዉ ፋርማሲስት፣ ነርስስ እንዳተወከሳ ክንዚ ዝኣክል መቐይሮ ክንከይድ ደኸኣላና እተን ኣዝየን ውሕዳት ዝኾና መጀመርያ ብትግሃት ዝወፈራ ሰባት እየን። And I would love to recognize them። ኣብ ቅድሚ ኩሉ ሰብ ሬኮግናይዝ ክገብረን ደስ ይብለኒ። ሕጂ እታ ካልኣይቲ ነጥቢ ንሳታ ትግሃት ማለት እዩ። ተቐዳመይቲ ድሕረ ባይታ ኩሉ ነገር ክትመሃሮ ትኽእል ነገር ምዃኑ፣ እዚ ከዓ ቅድም ኣብ ነብስኻ ምሙካር፣ ነብስኻ ተመኪርካ ገዛ ርእስኻ ኣሰጋጊርካ ድሓር እቲ ደለካ ጥበብ ንካልኦት ሰባት ምሃብ ምዃኑ እቲ ስትራክቸር ንሕና ማልቲ ሌቨል ሰርቪስ ንብሎ። ኦኬ፣ MLS ኢልና ንገልፆ ማለት እዩ። እዚ ማልቲ ሌቨል ሰርቪስ ብግብሪ ከሪአኩም ፀኒሐ። ካባይ ናብ ዮርዳን፣ ናብ ኣስሚር፣ ናብ ሓጎስ፣ ናብ ኢለን፣ ድሓር ድማ ምሕረት እውን ኣላ ምሳና ክንሪኦ ኢና ማለት እዩ። ሕጂ ከምዚ ዓይነት መቐይሮ ክንፈጥር እንድሕር ንኽእል ሃሊና፣ ብካልእ ዘረባ ሰብ ንሰምዖ፣ ብካልእ ዝበሃል ነገራት ኣይናይ ዝያና ደብፅሓና። እቲ ብግብሪ ንሪኦ፣ እቲ ድዋዓለ ሰብ ክነግረና ከሎ፣ ደወይሲ ንካልእ ኣጀንዳ ሰባት ከምኡ ክፀልውና ከለዉ። ኣብ ራእይ ድግበር ዘሎ፣ እዚኦም ንኣብነት ዳኣለ ደምፅእ ዘለኹ ግዜ ኣይኣኽለናኒ፣ ን4000 ንመኖም ኢለ ከምፅእ። እዚኦም ግን ብቐረባ ምሳይ ብቐጥታ ናተይ ዓይኒ፣ ናተይ እዝኒ፣ ናተይ ትግባረ ብምዃን ገዛ ርእሶም ኣሰጋጊሮም ንብዙሓት ዝሰጋግሩ ዘለዉ። ብምሉእ እቲ ብዝገዛ ዝስራሕ ድማ ኣነ ዳኣለ እቲ ፕላትፎርም ሒዘ ስለ ዘለኹ፣ እቲ ሽም ስለ ዘለኒ፣ ኣነን ራሄላን ከም ጀመርቲ ስለ ንፍለጥ ዳኣለ እምበር፣ ኤቭሪ ስቴጅ፣ ኤቭሪ መቐይሮ፣ ኤቭሪ ምስግጋር ዝበፃሕናዮ ናይ ብምሉአን ኣብዚ ገዛ ዘለዋ በብዓቕመን ደበርክታ ዘለዋ የሕዋት ስራሕ እዩ። እዚ ሙሉእ ምሸት ከምዚ ክንገብር ክንሓድር ንኽእል ኢና። እቲ ግዜ ስለ ዘይኣኽለና ግን፣ I think ነተን ነጥቢ ከምዚኣ ክንመክር ንደሊ ማለት እዩ። ካልእ ክሓተክ ንደሊ ኣስሚር፣ ብዙሕ ግዜ እንታይ ዝብል ሰብ ኖ ኣነስ ዓቕሚ የብለን፣ ኣነስ ኣይክእልን እየ፣ ኣነስ ናይ ቋንቋ ፀገም ኣለኒ፣ ኣነስ ከምዚ ዝበሃል ነገር ኣሎ እሞ ናይ ብሓቂ ከምኡ ድዩ እቲ ንስኻ ንክትሰጋገር ዘድልየካ ነገር ንሱ ድዩ? ምሻሉ ቅድሚ ተወድአ ኩሉ ነገርካ ተወድአ ሰብ ኮንካ ዲኻ ክትመፅእ ዘለካ? ያ ኣዝያ ፅብቕቲ ሕቶ እያ። ዋላ ካብ ኩሉ ሰብ እውን ንሰምዓ ሕቶ እያ እዚኣ። ኩሉ ግዜ ፍልጠት ኣብ መገዲ ኢኻ ትመሃሮ። ምስ ፍልጠቱ ዝውለድ ሰብ የለን። ፍልጠት፣ ተመክሮ፣ ኩሉ ነገርሲ እንዳኸድካ ኣብ ጉዕዞ ኢኻ ትፈልጦ ማለት እዩ። ኣብዚ ቀንዲ ዘድልየካ ግን እዚ ከምዚ መሐንኮሊ እዩ ንዓኻ ንኸይትብገስ ኣብ ርእስና ኮይኑ ዝሕግዘና ነገራት ደኣ እምበር ንሓደ ነገር ትደልዮ ፍልጠት ኣይዓግተካ፣ ቋንቋ ኣይዓግተካ፣ ከምዚ ዝኾነ ዲግሪ ዘይብለይ ኢሉ ዝዓግተካ ነገር ወላ ሓንቲ፣ እዚ ምኽኒት ጥራይ እዩ ማለት እዩ። ኩሉ ግዜ ንዓኻ ዘድልየካ ግን እቲ ናይ ውሽጥኻ ኣለሊኻ ብትግሃት እንድሕር ደኣ ድሌት ሓዊስካ ተበጊስካ ወላ ሓንቲ ክዓግተካ ኣይክእልን እዩ። ደሓር እዚ ነገራት እዚ ከዓኒ ንሕና ዕድለኛታት ኮይና፣ ሊና ሓወይ በዚ ኣጋጣሚ ኣዝየ የመስግነካ፣ ከምኡ ኩሎም ናይ ራእይ ፕሮግረስ ኣካዳሚ ማለት እዩ። ንሕናስ ብቋንቋና ምሽ ተፈትፊቱ እዩ ተቐሪብልና ዘሎ ማለት እዩ፣ ብፍላይ ኣብ ራእይ ፕሮግረስ ኣካዳሚ። ከምኡ እውን ኣብ ዝተፈላለየ ናይ ሕብረተሰብና ዓውድታት እንተ ደኣ ኣልዩሲ ተፈትፊቱ ዝተዳለወልካ ነገር ወላ ሓንቲ ነገር እዩ ዘየድልየካ ማለት እዩ። ንዓኻ ተድልየካ ግን እታ ናይ ብሓቂ ተበግሶ ምስ ግብሪ ማለት እዩ። ተበጊስካ ጥራይ ግብሪ ተዘይብልካ ከዓ ኣብ ጎልጎል ኢኻ ትተርፍ። ስለዚ ኣብዚኣ ዲግሪ ተድልየካ ዋላ ፍልጠት ኣይተድልየካ ዋላ ቋንቋ ኣየድልየካ። ብርግፅ ከም ሰብ ዘልመደና ትግርኛ ኣለና፣ ዘዕበየና ትግርኛ ኣለና። ኩላትና ከዓ ስደት ንባዕሉ ሲ ዓብዪ ትምህርቲ እዩ፣ ዓብዪ ተመክሮ እዩ ማለት እዩ። ስደት እንድሕር ወፂና ኣለና ኮይና ሓደ ደረጃ ሰጊርና ኣለና ማለት እዩ። ኣብ ስደት ከዓኒ ኩሉ ግዜ እታ ሂወትካ ከመይ ጌርካ ትቕልሳ፣ ነቲ ዘሎ ሂወት ከመይ ጌርካ ትገጥሞ እንድሕር ደኣ ተሲእኻ ዋላ ሓንቲ እዚ ክንብሎ ዝፀናሕናስ ኩሉ ምኽኒት ጥራይ እዩ ማለት እዩ። ስለዚ ብፍላይ ኣብ ራእይ ፕሮግረስ ኣካዳሚ ከዓ ብዙሓት የሕዋት ብከምኡ ዝዕንቀፃ ይተርፋ እየን። ፍልጠት ዘይብልና ንሕና ደኣ ናይ እንግሊሽ ክእለት ዘይብልና ናይ ገለ ዋላ ሓንቲ እንግሊሽ እውን ኣየድልየካን እዩ። ስለዚ ኣብዚኣ ንኩላትክን ከመሓላልፋ ዝደሊ ማለት እዩ፣ ብፍላይ ንኩላትና ደቂ ተባዕትዮ ንኹን ደቂ ኣንስትዮና ንኹን፣ እቲ ዘድልየና ናይ ውሽጥና ድሌት ኣብ ገዛእ ርእስና ምስራሕ ማለት እዩ። ኩሉ ግዜ ሲ እንታይ እዩ ሊኖስ ዕዮ ገዛኹም ዕዮ ገዛኹም ይብል እዩ። እንታይ እዩ እዚ ዕዮ ገዛ? እንታይ እዩ ዝስራሕ ዕዮ ገዛ? ካብ ብዙሓት ሰባት ትመፀኒ እዚኣ እሞ በዚ ኣጋጣሚ ዕዮ ገዛ ማለት ኣብ ገዛእ ርእስና ምስራሕ ማለት እዩ። ገዛእ ርእስኻ ሲ ብንባብ ዲኻ ክትሃንፃ፣ ብስፖርት ዲኻ ክተተስኣ፣ እቲ ናይ ብሓቂ እቲ ተበግሶ ነገር እቲ ኣብ ውሽጥና ዘሎ ሲ ዝሓልከና ሓሳባት ገዲፍና ሲ ንቅድሚት ምግስጋስ ማለት እዩ። ስለዚ እታ ዕዮ ገዛ ኣብ ገዛእ ርእስኻ ምስራሕ እሞ እሳ ጥራይ እያ ተድልየካ እምበር ዝኾነ ዓይነት ነገር ኣብዚ ብፍላይ ኣብ ራእይ ከዓኒ ኩሉ ድልው እዩ። ጥራይ ተበግሶ ድሌት ሒዝና ንምፃእ ማለት እዩ። Thank you ኣስሚረይ። ይቕሬታ ከየዳለኹ ወይ ከይሓተትኩ እሞ ቆልዓ ተደቅስ ትህልዊ ወይ ገለ ሃንደበት እታ ቴክስት ምልኣኸይ፣ ኣነ ኦተንቲክ ድኾነ ወይ ከዓ ብዙሕ ካልኩሌት ደይገበርካዮ በቃ እቲ ትነብሮ ናብራ ንሰብ ብድግባእ ክትገልፅ ምኽኣል ደስ ይብለኒ። ኣብ ክንዲ ቪድዮ ኤዲት ጌርካ ኣቀናቢርካ ሰብ ድብሎ ቃላት መሪፁ ክንዲ ድመፅእ ትግህ ኢሉ እታ ደለዎ ውልቃዊ ተመኪሮ እንታይ ከም ትመስል፣ ብኸመይ ከም ዝኸደ፣ እቲ ዕንቅፋታት እንታይ ይመስል ነይሩ፣ እንታይ ጥበብ ከሰጊርዎ ክነግሮ ከሎ እቲ ሰብ ዝያዳ ርሑቕ ኪደት ክንከይድ ንኽእል ይመስለኒ። I'm very proud of you. Thank you very much ስለቲ ትገብሪ ኣበርክቶት ነዚ ብምሉእ እዚ ሕብረተሰብ። ነቶም ሜንተር ትደልዩ፣ ነቶም ኣያታት ትደልዩ ወይ ነተን ደቂ ኣንስትዮ ኣሕዋት፣ ኣነ እኮ ምጀመርኩ ነይረ ድብል ተማታኢ ድኾነ ምኽንያት ደለክን፣ ብተፈላለየ ምኽንያት ማለት እዩ፣ ብሰረት ደለክን ተመክሮ ወይ ደለክን ሻቕሎት እንተ ደኣ ቀስ እንዳበላ ብድግባእ ኣልያ ከሰጋግረክን ዝደልያ ሰባት ሓታ ትደልያ ኮንክን ኣብዚኣ ንህልዋ ከም ሳይ ደምሰያ ደቂ ኣንስትዮ ርሑቕ ከይከድክን ብዙሓት ንዐን ድመስላ ኣለዋ ኣብ ራእይ። እዘን ሰባት እዚአን ከዓኒ ኣበይ ዓዲ ኣለኽን ብዘየገድስ፣ በዚ ሰዓት እዚ እሳ ናይ ድቃስ ሰዓት ኣይ ነይሩ፣ ግን ስጋብ ኣብ ራእይ ደላ ድቃስ ድበሃል የለን። ኩሉ ሰብ ስጋዕ ድበፅሕ፣ ኩሉ ሰብ ስጋዕ ድግልገል፣ ኩሉ ሰብ ስጋዕ ሽግሩ ድፍታሕ ኣይክንድቅስን ኢና። ገና ንጅምር ኢና ደለና። ስጋዕ ሕጂ ዝሰራሕናዮ ነገር እንድሕር ኣልዩ እንታይ እዩ እቲ ርድኢት ኣብ ሕብረተሰብ እንታይ ክመስል ከም ድግብኦ፣ ናህካ ሞያ ናህካ ጥበብ ንካልኦት ሰባት ከመይ ጌርካ ንበረኸት ትቕይሮ ወይ ከዓ ሞነታይዝ ትገብሮ፣ ንካልኦት ሰባት ምግልጋል፣ ንካልኦት ሰባት ሽግሮም ምፍታሕ፣ ቢልካ ከዓ ንስኻ ንገዛ ርእስኻ ተጠቃሚ ምዃን። ኣነ ንኸምኡ እየ ተማሂረ። ዝኾነ ዝተማሃረ ሰብ ድማ ስራሕ እንድሕር ኣለዎ ኮይኑ ኣብ ቢዝነስ እዩ ደሎ። ሕጂ እቲ ኮንሰፕት እቲ ማይንድሰት እዚ ኣነ እውን ኣብዚ መገዲ እየ ረኪበ፣ ኣብ ስራሕ እየ ፈሊጠዮ። 9 ወርሒ ብዛዕባ ስነ መኣዛ ክንምህር ከለና ዋላ ሓንቲ ነገር ሓቲትና ኣይንፈልጥ፣ ንቢዝነስ ኢልና ኣምራ ጌርና ኣይንፈልጥ። ዋላ እቶም መጀመርያ ክንጅምር ከለና ኣስሚር ንሃለት ዮርዳን ሃለዋ ምሳይ፣ ክንጅምር ከለና ሰባት ናህና ኣካውንት እንዳሃብና ኢና ክገዝኡ ንገብሮም ነርና። ምክንያቱ እቲ ኮንቴክስት ናይ በቃ ንሰብ ፍልጠትካ ምሻጥ፣ ንሰብ ፍልጠትካ ሂብካ ሽግሩ ምፍታሕሲ ከም ሓደ ደይንቡር ጌርና ንወስዶ ስለ ደየዕብየና። ንኩላህና ክትረድኣና ንኽእል ግን Thy Shall Prosper ትብል ብዳንኤል ሊፕን ትበሃል ቀሺ ናይ ጅዊሽ ወይ ከዓ ራባይ ናይ ጅዊሽ እስራኤላዊ ዝተፃሕፈት መፅሓፍ ኣላ። ካልእ ከዓ ምስኣ Business Secrets from the Bible። እንታይ ማለት እዚ? መፅሓፍ ቅዱስ እንታይ ይብለና ብዛዕባ ንካልኦት ሰባት ሽግሮም ብምፍታሕ ወይ ከዓ ካልኦት ሰባት ዝደልይዎን ደድልዮም ነገርን ብምቕራብ እንታይ ክንጥቀም ግባኣና፣ እንታይ ዝብለና? ከም ኣማና ኦርቶዶክስ ንዓይ መወከሲየይ ንሳ፣ ንሳ ክገብር ስለ ዝከኣልኩ ካብ ርሑቕ መገዲ ክመፅእ ክኢለ ኣለኹ። ካብቲ ዝጀመርኮ ውድድረይ ምስ ነብሰይ ብርግፅ ካባይ ዝበልፁ ብዙሓት ሰባት ከይዶምን ገይሮምን ኣለዉ። ኣነ ግን ካብታ ዝጀመርኳ ብጣዕሚ ርሑቕ መገዲ ክመፅእ ክኢለ ኣለኹ። ንነብሰይ ጥራሕ ደይኮነ ግን ነብሲ ወከፍ መሳርሕተይ ኣብዚ ዝሓለፈ 3 ዋርሕ ኮንሲኩቲቭሊ ካብ ወርሒ ናብ ወርሒ ርብዒ ሚልዮን ፓውንድ ዝኸውን ነቶም መሳርሕተይ ድህብዎ ኣገልግሎት ክኽፈልሉ ዝኽእሉ ሜላ እንድሕር ተፈጢሩ ሃልዩ፣ that's incredible. I'm forever grateful. ፍልጠቶም፣ ግዜኦም፣ ገዛ ርእሶም ብምምሕያሽ ብውልቂ ዝፈልጥዎ ውልቃዊ ተመክሮኦም ብምግባር እንድሕር ካልኦት ሰባት ሽግሮም ክፈትሕሉ ዝኽእሉ ኮይኖም ካብዚ ዝዓቢ በረኸት የለን። So thank you very much ኩላትክን። Thank you ኣስሚረይ። መልእኽቲ ድሕር ኣላትኪ እታ መድረክ ምውራደይ። ያ፣ እታ መልእኽተይ ሲ ንበገስ እየ ክብል ዝደሊ፣ ንተስእ ማለት ኩሉ ግዜ ሲ እቲ ዘይምውሳንና ከዓ ንድሕሪት እዩ ዝወሰና እሞ፣ ስለዚ ምውሳንና ኣይተርፈናን እዩ። ውዒልና ሓዲርና ሲ ነብስና ንነብስና ክንከውን ክንብገስ ኢና። ከምቲ ኢለን ሓፍትና እውን ኣቐዲማ ክትገልፆ ፀኒሓ እያ። ካብኡ ዝኸፍእ ነገር የለን። ሙሉእ ነብስኻ ኣብ መድሃኒት ምውዳቕ፣ ብመድሃኒት ምጓዓዝ ማለት እዩ። ስለዚ እዚ ረኣ ከዓኒ በዓል ብዙሕ በረኸት ፀጋ ዘለዎ እዩ። ጥራይ ኣብ ዌት ሎስ ኣይኮነን ዝሰርሕ። ከምቲ ክንሪኦ ዝፀናሕናስ ማዕረ ክንደይ ርድኢት ሰብ ይቕየር ኣሎ ሲ ምስክርነት ሰብሲ ካብቲ ነብሱ ዝዓቢ ምስክር የለን። ስለዚ ኩላትና ንበገስ፣ ናይዚ በረኸት ናይዚ ፀጋ ኣብዚ ገዛ ዘሎ ተኻፈልቲ ንኹን። ካብ መድሃኒት ምርኩስ ናይ መድሃኒት ምዃን ከዓ ንውፃእ ክብል እደሊ። የቐንየለይ። Thank you ኣስሚረይ። So ምሕረት ኣላትና ኣብዚ ጋሻ ነዊሕ ሰዓት ኮፍ ዘበልናዮ። ስለ ትዕግስትኻ ኣዝየ ደመስግን። ከመይ ኣለኺ? እግዚኣብሔር ይመስገን። ከመይ ኣለኹም ንስኹም? ንሕና ፅቡቕ ኣለና። እግዚኣብሔር ይመስገን ፅቡቕ ኣለና። እስኪ ንእሽተይ ብዛዕባ ምሕረት ንገርኒ። ኣነ ምሕረት ምሕፁን እበሃል። ኣብ ኤውሮጳ ካብ ዝመፅእ 8 ዓመት ቀሪቡ ኣሎ። ናብ ራእይ ካብ ዝመፅእ ከዓ ሓምሻይ ወርሐይ ቀሪቡ ኣሎ ማለት እዩ። መጀመርያ ኣነ ናብ ራእይ ክመፅእ ከለኹ ናይ ክብደት ፀገም ነይርኒ። ልዕሊ ዓቐን ብጣዕሚ ገጃፍ እየ ነይረ፣ 90 ኪሎ ልዕሊኡ። ክብደት ንምቕናስ ኢለ እየ መፅየ። ርድኢተይ ከዓ ከማዕብል ሓጊዝኒ ኣሎ ራእይ። ናይ ብሓቂ ኣብ ራእይ ምስ መፃኹ ኣመጋግባ፣ ስርዓት ኣመጋግባ ገይረ ኣለኹ እብል ኣለኹ። ዓቢ መቐይሮ ገይረ ኣለኹ። ኣብዚ 5 ወርሒ ብዘይካ ብዛዕባ ክብደት እሞ ተፅናሓልና ሕጂ ተስሚር ተንከፈታ ፅብቕቲ ነይራ። ኣባኺ እንታይ እዩ ተቐይሩ? ክብደት ኣብ መገዲ እንዲኻ ትረኽቦ። ዕላማ ናይ ራእይ መቸም ክብደት ምቕናስ ኣይኮነን። ኩላና ከም ንፈልጦ ዕላማ ናይ ራእይ ከመይ ጌርና ንቑሕ ዝኾነ ኣእምራ ኣነባብራ ንነብር። ምክንያቱ እቲ ንቕሓት እንድሕር ዘይሃልዩ ክብደት ሎሚ ቀኒስካ ፅባሕ ኣብታ ነበርካያ ክትምለስ ኢኻ። ወይ ከዓኒ ንስኻ ቀኒስካ ንካልኦት ሰባት ትህቦ ጥበብ ኣይህልወካን እዩ። ናይ ራእይ ዕላማ ብመሰረቱ እቲ ልምድታትና ከመይ ጌርና ንቕይሮ፣ እቲ ዝቕየር ልምዲ ክህልወካ ከዓ ኪንዮት ንስኻ ትለብሶ ንካልኦት ሰባት ከመይ ጌርካ ትህቦ። ንሕና ውልቃዊ ተመክሮና ስጋብ ንካልእ ሰብ ክነረድኦም ደይከኣልና፣ ንሕና ዝበፃሕናዮ ነገር ንሰብ ክንህቦ ወይ ክነሰጋግሮ ስጋዕ ዘይከኣልና ብርግፅ ኣይበፃሕናን ማለት እዩ። ግን ኦረዲ ኣብዘን 5 ወርሕስ ክንደይ ደኣክሉ ሰባት ትሕግዝ ኣለኺ ንስኺ ባዕልኺ? እንታይ ስለ ዝተቐየረ እዩ ባኺ? ብመጀመርያ ቴንክ ዩ ንኩላህኩም ናይ ራእይ ቤተሰብ። ብመጀመርያ ዝቐየርኮ ኣነ ስርዓት ኣመጋግባ እዩ። ኣብ ርእሰይን ኣብ ደቀይን ማለት እዩ። ንጎ ተሲእኻ በርገር፣ ዘይተደለየ ኬዘ ገለ መለ ትበልዕ ትውዕል ማለት እዩ። ኣብ ንግሆ ቁርስኻ ስርዓት ኣመጋግባኻ ዘይስሩዕ ኣመጋግባ ስለ ዝነበረኒ፣ ሕጂ ስነ ስርዓት ዘለዎ ኣመጋግባ ኣብ ራእይ ካብ ዝመፅእ ስነ ስርዓት ዘለዎ ኣመጋግባ ክምገብ ክኢለ፣ ንዓይን ንደቀይን ማለት እዩ። ቅድሚኡ ከዓ ድኳን ከይደ ኣየናይ ድገዝኦ ገፋፊጠ እየ ድመፅእ። ሕጂ ግን ብስነ ስርዓት ኣየናይ ምስ ኣየናይ ይኸይድ፣ ኣየናይ ምግቢ ተበሊዐ ኣመጋግባ ይቕየር፣ ኣየናይ ንጥዕናይ ፅቡቕ እዩ ኢለ ይቕይሮ ኣለኹ ማለት እዩ። ቀይረ፣ ብጣዕሚ ዓቢ ለውጢ ቀይረ ኣለኹ። That's incredible። ከምኡ ብምግባርኪ ክንደይ ድኣክል መቐይሮ ጌርካ ኣብ ስጋኺ፣ ኣብ ነብስኺ? ካብ 93 ኪሎ ናብ 69 በፂሐ ኣለኹ ሕጂ ማለት ኣብ 5 ወርሒ። No way። ካብ 93 ናብ 69። That's incredible። እወ፣ ናይ ብሓቂ። 24 ኪሎ is unbelievable። ናይ ብሓቂ። I mean, like, I don't know what to say, ዮርዳ። This is incredible። ሕጂ እቲ ናትኪ 24 25 ኪሎ ምቕናስ፣ እሞ ከዓ ኣብ ከምዚ ናይ ቀረባ ንእሽተይ ግዜ is incredible። ንሪኦ ተደጋጋሚ ካብዚ 4000 ዝኸውን ሰብ ንኣልዮ ዘለና ብተደጋጋሚ ንሪኦ ነገር እዩ። ግን ኪንዮ ናትኪ ምቕያር ኣብ ስድራኺ እንታይ መቐይሮ መፅዩ? ኣብ ጓለይ ከዓ፣ ጓለይ ከምዚ ናተይ ፎኪስ ነብሲ ዘለዋ ንፍሕ እያ ትብል ቀልጢፋ። እሳ ንባዕላ ሓንቲ ማንካ ካብ ናይ ሄርባል ንግሆ ክትሰትያ ክትከይድ ፈትያቶ። ኣብ ቺፕስ ከዓ ኣብ ጣዕሞት ይወስዱ እዮም ኣብዛ ዓዲ ኣብ ሰዓት 9 ዝበልዕዎ። ኣብ ጣዕሞታ ከዓ ቺፕስ ወይ ከዓ እቲ ሓደ ስኒኒ ናይ ቾኪ ሒዛ ትኸይድ ኮይና። እሳ ከዓ ልክዕ ከማይ ስፖርት ትገብር። ማማ ሎማዓንቲ ስፖርት ይሰራሕክን ትብለኒ። ናይ ከብዲ ከምዚ ኣላ ኣብ ዩቲብ እንዳረኣየት ትነግረኒ። ጓለይ ዋላ ኣረዳድኣ ፍሉይ ኮይኑ። እቲ ወደይ ብነብሱ ቀጢን እንድዩ፣ ግን እንታይ ሒዙ ሄርባል ላይፍ ሄርባል ላይፍ ክብል ውዕል። ሕጂ ናትና መቐይሮስ ንዑ ዋላስ ክሳይ ገይርዎ ዳብል ዘረባ ይገብረሉ። ሄርባል ላይፍ ሰቲኽን ሎማዓንቲ ከምዚ ጌርክን ንብለና ጀሚሩ። ሕጂ ዓቢ መቐይሮ ርድኢቶም ዋላ ነብቶም ደቀይሲ ርድኢት ኣማዕቢሎም እንታይ በሊዕኻ ይርጎድ እንታይ በሊዕኻ ይርጎድን ፈሊጦም ማለት እዩ። I mean, what can I say? This is incredible። ብሓቂ I think እቲ ርድኢት ምስ ዓበየ ባዕሉ እቲ ሓላፍነት ክነርእዮም ምስ ጀመርና፣ ኣብ ክንዲ ንነግሮም ክነርእዮም ምስ ጀመርና ዝመፁ መቐይሮታት ብጣዕሚ ብዙሓት እዮም። ብጣዕሚ ብጣዕሚ ብዙሓት እዮም። And this is what I say፣ ብዛዕባ እቲ immediately ንሕና ንገብሮ ጥራሕ ደይኮነስ ብመሰረቱ እቲ ናይ ልምዲ መቐይሮ ኣብ ገዛ ደደጋገሙ ገፀ ባህሪ ኣብኡ ነርእዮም ልምድታት ኣብ ደቅና እንታይ ተራ ኣለዎም ኢልና ክንሓስብ ከለና ስጋዕ ክንዲ ዝፅልዋ እዩ ዘለዎ፣ ስጋዕ ክንዲ ዝርሕቐት እዩ ዝኸይድ። እቲ ዕላማ ከዓ ንሕና ንቑሕ ርድኢት ሃሊና፣ ንቑሕ ኣጠማምታ፣ ንቑሕ ኣረኣእያ ኣብ ነገራት ሃሊና ንደቅና ከዓኒ ከመይ ገይሮም ንዕኡ ከተግብርዎን ክነብርዎን ይኽእሉ። Okay, so that's the bigger mission is ኪንዮ ካባና ሓሊፉ ናብ ኣብ ከባቢና ዘሎ እውን ናብ ደቅና እንድጠመተ ክኸውን እዩ ማለት እዩ። ስለዚ I think it's just unbelievable. It's incredible። ክንዱ ድኣክል ኢምፓክት ክንገብር ምኽኣልና። Thank you ምሕረት። ሕጂ እዚኣ ናትክን ናይ ቤትክን ጥራያ ነይራ። ንኻልኦት ሰባት ከዓ ተገልግል ኣለኻ መስለኒ። እወ፣ ኣብ ከባቢአይ መሓዙተይ ይነግረን እየ። እዚ ጥዑይ ኣይኮነን ኣመጋግባኽን፣ ከምዚኣ ብልዓ፣ ሄርባል ኣላ፣ ከምዚኣ ትገብራ። ኣነ ዝቐነስኩ ናተይ ስእሊ ንጎ ንጎ ተሳኢለ ሰደለን። ካብ ከምዚ ውፅኢት ናብ ከምዚ ውፅኢት ኮይነ ኣለኹ ብለን። ድሮ እኮ ሰለስተ ሰባት ቀኒሰን ኣለዋ። ኣብ ቦትአን በፂሐን ማለት እዩ፣ ሸቶአን ሃሪመን ማለት እዩ። ፈቃደኛታት ኣይኮናን ስእሊ ክሰዳን ክስታየን፣ ግን ኣብ ጥዕነአን ዘሎ ለውጢ ስትረስ ነይርወን፣ ኣብ ደቀን ኣይኣልያን ነይረን፣ ንግሆ ናይ ምትሳእ ልምዲ ነበረንን ስትረስ ገብራ ነይረን። እቶም ቆልዑት ዋጭዋጭ ክብሎ ከለዋ ዓቢ ለውጢ ጌርና ከምዚ ጌርና ክብላኻ ከለዋ ብጣዕሚ ኢኻ ትሕጎስ። ኣነ ዝበፃሕክዎ ለውጥስ እስኽን ከዓ ብፅሖ እዘን ኣሕዋተይ። ካብ ኩሉ ከዓ ኣብ ጥዕናና ቀዳማይ ነገር፣ ካልኣይ ከዓ ኣከዳድናና ናብ ከብድና ናብ ዝውፅእ ድበለ ማዕኮርና ንድሕሪት ዝኾነ ሲ ኣየፀብቐልናኒ፣ ኮንፊደንስ ኣይስምዓናኒ። ብዙሓት ኣለዋ። መርዓ ፀዊዕኻየን ደይከዳ፣ ጥምቀት ፀዊዕኻየን ደይከዳ፣ እንታይ ክኽደን እየ ድብላ። ሕጂ ዋላ እዘን መሓዙተይ ኣነ ዳሓገዝኩወንሲ ከምኡ እየን ድብላ። እወይ ምሕሩየይ ደሓን እተዊ፣ ከምዚኣ ቀይርክና በቃ ይብላኒ። ሙሉእ መዓልቲ ከመስግና ንውዕላ። ንዓይ ኣይኮንክንን፣ ንራእይ ኣመስግንኦም ገለ እየ ድብለን ኩሉ ግዜ። ግን ፍቓደኛታት እንተኮይነን ክመፃ ይፅበ። ኩሉ ግዜ እየ ድጉስጉሰን ክዛረባ ማለት እዩ። ሪከርድ ገይረ ድሰደዳለይ ኣለዋ። Yeah. No, this is beautiful. So ንእሽተይ ኣብ ብጣዕሚ ፅቡቅ። I think ምስ ግዜ ኩሉ ሰብ እንዳነቕሐ ንካልእ ሰብ ከዓ ንክጥቀም ፍቓደኛታት እንዳኾና ክመፃ ተስፋ ይገብር። So ኣብዚ ዝሓለፈ እዋን ኣነ ብዛዕባ እቲ ዝገብሮ ነገር ክፈልጥ ስለ ዘለኒ፣ thank you ምሕረት፣ ቁርብ ደለኒ ርድኢት ከዕቢ ስለ ዘለኒ ኣብ ሎስ ኣንጀለስ ከይደ ቀኒ ምስቶም ኣብ ዓለምና ኣዝዮም ተወዳደርቲ ዝኾኑ ዝበለፁ ኣእምሮ ብዙሕ ኣበርክቶ ዝገበሩ ነዊሕ እዋን ነቲ ስራሕ ዝፈልጥዎ ከይደ ገለገለ ብዛዕባ እቲ ትካል ክፈልጦ ዘለኒ ድዩ፣ ብዛዕባ እቲ ፕሮዳክት ክፈልጦ ዘለኒ ድዩ፣ ካብቲ ማኒፋክቸር ዝግበረሉ ቦታ ጀሚረ ስጋብቲ ፓኬጅ ኮይኑ ናብ ነፍሲ ወከፍ ሰብ ዝኸደሉ ክፈልጥ ክኢለ ማለት እዩ። እዚ ነቶም ኣዝዮም ዕውታት ዝኾኑ እቲ ስራሕ ማለት ካብ 6 ስታር ንላዕሊ ዝኸዱ ወይ at least ካብ ሽዱሽተ ሰባት ንላዕሊ ንካልኦት ሰባት ንምግልጋል ደብቅዑ ሰባት ደርኢ ማለት እዩ። So it has been incredible, incredible ዝኾነ experience. I met ካብ መጀመርያ ትሒዙ እቲ በረኻታት ዝኸድዎ፣ ነቲ ሕርሻ ዝገብርዎ፣ ኣብቲ ትካላት ፕሮሰስ ንምግባር ዝጥቀምሉ። It's been an incredible experience. So at least ብማዕዶ ጥራሕ ንሪኦ ደይኮነ፣ ብስነ ፍልጠት ጥራሕ ንፈልጦ ደይኮነ፣ ካብ መጀመርያ ስጋዕ መጨረሻ ነቲ ታሪኽ ኣመፃፅኣ ናቱ ንዓና ምስ ባህልናን ኣመጋግባናን ቀረብኡ እንታይ እዩ፣ እንታይ ከ ክንገብር ንኽእል ብምፅናዕ ኣብቲ ናቶም ላቦራቶሪ፣ this is እቲ ላቦራቶሪ ከም ትሪእዎ ዘለኹም ብዛዕባ ቫይታሚንስ ዝጠመተ እዩ፣ ብዛዕባ እቲ ፎርሙላ 1 ዝጠመተ፣ ከመይ ገይሮም ፎርሙሌት ገበርዎ፣ ካበይ ኣምፅኦሞ፣ እንታይ እዮም ዝጥቀሙ፣ ንኩሉ ሰብ ብዘማእዘነ ወይ ከዓ ንኩሉ ሰብ ብዘማእኸለ ከመይ ገይሮም ኢንክሉሲቭ ዝኾነ ፕሮዳክት ክፈጥሩ ይኽእሉ ብምሉእ እዚ ከፅንዕ ክኢለ ማለት እዩ። So I think I'm forever grateful ነቲ ኮሚኒቲ ክንውክል ምኽኣልና። ሕጂ ቀንዲ ጠመተና ደላ ካብ ዕለት 1 ጀሚሩ ኣብ ስፖርት ኒውትሪሽን ዝጠመተ ራእይ ፊት ካምፕ ዝብል ፕሮግራም ጀሚርና ኣለና ማለት እዩ። ንኩላትኩም ንፁር ምእንቲ ክኸውን ራእይ ፊት ካምፕ። ሕጂ እቲ ራእይ ፊት ካምፕ እንታይ እዩ? ዝበዝሐ ግዜ ደቂ ኣንስትዮ ኣሕዋትና እቲ ብቑዓት ምዃን ከምዚ ክንዕሎ ደምሰና ኣዝየን ዕዉታት ምዃን ከም ዘይምልከተን ገይረን ዝሓስብኦ ብዙሓት እየን። ሕጂ ግን ካብ እቲ ዝነኣሰ ህፃን ስጋብቶም ዝዓበየ ኣብቲ ስድራ ዘለዉ ክሳተፍሉ ዝኽእሉ በብኸተምኡ ተወደበ ኣብ ሰሙን ክልተ መዓልቲ ናይ ንቑሕ ኣካላት፣ እቲ ስራሕ ዘሎ ሰብ ኣብ ስራሕ ይኸውን፣ እታ ሓንቲ መዓልቲ ሃልትፋቶ፣ እታ ሓንቲ መዓልቲ በብቦት ከተምኡ እንዳኸድና we will start this program ማለት እዩ። እዚ ከዓ ከመይ ገረን ደቂ ኣንስትዮ ኣሕዋትና ነቲ ኣብ ዓለም ዘሎ ክውንነት ተቐቢለን ንዕዐን ናይ ገዛእ ርእሰን ቀዳምነት ወሲደን I'll take care of me for you ክብላ ይኽእላ ብድብል ኣምር ማለት እዩ። ዮርዳ፣ this has been amazing. Thank you ስለቲ ከይተዳለኻ ናተይ ከምዛ ማይ ዝሑል እያ፣ ሃንደበት ነቲ ደለኒ ሕቶታት ትግህ ኢልክን ክትምልሳ፣ ብድግባእ ሓሳብክን ክትገልፃ፣ ንካልኦት ሰባት ከዓ ክተባራትዓ ምኽኣልክን። መድረኽ ንዓኺ። ክትብልዮ ትደሊ፣ ክተመሓላልፍዮ ትደሊ መልእኽቲ እንድሕር ኣሎ ኮይኑ፣ 2 ሰዓትን ርብዕን ኢና ሓሲብና። I think we've done amazing. ነታ ዝሓሰብናዮ ፕሮግራም መድረኽ ናባኺ። ዋው፣ thank you። ብጣዕሚ በረኸት ዘለዎ ምሸት ኣምሲና። ነዚኣ እንታይ ክውስኸላ፣ ኩለን ኣናብስ ኣሕዋተይ ኣሓተይ ኩልኹም ኣዝዩ ብሉፅ ዝኾነ ተመክሮኹም ክተካፍሉ ኣምሲኹም ማለት እዩ። ብዙሕ ዝውስኸላ የብለይን። ኣብኡ ከለኹ ምሕፅንታን ሓደራን ክቐርብ እየ ማለት እዩ፣ ወይ ድማ ክሰድድ እየ ንኣሕዋትና። እሱ ድማ እንታይ እዩ፣ ብዙሕ ኣብ ቻት ክፅሕፍ ፀኒሐ ነይረ። እንታይ ይብሉ ኣቦታትና ወይ ድማ ወለድና ሲ፣ መለበምን ኣይግበርካ፣ መለበምን ኣይኽላእኻ። ስቕ ኢሉ ይኮነን ተባሂሉ። ስለዚ ኣሕዋት፣ ካብዚ ንላዕሊ ምስክርነት ወይ ድማ ባዕልና ዝሓለፍናዮ ንላዕሊ የለን። ኩሉ ሰብ ኣይኮነን ዝገብሮ። ኩሉ ሰብ ኣይኮነን ዝገብሮ። ከምዚ ዶክተር ሊኖ ቀዲሙ ዝበለና ልዕሊ 40,000 ሰብ ኣሎ። እቲ ዝበዝሐ ሰብ ዳርጋ እንታይ ዝበሃል ይገብር እዩ ማለት እዩ። ስለዚ እዚ ድማ ንሕና እቲ ዝረኸብናዮ ንበረኸት ክንከውን ወይ ድማ ዝረኣናዮ ንሰባት ሸር ክንገብር መለበምን ኣይግበርካ፣ መለበምን ኣይኽልኣካ፣ ክንከውን ስለ ዘለና ኢና ማለት እዩ። ስለዚ እቲ ሎማዓንቲ ሕጂ እያ እታ ዕድልኩም፣ ሕጂ እያ እታ ግዜኹም። ብዛዕባ ጥዕና ንደሓረይ ዝበሃል ኣይኮነን። ኣብ ዋጋ ዕዳጋ እውን ኣይኣቱን እዩ። እዚኣ ክብለኩም ይደሊ። እቶም ዘይወሰንኩም ዘይወሰንክን፣ ኩሉ ግዜ ከምቲ ንብሎ ጥዕና ብወላ ሓደ መልክዕ ስለ ዘይንግምታን ስለ ዘይንትምናን መወዳድርቲ ኣልቦ ስለ ዝኾነት ኩሉ ነገር ክንገብር እንድሕር ደኣ ኮይና ድማ ጥዑያት ክንከውን ስለ ዘለና፣ እዚኣ ክብለኩም ይደሊ። ብፍላይ ደቂ ኣንስትዮ ማለት እዩ። ሓደራ ሓደራ፣ ኣደ እንድሕር ደኣ ጥዕይቲ ኮይና ቤተሰብ ጥዑይ ኮይኑ ኣሎ፣ ማሕበረሰብ ኩሉ ጥዑይ ኮይኑ ኣሎ፣ ሃገር እውን ብዓባያ ጥዕይቲ እያ ትኸውን እሞ፣ ስለዚ ንቕሓት የድልየና። ኣብ ጥዕናና ክንሰርሕ፣ ኣብ ገዛእ ርእስና ክንሰርሕ ክላቦ ደስ ይብለኒ። እዚኣ እየ ክውስኸላ ዝደሊ ማለት እዩ። ራእይ ፕሮግረስ ኣካዳሚ ብጣዕሚ ብጣዕሚ ነመስግነኩም ኣዚና ኣዚና። ዶክተር ሊኖ ከምዚ ጌርካ ባዕልኻ ተወፊኻ፣ ኣብ ፀፀር ኣብ ኩርኳሕ ኢኻ መሰረት መጀመርያ ኣንቢርካ ማለት እዩ። ስለዚ እዚ ድማ እቲ ናትካ ፍረ እዩ ዝረአ ዘሎ ክብል ይደሊ። ኩሉ ግዜ ከምዚ ኩሉ ግዜ ዝብሎ፣ ንበረኸትና ኢኻ እስኻ፣ የቐኒልና፣ ብጣዕሚ ኢና ነመስግነካ ማለት እዩ። ስለዚ ኣሕዋት ንተስእ ክብል ይደሊ ሎሚ እያ እታ መዓልቲ። Thank you. Thank you very much. So ኢለን፣ ሓጎስ፣ ምሕረት፣ ኩላትኩም ስለቲ ኣበርክቶኹም ኣዝየ የመስግን። በዛ ኣጋጣሚ ንብምሉእኹም ናይ ራእይ ኣባላት፣ እቶም ተጠቀምቲ ድኾንኩም፣ ማለት ተገልገልቲ ናይቲ ናህና ኣገልግሎት ድኾንኩም፣ ነቶም ኣበርከትቲ ድኾንኩም፣ ብምሉእኹም ኣብዚ ላይቭ ምሳና ደምሰኹም፣ ድሓር ተመሊስኩም ትርእይዎም፣ ብልቢ የመስግነኩም ስለቲ ኣብ ሕብረተሰብኩም ዘለኩም ሓልዮት፣ የማን ጸጋም ከይበልኩም ነቲ ቅኑዕ ነገር ተረዲእኩም፣ መጀመርያ ንነብስኹም፣ ድሓር ከዓ ንሕብረተሰብኩም፣ ነቲ ኣብ ከባቢኹም ዘሎ ሰብ እውን ክትኮኑ ብትግሃት ትኸዱ ስለ ዘለኹም ብሓቂ ኣዝየ ደመስግነኩም። እግዚኣብሔር ኣቐድሙ ብኩሉ ንገብሮ ደበለ ነገር በፍጹም ንበረኸት ንኹን። እንተ ደኣ ተመላሊእና ርሑቕ ክንከይድ ንኽእል ኢና። ንሎሚ ዝነበረና ንእሽተይ መደብ ወይ ዘተ ነዚኣ ትመስል። Thank you። ኣብ ድመጽእ ዘሎ እዋን ኢለን ድሓገዘተን ሰባት ሒዘ ክመጸኩም እየ። ከምኡውን ምሕረት ድሓገዘቶም ዮርዳ፣ I think ዳርጋ ዕማማ ኣብፂሓኣ፣ ሕጂ ከዓ ነቶም ደገልግሉ ደለዉ ናቶም ውፅኢትን ንሶም ከዓ ደገልገልዎምን ሰባት ሒዘ ክመፅእ እየ። Remember፣ እዚ ንሕና ንገብሮ ዘለና multi level ምዃኑ፣ multi level service። ኣነ ነቶም ቀዳሞት ክትርእይዎም ፀናሕኩም፣ ንበዓል ዮርዳ፣ ሃና፣ ኣስሚር፣ ሃና፣ ፀግሽ ገለ ዝበሃሉ ቀዳሞት ሰባት ብድግባእ ደለኒ ናይ ስነ ጥዕና ተመክሮ፣ ናይ ስነ መኣዛ ትምህርቲ ዝተጠቐምኩሉ ናተይ ናይ ልቅና ወይ ከዓ ናይ ዶክትሬት ትምህርተይ ብቕልል ዝበለ ናብ ሕብረተሰበይ እንታይ ክመስል ይኽእል፣ ነቶም ዝርድኡኒ ሰባት ውሑዳት ብምርዳእ፣ ብደለዎም ነፍሲ ወከፎም ድማ ደለዎም ናይ ገዛእ ርእሶም መቐይሮ ብምግባር፣ ከመይ ገይረ ብቕልል ዝበለ ቋንቋ ነፍሲ ወከፎም ዝተፈለየ ድሕረ ባይታ እዩ ደለዎም። ኣብ ራእይ ንኣፍልጦኩም ዝኣክል ዳርጋ ሕጂ ሸውዓተ ዶክተርስ ኣለና፣ ሽዱሽተ ፋርማሲስት ኣለና፣ 11 ነርስስ ኣለና፣ ካልእ ሶሻል ወርከርስ ኣለውና፣ ባዮሜዲካል ኢንጂነርስ ኣለውና፣ ባዮሜዲካል ሳይንቲስት ኣለውና፣ ደንቲስት ኣለውና፣ ሆም ሜኪንግ ኣንስቲ ኣለዋና፣ ርጡባት ዝኾኑ ካልእ ህይወት ዝነጥፉ ክኢላታት ኣለውና፣ ኣትለትስ ኣለውና፣ ኣብ ኦሎምፒክ ኣትለትስ ዕዉታት ዝኾኑ፣ እዚ ዓቢ ተራ ኣበርክቶ ስለ ዘለዎ ኣብ ልምዲ ምስራዕን ንካልኦት ሰባት ኣብ ስፖርት ዝነጥፉ ደቅና ምምካርን፣ ካልእ ኣብ ዝተፈላለየ ጽላታት ናይ ህይወት ዝነጥፉ ክኢላታት ኣለውና። እዚኣ ሓንቲ ክፋል ኣብ ኣምር ኣመጋግባን ኣተሓሳስባን ትብል ሓንቲ ካብተን 10 ነገራት ንገብረን ዘለና። ካልእ ፕሮጀክት እቲ ፕላትፎርም ስጋዕ ድውድእ እቲ እዋኑ ኣኺሉ ስጋዕ ድነግረኩም ንዑ ክንፅበ ኣለና። ምክንያቱ እቲ ጉዕዞ ንባዕሉ ብዙሕ ነገር ስለ ዝነግረና። ግን 10 በበይኑ ካብ ሜላ እቲ ኮንሽስ ፓረንቲንግ ዝበሃል ወይ ከዓ ንቑሕ ኣተናዊ ኣተዓባብያ ቆልዑ ድብል ፓረንቲንግ ብሓፈሽኡ እቲ ነዚ ድመፀና ድሎ ብድሆታት ሕጂ ጀንደር ፍሉይዲቲ ኢልካ ድዩ ኣብ ናይ ቤት ትምህርቲ ካሪክለም መልክዑ ቀይሩ ደሎ ድዩ፣ ንሕና ከም ድበዛሕና ህዝቢ ክርስትያን ወይ ክርስትያን ኢና ወይ ሙስሊም ኢና፣ ኣብ ንሕና ድሓብናሉ ሕብረተሰብ ካብ ወፃኢ ብዙሕ የብልናን። ክንጥንቀቀሉን ክንነቕሓሉን ዝግባኣና ነገራት እንታይ ይመስል፣ ድሕረ ባይታ ናይ ትምህርትና ብዘየገድስ፣ ኣበይ ዓዲ ኣለና ብዘየገድስ፣ ከምኡ እውን ኣልያ ኣብ ኣተክሮን ንቕሓትን ደቅና እንታይ ክመስል ይግብኦ፣ ኣብ ወፍሪ ዝጠመተ ንልዕሊ 15 ዓመት ተመክሮ ዘለዎም ኣብቲ ዓውዲ ንውሕዳት ሰባት ኦረዲ እቲ ክላሳት ይቕፅል ኣሎ፣ ግን እቲ ስትራክቸር ተሰሪዑ ብከምዚ ሕጂ ኣብ ጥዕና ንገብሮ ዘለና ላርጅ ስኬል ስጋዕ ድኸይድ ክንፅበ ኢና። ንስኻትኩም ኢኹም ኣምባሳደራት ናይ ራእይ፣ እቶም ኣብዚኣ ምሳይ ደምሰኹም ስጋብ ሕጂ ምሳይ ዘለኹም፣ ናይዚ ገዛ ዓይኒ፣ ናይዚ ገዛ ኣልያ፣ ነዚ ገዛ ኩሉ ኣበርክቶ ትህቡ ንስኻትኩም ስለ ዝኾንኩም፣ ፕሊስ ኩሉ ግዜ ከምዚ ዓይነት ነገራት ክትሪኡ ከለኹም ንካልኦት ሰባት ተጠቀምቲ ንክኾኑ ሸር ብምግባር፣ ብድግባእ እቲ መልእኽቲ ናብ ደድልዮ ሰብ ብምብፃሕ፣ ብዓቕምኹም ከዓ ሃናፂ ዝኾነ ርእይቶ እንተ ደኣ ሃልይኩም ብምግዳፍ፣ ነቲ ደሎ ደይንቡር ባህሪ ኣብ ሕብረተሰብና ዝረአ ደሎ ክነዕብልል ብኡ መንፅር ከዓኒ ንበረኸት ክንከውን እላበወኩም። ምሳይ ስለ ደምሰኹም ብልቢ እንዳመስገንኩ፣ ሓጋዚ እንተ ደኣ ነይሩ ፕሊስ ሓሙሽተ ፀሓፉለይ ቅድሚ ምውፃእኹም፣ ናብ ሓሙሽተ ሰብ ከዓ ስደድዋ። ልዋም ለይቲ።